ሰላም ሰላም፣ ስማዕ ኣሎ ዶ ድምፂ? ከመይ ውዒልኩም ክቡራት ተኸታተልቲ፣ ክቡራት ሰረወቶት ደቂ ዓበይቲ? ከመይ ኣለኹም ኩልኻትኩም ህዝቢ ኤርትራ? ትሽዓተ ኣውራጃታት ከመይ ውዒልኩም? ከመይ ምሲኹም? ደሓን ዶ ቀኒኹም? ሓዞ ሓዞ በሃል ኣሎ፣ ሓዞ። ሓዚ ኣደላ ኬፍ ዘለዋ ታሽሚያ። ሓው ምሕረተኣብ፣ ዓይነታ ምሕረተኣብ ኣውራጃዊ ኮምፕኒ ዝብል። ከንቲባይ ባሕር ነጋሲ እያ። ውሕድ ዶ ታሪኽና ዝበረዞ፣ ድሕሪ ሕጂ እሞ መን ከይምእዘዞ? ኣኺላካ ዕምሩ ሓዞ በል ሓዞ፣ ጸሊም ከበናቱ ሃየናዝዞ። መርሓባ ሰንበት። ኢሉ ከይሓፈረ፣ ክብረትና ብሚዛን እንዳሰፈረ። ንጥፍኣትና እከይ ዝዓለመ፣ እከይ ዝዓለመ፣ ንዕርበቱ ባዕሉ ዝረዓመ። ተሃዲድና ካባኖት ባዕዳውያን፣ ነዊሕ ተጸሚምና ኤሪትራውያን፣ ሕሉፍ ሓሊፍዎም ህግደፋውያን፣ ክዋጎዩልና ምስ ሃጸያውያን። ሓዙ፣ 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 ሓዙ። ሓዙ፣ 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 ሓዙ። እቲ ኣረሜን ሃገራዊ ዝበለ፣ ተኣኪቡ ዝጠላም ህዝቢ ዘንብዐ፣ ኣብ ዘይዳሱ ኣብ ልቡ ዝወቕዐ፣ ሕጂ እንደሞ ኮይንዎ ተዋስኦ ኣብቅዐ። ሓዞ፣ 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 በቃ ይበሃል ኣሎ፣ ይበሃል ኣሎ፣ ህዝቢ ተንሲኡ ሓርነት ኣውርዶ። መን እዩ ሸያጢ፣ መን እዩ ገዛኢ? ሓፋሽ ህዝበይ ስቕ ኢሉ ደርኢ። ሓዞ፣ ሓዞ ይበሃል ኣሎ። ክጠሓስ ጫካ፣ ጫካ ዓዲ ኻሎ። ሓዞ፣ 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 ሓዞ። ውልቀ ሰብ ግዝያዊ ደኣ እምበር፣ ነባሪ ኣይኮነን እቲ ናይ ግዙዕ ወንበር። ሓዞ፣ ሓዞ ኮይኑ ተሓበረ፣ ደላይ ፍትሒ ይድብል ኣሎ እናኸለ። ሓዞ፣ ሓዞ፣ ሓዞ በቃ ይበሃል ኣሎ፣ ይበሃል ኣሎ፣ ህዝቢ ተንሲኡ ሓርነታዊ ንብሎ። መን እዩ ሸያጢ፣ መን እዩ ገዛኢ? ሓፋሽ ህዝበይ ስቕ ኢሉ ደርኢ። ሓዞ፣ ሓዞ፣ ሓዞ ይበሃል ኣሎ። Thank you, thank you, thank you ሓው ምሕረተኣብ ሚካኤል፣ ዓይነታ ምሕረተኣብ ሚካኤል። ዋ። ከመይ ውዒልኩም? ደሓን ዶ ውዒልኩም? ደቂ ባሕሪ ነጋሲ፣ ንግስነት ድባርዋ፣ ፎርኤቨር፣ ዓዲ ነገስታት፣ ዓዲ ክብሪ፣ ዓዲ ስርዓት። ከመይ ኣለኹም ኣንታ? ሰላም ዲኹም? ቴንክ ዩ። ናይ ሎማዓንቲ ሰለስተ ርእስቲ ክንዛረብ ኢና ማለት እዩ። ኣብሽር ባሕሪ ነጋሲ ምላስ፣ ኣህለ ወሳህለን ያ ወዲ ሓጂ። ባሕሪ ነጋሲ ምላሽ፣ ንሕና ኣሪትርያ ኸኣ ንቕበላ ኢና፣ መሰረቱ ግን ባሕሪ ነጋሲ ኢና። እዚ ባሕሪ ንግስነትና፣ እዚ ቦታና፣ እዚ ታሪኽና። ትግራይ ከኣ ስግር መደብ እዩ። ከም ጎረቤት ነኽብሮም፣ ከም ጎረቤት ንግዲ ንደሊ፣ ከም ሃገር ግን ኤርትራ ኤርትራ ኮይና እያ ክትነብር ማለት እዩ። ፌደራላዊት ኤርትራ። ሶ ቴንክ ዩ። ናይ ሎማዓንቲ ብዛዕባ ሰለስተ ነገራት እየ ክዛረብ ደልየ። ሓደ ብዛዕባ ህዝቢ ዓፋር ኣብ መዓስከር ዝቕመጥ፣ ኣብ ኢትዮጵያ ዝቕመጥ ህዝቢ ዓፋር ገጢምዎ ዘሎ ሓደጋ ክንዛረብ ኢና ማለት እዩ። ከምኡ እውን ሓደ ሓደ ካብቶም ደቂ ዓፋር ከኣ ናይ ሓግዙና ዓይነት መልእኽትታት ሰዲዶም ኣለዉ። ዋላ ንዓይ እውን ረኺቦምኒ ነይሮም። ብዛዕባኡ ክዛረብ እየ ማለት እዩ። ካልኣይ ኣርእስቲ ከኣኒ ንኹሉ ህዝቢ ኤርትራ ሓደ ሎማዓንቲ ጾመ ፍልሰታ ናይ ክልተ ሰሙን ጾም እዩ። ጾመ ፍልሰታ ኣብ ተዋህዶ ቤተ ክርስቲያንና ጾመ ፍልሰታ ዝኣተወሉ መዓልቲ እዩ። ንኹላትኩም ጸወምቲ እግዚኣብሔር ይቀበለልኩም። ነቶም ንጸውም፣ ነቶም ዘይንጸውም ከኣኒ ብጸሎት ናይቶም ጸዋሞ ገይሩ እግዚኣብሔር ምሕረት ገብረልና ንጽበ። በዚ ኣጋጣሚ ከኣኒ ሓድሽ ኣመሓዳሪ ቤተ ክርስቲያንና፣ ኣመሓዳሪ ናይ ኤርትራ ተዋህዶ ቤተ ክርስቲያን ኣቡነ ጴጥሮስ ናይ ዮሃና መልእኽትን ናይ ምትብባዕ መልእኽትን ብዛዕባ እቲ ኣብ እምነትና ዘሎ ኣጽዋማት ድማ ብመዓልቱ ኣቲና ክንጸውም ክንሰግድ ኣተባቢዖምና ኣለዉ። ቤተ ክርስቲያን ተዋህዶ ኤርትራ ከም ዝሓለፈ ን13 ዓመት ብሓደ መናፍቕ ተመሪሓ። እቲ መናፍቕ እኳ ካብ ቦታ ተተኣለይዎ ብሰንኪ ዘሎ ብልሽው ኣመሓዳድራ ብወገንነት ምኽንያት ስጋዕ ሎሚ ጽኒሖሞ ማለት እዩ። መጨረሽኡ ግን ኣቡነ ጴጥሮስ መጺኦም ኣለዉ ማለት እዩ። ወንበር ርሑስ ዘበን ክገብረልና ንጽበ ማለት እዩ። ሳልሳይ ከኣኒ ብዛዕባ ባሕሪ ነጋሲ ዝበሃል፣ መን እዮም ነይሮም ባሕሪ ነገስታት ናይ ኤርትራ? ምድረ ባሕሪ ትበሃል እዛ ኤርትራ ሲ ካብ ዘበነ ደኣማት፣ ካብ ዘበን ካብ ጥንቲ ዝነበረ ንግስነት እዩ። እዚ ንግስነት እዚ ኸኣ ስጋዕ መዓስ ቀጺሉ፣ መዓስ ከኣ ተቋሪጹ? እዚ ሕጂ ተስፋጽዮን ዝብሎ ዘሎ ንሕና ሓማሴን ኢና፣ ንሕና ጸዓዘጋዶ፣ ሃዘጋዶ፣ ሃብተ ስሉስ ዓባቕዶ ዝብሎ ዘሎ እንታይ ይመስል ብዛዕባኡ ከኣ ክንዛረብ ኢና። ኣብ መጨረሻ ከኣ ዕድል ክህብ እየ ማለት እዩ። ሕቶን ርእይቶን ዘለኩም እዚአን እየን ማለት እዩ። ስለዚ ባሕሪ ነጋሲ ኣብ ዝባን ሓማሴን፣ ዝባን ሓማሴን ኢና ንብሎ፣ መሬት ኣይንብሎን ኢና፣ ጎቦታት እዩ። ድፈርየሉ ነገር እውን የብሉን። ኣብዚ ዝባን እዚ ዋላ ሓንቲ ስልጣነ ኣይነበረን። ስልጣነ ናይዚ ከባቢ ናይ ምድሪ ባሕሪ ዋላ ንኣኽሱም ዘቆማ ዘበነ ደኣማት፣ ዘበነ ድባርዋ እዩ ማለት እዩ። ኣኽሱም፣ ድባርዋ፣ ደኣማት ከኣ በከሎ ግዛይ እዚ ከባቢ እዚ ስልጣነ ዝገበረ ማለት እዩ። ስለዚ ብዛዕባኡ ክንዛረብ ኢና። ኣቐዲምና ንህዝቢ ዓፋር ኣብ ኣሳዓይታ ዝበሃል ቦታ ኣብቲ ዘለውዎ መዓስከር ማለት እዩ፣ ናይ ኤርትራ ዓፋር ደቂ ደንከል ማለት እዩ፣ ካብ ኣውራጃ ደንከል ካብ ዝባረሩ ልዕሊ 20 ዓመት ኮይኑ ኣሎ። እቲ ዋሕዚ ናይ ስደተኛታት ይቕጽል እምበር ኣይቋረጽን እዩ ማለት እዩ። ስለዚ ኣብ ኢትዮጵያ ኣብ ክልል ዓፋር ኣብ መዓስከራት ትነብሩ መብዛሕትኦም እኳ ኣብቲ መዓስከር ይምዝገቡ እሞ ኣብቲ ሃገር ከ ኣብቲ ዓፋር ዓፋር ስለ ዝኾነ ኣብቲ ሃገር ይሰርሑ፣ ይመሃሩ፣ ዩኒቨርሲቲ ይመሃሩ፣ ይምህሩ፣ ኩሉ ሰላም እዮም ዝነብሩ። ገለ ገለ ግን ሓደ 20,000 ዝኾኑ ህዝቢ ዓፋር ኣብ ካምፕታት ይነብሩ ማለት እዩ። ክልተ ካምፕ እዩ። ሓደ ካብቲ ካምፒ እዚ ኣስዓይታ ካምፕ ዝበሃል ኣብኡ ዝቕመጡ 10,000 ዝኾኑ ዝቕመጥዎ ቦታ ዝሓለፈ ሰሙን ማለት እዩ። ሎሚ ሰሙን እኳ ኣሕሊፉ፣ ትማሊ ሰሉስ ሰሙኑ ብዕለት 30 ወርሒ 7 ኣብ ክልል ዓፋር እንታይ ኣጋጢሙ ነይሩ? ኣብ ክልል ዓፋር ህቦቡላ ኣጋጢሙ። ህቦቡላ ብርቱዕ ንፋስ ማለት እዩ። ብርቱዕ ንፋስ፣ እቲ ከባቢ ሰሃራ ስለ ዝኾነ ብርቱዕ ንፋስ ሓመድን ደሮናን ዘለዎ ህቦቡላ መጺኡ፣ ስጋዕ 200 ዝኾን ገዛውቲ ኣፍሪሱ ማለት እዩ። ንገሊኡ እናቓኒቕዎ፣ ንገሊኡ ክስታይ ገይርዎ፣ እቲ ገዛውቲ ከዓኒ ናይ ዓፋር ነገር ከም ትርእይዎ ብቐሊል እዮም ዝሰርሕዎ፣ ብተንኮበት ብገለ ብዚንጎ ዝተሰርሐ እዩ። እቲ ህቦቡላ መጺኡ እንታይ ገይርዎ? ነቲ ገዛውቲ ኣፍሪስዎ ማለት እዩ። ስለዚ ስጋዕ 70 ዝኾኑ ሰባት ከኣ ተጎዲኦም ማለት እዩ። ካብዞም 70 ኣርባዕተ እቲ ኣድላይ ዝኾነ ሓገዝ ዘድልዮም ማለት እዩ። ናበይ ከይዶም? ናብ ኣዲስ ኣበባ ሕክምና ከይዶም። እቶም ካልኦት 70 ዝኾኑ ከኣኒ ኣብቲ ከባቢ ኣብ ክልል ዓፋር ዘሎ በዓል ሰመራ ኣብቲ ጥቓ መዓስከር ዘሎ ሕክምናታት ኣብኡ እንታይ ኮይኖም ማለት እዩ፣ ኣብኡ ሕክምና ተገይሩሎም ማለት እዩ። እቲ ገዛውቲ ግን ፈሪሱ እዩ። ሕጂ ሓገዝ ካብ ኩሉ ህዝቢ ኤርትራ ሓገዝ፣ ሓውና ሬድሲ ዓፋር፣ ሓውና ዓብደላ እውን ዋላ ብላይፍ እውን ተኣሽሙ ገይሩ ማለት እዩ። ሓገዛት ኣብ ዝተፈላለየ ከባቢ ብዛዕባኡ ፋንድ ሬይዚንግ ይገብሩ ኣለዉ ማለት እዩ። ሓገዝ ዝኸውን ነዞም ስደተኛታት ኣካውንት ከዓ ገይሮም ኣለዉ ኦንላይን። ከምዚ ሕሳብካ ገለ እቲኻ ኣብዚ ሊንክ ገይረልኩም ኣለኹ። ንሕና ግን ኣነ ከም ኣፈኛ ናይ ቤት ምኽሪ ኣውራጃ ሰራየ ተዘራሪብና ምስቲ ብጥርናፈታት ሓደ ሓደ ዋላ ብ ቴሌፎን ደዊሎም ይዛረቡና እዮም። እተን ጥርናፈታት ሲ እጃመን ደይገብራ ጥርናፈ ኣሎ። ሲቪክ ማሕበር ናይ ሰራየ ኣሎ፣ ሲቪክ ማሕበር ናይ ኣከለጉዛይ ኣሎ፣ ሲቪክ ማሕበር ናይ ሓማሴን ኣሎ፣ ናይ ደቂ ብሌን ጥርናፈ ኣሎ፣ ናይ ደቂ መታሕት ጥርናፈ ኣሎ፣ ናይ ጀበርቲ ጥርናፈ ኣሎ፣ ሲቪካዊ ማሕበራት ማለት እዩ። ናይ ዓሳውርታ ጥርናፈ ኣሎ፣ ናይ ደቂ ሳሆ እውን በብከባቢኦም ኣሎ ጥርናፈታት ማለት እዩ። በዚ ጥርናፈታት ሓገዛት ገለ ገለ ሓቲቶም፣ ካብቲ ብቐረባ ንሕና ዝተዘራረብናሉ ዝሓለፈ ሰሙን ክንዘራረበሉ ጸኒሕና። ንሕና ቤት ምኽሪ ኣውራጃ ሰራየ፣ እወ ሲቪክ ማሕበር እዩ። እቲ ማሕበር ብዘይካ እቲ ፖለቲካዊ፣ እቲ ሲቪክ ማሕበር መሰረቱ ነቲ ኣብ ባህልናን ክብረትናን ዘሎ፣ ንሕና ሓውና መይቱ፣ ንሕና ሜትና ኣብ ዓድና ኢና ንቕበር። መሰረቱ ንናይ መቓብር ተባሂሉ ዝጀመረ ማሕበር እዩ። ንዝሞቱ ብስነ ስርዓት እቶም ስድራ ቤት ዓቕሚ ተዘይብሎም ናብቲ ዓደቦኦም፣ ዓደቦ ሓጎታቶም፣ ኣብቲ ብሓጎታቶም ዝተቐበሩሉ ቦታ ንኸዕርፉ ስግኦም። ንሕና በቲ ሃይማኖትና እውን ሰብ ምቅጻል፣ ሓዊ ምቅጻል ኣይንድግፎን ኢና ማለት እዩ፣ ኣይንቕበሎን ኢና። ሓዊ ንቀጽል ኢና። ኣብ ዝወጻኢ ኸዓ ዋላ ይቕበሩኻ፣ ገንዘብ ከፊልካ ድሕሪ 5 ዓመት፣ 10 ዓመት እውን ምቅጻል ኣሎ። ካብዚታት ብመሰረቱ ክብረትና ምእንቲ ክንሕሉ ኢልና ዝገበርናዮ ጥርናፈ እዩ። ቀስ ኢሉ ናብ ካልእ ዓይነት ምትሕግጋዝ ቀጺሉ ማለት እዩ። እዚ ጥርናፈ እዚ ሕግታት ኣለዎ፣ ኣገባብ ኣለዎ። እቲ ንገብሮ እቲ ገንዘብናስ ኣብ ምንታይ ነጥፍኦ፣ እንታይ ዓይነት ሓገዝ ንገብረሉ፣ እቲ ቤት ምኽሪ ኣውራጃ ሰራየ ወይ ሲቪክ ማሕበር ኣውራጃ ሰራየ ክምስረት ከሎ ንደቂ ሰራየ ንምሕጋዝ ጥራሕ እዩ ተገይሩ፣ ነብስና ንምኽኣል ማለት እዩ። ስለዚ ኣሕዋትና ዓፋር ብጣዕሚ ሕማቕ ይስምዓና በዚ ዘጋጠመኩም። ካብኡ ሓሊፍና ግን ክንገብሮ ንኽእል ነገር የለን። ብነብስኹም ሓዲርኩም፣ ብነብስኹም ተጠርኒፍኩም፣ ኣብ ወጻእን ኣብ ደገን ዘሎ ተጠራኒፍኩም ከምዚ ዓይነት ሓገዛት ክትገብሩ ትኽእሉ። ብዓቢኡ ኣብ መዓስከር ኢኹም ትነብሩ ዘለኹም። 200,000 ህዝቢ ዓፋርሲ ኣብ ኢትዮጵያ ከይዱ ኣሎ። ኣብ መዓስከር ከኣ እዚ ስራሕ ናይ ዩናይትድ ኔሽንስ እዩ። ዩናይትድ ኔሽንስ፣ UNHCR ዝበሃል ኣለዎ ትካል። እዚ ትካል እዚ ንኸምዚ ዓይነት ስደተኛታት ዝሕግዝ ትካል እዩ ማለት እዩ። ስለዚ ዝገበርኩምልና መጸዋዕታ፣ እዚ ኤርትራውነት፣ ኤርትራዊ ሓድነት ዝበሃል እዚ ሓሶት እዩ። ኣብዘይ ክስታይኩም ኣይትጠምቱ። ነናትና ጥርናፈታት ኣለና፣ ነናትና ሓገዝ ኢና ክንገብር። ካባና ክርከብ ብማሕበር ዝግበር ሓገዝ የለን። So آسفين يعني، we are very sorry. الجمعيات، المؤسسات المدنية حقت إقليم سرايا، وتكلمنا مع كلوكزاي والناس ديل كلهم، عندنا قوانين حقنا يعني. عندنا قوانين ما بنساعد إلا ناسنا يعني. بداية زولنا لما يموت نرسله البلد وكده. فالمهم، ንሕና ምናልባት ክንሕግዞ ንኽእል ኣብቲ ክትዕ ነይሩ። ለንቅነ ሰሙን ይወሲድልና። እንታይ ንግበር? ብማሕበርቲ ክንሕግዝ ንኽእል ዲና ዝበሃል ኣብቲ ማሕበርና ክትዓት ነይሩ። እቲ ክትዓት ግን ኣብ መጨረሽኡ እቲ ማሕበር ክቐውም ከሎ ንደቂ ማሕበር ጥራሕ ንምሕጋዝ እዩ ገይሩ። ዋላ ወዲ ሰራየ መይቱ እውን ድሕሪ ኣባል ደይኮይኑ ከምቲ ዝድለ ሓገዝ ኣይግበረሉን እዩ። ገደብ ኣለዎ ማለት እዩ። ስለዚ ንዓና ከማንሲ ተኣሽሙ ኮይና ኣለና። ንሕና ኢና ከማን ዝያዳ ተበዲልና ዘለና። ኣብ ትግራይ ከድና ቦታ ኣይንረክብን ኢና። እስኹም ቶም ዓፋር ግን ኣብ ክልል ዓፋር ከም ዓድኹም ኢኹም ትነብሩ። ዩናይትድ ኔሽንስ ከ ኣለኩም ኣብኡ። 200,000 ህዝቢ ዓፋር ከኣኒ ካብ ኣብ መዓስከር ኮንኩም ሓግዙና ምባል ብረት ተተልዕሉ ኣትሊስት ንዓድኹም ክትምለሱ። ስሩሕ ኣለኩም ኮ ገዛውቲ። ገዛውቲ ኣለኩም ኣብ ጢዖ፣ ገዛውቲ ኣለኩም ኣብ ዓሰብ። ክትምለሱ እንተተሓስቡ ወይ ብረት እንተተልዕሉ ንሕና ብረት መግዝኢ ምሃብናኩም። ስለዚ ዋሕዲ ናይ ገንዘብ ኣይኮነን። ናትና ዋሕዲ ናይ ገንዘብ ኣይኮነን። ናይ ስዊዘርላንድ ባንኪ ብገንዘብ ደቂ ሰራየ መሊኡ እዩ ዘሎ። ደኣክል ዝፈስስ ገንዘብ ኣለና ማለት እዩ። ናይ ለንደን ባንኪ፣ ናይ ዓዲ እንግሊዝ ባንኪ ብናትና ማሕበር ገንዘብ ዝኣክል ዝፈስስ ኣለና ማለት እዩ። ግን ክንሕግዝ እንድሕር ኮይና፣ ክንተሓባበር እንድሕር ኮይና፣ ንዓድና ደምልስ፣ ንኤርትራ ደምልስ፣ ንኤርትራ ድሓስብ ሕብረተሰብ እምበር፣ ከምዚ ናይ ዓፋር ጫት እናቐሓምካ፣ ኣርባዕተ ሓሙሽተ እናወለድካ ኣብ መዓስከር ምንባር ንሕና ኣይንድግፎ ኢና። ኣብ መዓስከር ትነብር ተኾንካ ዩናይትድ ኔሽንስ ሓግዘካ። ኦኬ፣ ብግሎም ሰባት ክሕግዙ ደልዩ ተኾይኖም እቲ ሊንክ ሰይደ ኣለኹ ማለት እዩ። እምበር ንሕና ትግረ ኣብ ሱዳን ኣትዮም ዝሑል ማይ ሰትዮም፣ ረድኤት ናይ ኣሜሪካ ረድኤት እናበልዑ ንዓዶም ይሓስቡ የለውን። ፍርቂ ሚልዮን ህዝቢ መታሕት ኣብ ሱዳን ተደርብዩ ኣሎ። ንሕና እዚ ናይ መታሕት ስለ ዝጠዓሞም እዮም ኣብ መታሕት ኮፍ ኢሎም ዘለዉ ማለት እዩ። ሕጂ ኸኣ ንስኹም ከኣ ጥዒሙኩም ኣብ ኢትዮጵያ ክትነብሩ ድልየትና ኣይኮነን። ንኸምዚ ዓይነት ንሕና ክንሕግዝ ኣይንደልን ኢና። ምናልባት ክንሕግዘኩም ድሕር ኮይና ብረት ኣልዕሉ። 200,000 ዓፋር ናይ ኤርትራ ኣለኹም ኣብ ኢትዮጵያ። ኣብ ክንዲ ገዛ ስርሑልና፣ ካምፕ ፈሪሱ ገለ ትብሉ፣ ኩላትኩም ህዝብኹም ጠርኒፍኩም ሃየ ውሰድዎ። ኣንፈትኩም ናብ ደንካልያ ይኹን። ናብኡ እንድሕር ከይዱ ብዝኾነ ሓገዝ ክንገብረልኩም ኢና። እዚ እዩ እቲ ቃልና ማለት እዩ። እንድሕር ንቃልሲ ተደኣ ኮይኑ ብረት ክንገዝኣልኩም ንኽእል፣ ስንቂ ክንሰደልኩም ንኽእል፣ ኩሉ ነገር። እንድሕር ኣብ መዓስከር ክትነብሩ እንተ ደኣ ኮንኩም ግን እዚ ዝተገበረ ጻውዒት ብናይ ህዝቢ ዓፋር ብኣና ቅቡል ኣይኮነን። ከምኡ እንድሕር ኮይኑ ኸኣ በብማሕበርና ንተሓጋገዝ ማለት እዩ። ሲቪክ ማሕበር ኣውራጃ ሰራየ ንደቂ ሰራየ ጥራሕ ድሕግዝ። ኣብ ናይ ሞት ኹን፣ ኣብ ናይ ሬሳ ኹን፣ ኣብ ናይ መርዓ ኹን፣ ኣብ ነሰራየ ዝምልከት ገንዘብ እዩ ዘእቱ እምበር ንኻልእ ዝወሃብ የለን። ዋላ ምስ ኣከለጉዛይ እውን በዓል ድራር እውን ተዘራሪብና ኢና። እቲ ሕጊ ናቶም ከምኡ እዩ። እቲ ሕጊ ናቶም ነቲ ኣውራጃ እዩ ዝምልከት ማለት እዩ። ኦኬ፣ እዞም ናይ ሓማሴን እኮ ሕጂ እዮም ጅምሩ ዘለዉ። ናይ ጀርመን ጉባኤ፣ ናይ ሰለስተ መዓልቲ ጉባኤ ወዲኦም፣ ድሕሪኡ ናይ ስዊስ ገይሮም፣ እቲ ጥርናፈታት እውን ኣብ ኩሉ ይኸይድ ኣሎ ማለት እዩ። ግን እዚ ሓገዛት ንሓደ መዓስከር ተሰዲደ ክነብር እየ ዝብል ሰብ፣ ንዑ ዝኸውን ሓገዛት ሲ የብልናን ክብለኩም እደሊ። የቐንየለይ። እቶም ዓረብ ትፈልጡ ኸኣ ተርጉሙሎም። الرسالة هي إلى الشعب العفري. إذا كان بتعيشوا في المعسكرات وحصل، نحن آسفين، يعني آسفين على اللي حصل في معسكر أسعايتا، واللي توفوا ربنا يرحمهم ويدخلهم الجنة إن شاء الله. لكن هذا الشعب العفري اللاجئ في أثيوبيا حوالي 200,000، هذا عايش في أثيوبيا ومرتاح ويشرب الموية ونايم. يعني إذا كنتوا فكرتوا إنه تحرروا أريتريا وترجعوا، نحن ممكن نساعدكم، لكن عشان نبني لكم المعسكر وبيوت المعسكر هذا لازم تتكلموا مع اليو إن. إذا أنتوا عاوزين تعيشوا لاجئين، يعني مثل اللاجئين في شرق السودان، يعني التقري في شرق السودان لقوا البلد حلوة ولقوا البلد باردة، نايمين هناك ولا ساعدونا للعودة، يعني ما ساعدونا لما حاربنا مع الجبهة الشعبية، معظمه كانت تقرينيا. التقري خشوا السودان، خشوا مع عبد الله إدريس، تاني مع السلامة. فنحن ما دايرين نعمل زي ده، نحن دايرين أي زول يرجع بلده، يعني أريتريا. إذا عندكم أي فكرة، ثورة، قومتوا ثورة يا عفر، نحن بنساعدكم. إذا وقفتوا القات ووقفتوا النوم، والنوم في أثيوبيا هناك في المعسكرات، إذا وقفتوا الحاجات دي، نحن ممكن نساعدكم في الحرب ضد الدكتاتور عشان نرجع البلد. لكن عشان بيوت مكسرة وحاجات زي دي، نحن ذاته مرات الكلام ده يكون سبب ذاته. الهوا الجاكم في أسعايتا ده، ده يكون سبب. ربنا قاعد يقول لكم دي ما بلدكم، أسعايتا دي ما بلدكم، دي أثيوبيا. ارجعوا إلى بلدكم يا ناس. هذه بتكون رسالة يعني. وشكرا. الموضوع الثاني حيكون، ኣይ ሓማሴን በለ። ካልኣይ ነጥቢ ብዛዕባ ኣቦና ተዛሪበ። ኣቡነ ጴጥሮስ ዝበሃሉ ዓቃበ መንበር ናይ ተዋህዶ ቤተ ክርስቲያን ተመሪጾም። ሕጂ ከኣኒ ርሑስ ጾም ግበረልና ኢሎም ማለት እዩ። እዚ ኸኣ ብጣዕሚ ሕጉሳት ኢና። ሲኖዶስ ኤርትራ ናይ ብሓቂ ድሕሪ 13 ዓመት ንመናፍቕ እንጦንዮስ ወጊዝዎ፣ ሓድሽ ተዋህዶ ዝኾነ ሕግን፣ ማለት ስርዓትን ሕግን ናይ ቤተ ክርስቲያንና ኣኽቢሩ ዝኸይድ ኣቦ መሪጽልና ኣሎ። ዮሃና፣ ዮሃና ክንብለኩም ንደሊ ማለት እዩ። ካብኡ ሓሊፍና ብዛዕባ ናይ ባሕሪ ነገስታት፣ እዚ ኢሳያስ ለንቅነ እንታይ ኢሉ? እቲኦም ዝቃወሙኒ ዘለዉ ሲ፣ እዚኦም ድሰድዑ እዩ ድብሎም። ድሰድዑ ማለት ዝተቐሸሹ ማለት እዩ። እቶም ድሰድዑ ካብዚ ሃገር እዚ ዝተቐሸሹ ማለት እዩ፣ ወይ ዝተዓሸዉ። ሕጂ እንታይ ማለት እዩ? ኣነ ጽቡቕ እየ ዘመሓድር ዘለኹ፣ ግን ገለ ሰባት ካባና ዝተዓሸዉ ኣለዉ፣ ዝሰድዑ ኣለዉ፣ ዝተሸወዱ ኣለዉ። ተሸዊዱ ምሽ ይበሃል፣ ወይ ኣሽኪዕዎ፣ ወይ ኣርጊጽዋ፣ ገለ ምሽ ይበሃል እዩ፣ ከምኡታት ማለት እዩ። እቶም ድሰድዑ ካብ ኤርትራ ሲ ካብ ሓደ ፍሉይ ከባቢ ኢሉ ማለት እዩ። እዚ ፍሉይ ከባቢ ልክዕ ሽም ኣበይ ምዃኑ ኣይጠቐስናን። ንሕና ግን ከም ቤት ምኽሪ ኣውራጃ ሰራየ ነዚ ኩሉ ለውጢ ንገብር ዘለና፣ እዞም መንእሰያት ቆሓይን ኣንጻር ሻዕብያ ኣብ ብሩህ መጻኢ ኮይኖም ድዮም ኣብ ኩሉ፣ እቲ ናይ ብሩህ መጻኢ መሰረት ጸሓፊ ሰረወታ እዩ፣ እዚ ብኣሜሪካ ዘሎ ማለት እዩ። የሴፍ ገብረህይወት ዓቢ በሃል፣ ነቲ ስነ ሓሳብ ዘማዕበሎ ማለት እዩ። ህዝቢ ሰራየ ከዓ ካብ ቀደም ኣትሒዙ፣ ካብ ሳሕል ኣትሒዙ እቲ መግዛእቲ ናይ ኢሳያስ ዘይቅበል፣ ብዘይ ሕጊ ብዘይ ስርዓት ዘይግዛእ ህዝቢ ስለ ዝኾነ ካብ ቀደም እዮም ተቃዊሞሞ። ትርጉም ዘለዎ ተቃውሞ ከዓ ናትና እዩ። ስለዚ ንዓና ከይኮነ ኣይተርፍን ኢና ንብል ማለት እዩ። ንዓና ከይኮነ ኣይተርፍን ንብል ኣለና። ኣብ ኩርምትና ጌርና ኣለና። ሓደ ከባቢ ግን ተበለ ኣብ ኤርትራ ሓደ ከባቢ ምስዳዕ ኣየድልዮን እዩ። እንድሕር ውትድርና ለይትን መዓልትን ውትድርና ትገብረሉ ኮንካ ምስዳዕ ኣየድልየካን እዩ። እቲ ኩነታት ከዓ እቲ ስደትካ ባዕሉ የቃውመካ። ኣብዚኣ ስደት ምእራግ ባዕላ እንታይ እያ? ተቃዋማይ ትገብረካ እያ። ስለዚ ብኸምኡ ኢና ንቃወም ዘለና። እንተኾነ ግን ኢሳያስ ነቶም ሕግን ስርዓትን ዘለና፣ ብፍላይ ዋላ ኣከለ ጉዛይ እውን ክኸውን ይኽእል እዩ። ኣከለ ጉዛይን ሰራየን እዚኦም ባሕሪ ነገስታት እዮም ነይሮም። እቲ ካብ ዘበን ደኣማት ማለት እዩ፣ ቅድሚ 3000 ዓመት ዝነበረ ስልጣኔ እዩ ንባሕሪ ነገስታት ኣምፂዎ ማለት እዩ። ካብ ዘበን ደኣማት ድባርዋ ማእከል እያ፣ ማእከል ናይ ስልጣኔ እያ። ዋላ እቲ ንግስነት ኣክሱም ናይ ኤዛናን ናይ በዓል ኤዛና ዝነበረ ካብኡ ካብተን ድመስረታ እያ እታ ድባርዋ ማለት እዩ። ስለዚ ድሕሪኡ እውን ድባርዋ መሰረት ናይ ንግስነት ኮይና፣ ቦታ ንግስነት ኮይና፣ እዚ መሬት ኣድከመ ምልጋእ መብዛሕትኡ ንሙሉእ መረብ ምላሽ ዋላ ስጋዕ ትግራይ ከይዱ ዘመሓድር እቶም ነገስታት ባሕሪ ነጋሲ ዝብል ንጉስ ባሕሪ ማለት እዩ። ኣብ ሰራየ ጥራሕ እዩ ቦትኡ፣ ኣብ ሰራየን ኣብ ኣከለ ጉዛይን በቃ ስጋዕ መጨረሻ ባሕሪ ነጋሲ፣ እቲ ናይ መጨረሻ ባሕሪ ነጋሲ ብ1800 ዓመተ ምህረት ስጋዕ 1813 ነበረ። ኣገልድም ወልደ ስላሴ ወልዱ ዝበሃል ወዲ ኩደ ፈላሲ እዩ ማለት እዩ። ሕጂ ታሪኽና እንድሕር ሸፊኖምና፣ ሓንሳ ሓንሳ እያ እታ ባእስና ምስ ኣከለ ጉዛይ ነበረት፣ ሓንሳ እያ። ነዚኣ ተጠቂሞም ግን እንታይ ገይሮምና? እቶም ሓማሴን ንዓና ኣባኢሶም እታ ዓዲ ሒዞማ በይኖም ማለት እዩ። እምበር ንሕና ናይ ቀደምና መሬት ባሕሪ ነገስታት ኢና። ባሕሪ ነጋሲ ዝበሃል ኣብ ሓማሴን የለን። ኣብ መሬት ሓማሴን እታ ዝዓበየት ስልጣን እንታይ እያ? እንታይ እዮም? ራእሲ እዩ። ራእሲ። እዚ ራእሲ ሃብተ ስሉስ ዓባቕ፣ እዚ ራእሲ ወልደ ሚካኤል ዝበሃል ራእሲ ከዓ እቲ ስልጣን እንታይ እዩ? ትሕቲ ባሕሪ ነጋሲ እዩ። ራእሲ ማዕረ ባሕሪ ነጋሲ ይኮነን። ባሕሪ ነጋሲ ማለት ንጉስ ማለት እዩ። ንጉስ ባሕሪ ማለት እዩ። ካብቶም ነገስታት ባሕሪ ኩሎም ዓድታት ተኣኪቦም፣ ዓበይቲ ተኣኪቦም፣ ቆጽሊ እምቢሮም እዮም ዝመርጹኻ። ትመርሕ ከኣ። ስለዚ ኣለዋሃ ምላሽ ይኹን ወይ መረብ ምላሽ ዘመሓድሩ ዝነበሩ ባሕሪ ነገስታት ኣበይ ቦትኦም? ኣብ ሰራየ እዮም እቶም ዝበዝሑ። ምስኡ ኸኣ ኣካል ናይዚ ባሕሪ ነጋሲ ኸኣኒ እዚ ናይ ኣከለ ጉዛይ ቦታ ማለት እዩ። ስለዚ ቆጺርካ ቆጺርካ መወዳእታ ዘይብሎም ባሕሪ ነገስታት ኣብ ሰራየ እዮም። ባሕሪ ነጋሲ ተስፋ ልኡል በሎ፣ ባሕሪ ነጋሲ ድሩይ ፍጋጋ በሎ፣ ባሕሪ ነጋሲ ይስሃቅ በሎ፣ ባሕሪ ነጋሲ ኣገልድም ኢልና መወዳእታ የብሉን። እቲ ዓድታትና ሲ ዓዲ ነገስታት እዩ፣ በቃ ዓበይቲ ዝነበሩ እዮም ማለት እዩ። ስለዚ እዚ እዩ ኸኣኒ እቲ ሓንቲ እዋን እዚ ጸዓዘጋ ዝብሎ፣ እዞም እንዳ ጸዓዘጋ ምስ ሓደ ካብ ዓረዛ ዝኾረየን ጸዓዘጋን ምስ ኣምሓሩ ኮይኖም ኣብ 16 ክፍለ ዘበን 1670 ማለት እዩ፣ ምስ ኣምሓሩ ወጊኖም ነቲ ንግስነት ናይ ሰራየ እንታይ ገይሮሞ? እቲ ናይ ሰራየ ዘይኮነስ ናይ መረብ ምላሽ ኣፍሪሶሞ። መጨረሻ 16 ክፍለ ዘመን ዮሃንስ ሃካይ ዝበሃል ባሕሪ ነጋሲ ዝነበረሉ እዋን ማለት እዩ። እዚኣ ኣፍሪሶማ፣ ሃብተ ስሉስ ዓባቕ ኣብ ጸዓዘጋ ኮይኑ ንመጀመርያ ግዜ ሽዑ ሕጊ ገይሩ። ሕጊ ሃብተ ስሉስ ገብረ ክርስቶስ ዝበሃል ሕጊ ገይሩ። እዚ ብ 17 ክፍለ ዘበን እዩ። ቅድሚኡ ግን ብናይ መን ሕጊ ይዳነ ነይሩ እንድሕር ኢልካ፣ ብሕጊ ኣድከመ ምልጋእ እዩ ዝዳነ ነይሩ። ኣካል ናትና ኣብ ትሕቴና ዝመሓደር ደኣ እምበር ናቱ ምምሕዳር ኣይነበሮን። ሃብተ ስሉስ ዓባቕ ግን ሕጊ ሃብተ ስሉስ ገብረ ክርስቶስ ኢሉ ንመጀመርያ ግዜ ሕጊ ገይሩ ማለት እዩ። ደሓር እቶም ዝተረፉ ከኣኒ ካርነሽም ድዮም፣ ደንበዛን ድዮም፣ ሸውዓተ ዓንሰባ ድዮም፣ ኣብ ግዜ ጥልያን እዮም ሕጊ ገይሮም እምበር ሕጊ ኣይነበሮምን። ዋላ እቲ ዝገበሮ ሕጊ እውን ብጣዕሚ ድኹም ሕጊ እዩ፣ ማለትሲ ፍትሓዊ ኣይኮነን። ንኣብነት ኣባና ኣብ ኣውራጃ ሰራየ ሓንቲ ሰበይቲ በዓልቲ ሓዳር ኣብ ልዕሊ ሰብኣያ እንድሕር ዘምያ እንታይ እያ ትገብር ማለት እዩ? ወይ ምስ ካልእ ሰብኣይ እንድሕር ተራእያ እንታይ ኢና ንገብራ? ሽልማታ ኢና ትቕንጠጥ። እቲ ሰብኣያ ዝሸለማ ወርቂ ንሱ እያ ትቕንጠጥ ማለት እዩ፣ ይወስዱላ። ኣብ ሓማሴን ግን እንድሕር ሓንቲ ሰበይቲ ምስ ካልእ ሰብኣይ ከይዳ እንታይ ይገብርዋ? ጸጋመይቲ ጡባ እዮም ዝቖርጽዋ። ጸጋመይቲ ጡባ እዮም ዝቖርጽዋ። ሓደ ካብቲ ኣብነት ማለት እየ። ሓንቲ ሰበይቲ ምስ ካልእ ሰብኣይ እንድሕር ከይዳ ኣብ ሓማሴን ጸጋመይቲ ጡባ እዮም ዝቖርጽዋ። ስለዚ ባርባራዊ ዝኾነ ታሽሙ ሕግታት እዩ ነይርዎም ማለት እዩ። ቀስ ኢልኩም እቲ ጽሑፋት ክትነብዎ እንዲኹም። እዚ ኢሳያስ ዝገብሮ ዘሎ ስርዓት ከኣ ካብቲ መሪጹ እዩ፣ ሰባት መሪጹ እዩ፣ መሳርሕቲ፣ ጨካን ሕብረተሰብ፣ ስልጣኔ ዘይብሉ ሕብረተሰብ ስለ ዝመረጸ እዩ ከኣ ንህለካ ነዚ ዓዲ ኩላ ኣጨኪንዋ። እምበር ኣብ ኤርትራ መሪሕነት ካብ ድባርዋ ካብ ኣከለጉዛይ ክሓልፍ ኣይነበሮን። ሕግን ስርዓትን ዘለዎ ናይ ኣሽሓት ዓመታት ካብ ዘበነ ደኣማት ጀሚሩ ክንደይ ባሕሪ ነገስታት ዘፍረየ ሕብረተሰብ እዚ እዩ ክመርሖ ዝግብኦ። ዋላ ንግስነት ናይ ኤርትራ ኣብዚ እዩ ክኸውን ዝግብኦ። ኣብ ሓማሴን ጭካነ ኣሎ፣ ሰብኣውነት የለን። ሰበይትስ ምስ ካልእ ሰብኣይ ከይዳ ኢልካ ጸጋመይቲ ጡባ ትቆርጻ ተኾንካ፣ እዚ ሕጊ እዚ ክንገብሮ ኢና ሎሚ ተደኣ ኢልካ፣ ፍርቀን ዘን ኣንስትና እንታይ ክኾና እየን ማለት እዩ? ኣጥባተን ክቑረጻ እየን ማለት እዩ። ንሕና ከኣ እቶም ደቂ ተባዕትዮ ደኣ ሕጊ የለን እምበር ብዙሕ ሽግር ክመጽእ እዩ። ስለዚ ንሱ እዩ። ሕጂ እንታይ እዩ ዝብል፣ እቲ ብዙሕ ምዝራብ እንዲና ሰልቸወና። ተስፋጽዮን እንታይ እዩ ዝብል? እዚ ናይ ትግርኛ ምንቅስቓስ ናትና ናይ ጸዓዘጋ ነገር እዩ፣ ንሕና ኢና ዝገበርናዮ፣ ካብ 17 ክፍለ ዘመን ንግስነት ምስ ጀመርና እዩ ዝብል። እንተኾነ ግን እታ ንግስነት ናይ ጸዓዘጋሲ በቃ 20 ዓመት ጸኒሓ ኣይትፈልጥን እያ። ኣመሓዲሮም ኣይፈልጡን እዮም። ኣብ ባእሲ እዮም። ሃዘጋን ጸዓዘጋን ኲናት ብባእሲ። በቃ እቲ ባሕሪ ነጋሲ ናይ ሰራየ ምስ ፈረሰ፣ ናይ ድባርዋ ምስ ፈረሰ፣ እቲ ንግስነት ፋሕፋሕ ኢሉ ደኣ እምበር ናብ ሓማሴን ኣይሰገረን፣ ኣይሰገረን፣ ኣይሰገረን። በቃ ሃብተስሉስ ዓባቕ መጺኡ፣ ድሕሪኡ ሚካኤል ስሑል መጺኡ ከኣ ስዒርዎ ማለት እዩ። ድሕሪ ሚካኤል ስሑል ከኣ በቲ ሓደ ከኣ ካልእ ንጉስ መጽእ ማለት እዩ። ከምኡ ኢሉ ኣብ 18 ክፍለ ዘመን 1800 ስጋዕ 1813 ናይ መጨረሻ ባሕሪ ነጋሲ ኣብ ዓድና ኩደፈላሲ ዝነበረ ማለት እዩ። ኣገልድም ወልደ ስላሴ ዝበሃል እሱ እዩ። እዚ ንጉስ እዚ ከኣኒ ኩሎም ተቐቢሎሞ ነጊሱ፣ ኩሎም ቆጽሊ ምስ ኣንበሩሉ ሓደ ወዲ ሓማሴን እዩ፣ መን እዩ ዝበሃል፣ ኣይግዛእን እየ ኢልዎ፣ ናባኻ ኣይብርከኽን እየ ኢልዎ ማለት እዩ። ኣይትንበርከኽን ንዓይ፣ ሕራይ ንዓበል ኲናት ንግጠም ተባሂሎም ኣብ ሕምብርቲ ተዋጊኦም ማለት እዩ። ብ1805 ኣብ ሕምብርቲ ተዋጊኦም። ወዲ መን እዮም ዝብልዎ? ኤኒወይ፣ ኣብ ሕምብርቲ ተዋጊኦም፣ ኣገልድም ወልደ ስላሴ ፈረስ ገይሮም፣ ሰራዊቶም ኣኪቦም። ኣብቲ እዋን እቲ መሬት ናይ ኩደፈላሲ መወዳእታ ዘይብሉ ሰፊሕ መሬት እዩ ነይሩና። ፈረሶም ሒዞም ኣብ ሕምብርቲ ተዋጊኦሞ፣ ኣብ ሕምብርቲ ስዒሮሞ ማለት እዩ። ኣብ በቕሊ ተሰቒሉ ነይሩ። ኲናት ወርዊሮም ካብታ በቕሊ ምስ ዘበጥዎ ወዲቑ መይቱ ማለት እዩ። ኣብ ሕምብርቲ ምስ ተሰዓሩ ሓማሴን ሽዑ ተሓጒሱ መጺኡ ኣገልድም ወልደ ስላሴ ንኩደፈላሲ መጺኡ። ኣብቲ ጎደቦ ዓድታትና፣ ኣብቲ ጎደቦ ዓድና ዓዲ ብላይ፣ እንዳ ኣማኑኤል ገለ ዝበሃሉ ዓድታት ነይሮም። መጺኦም ስለ ዝሓገዝዎ ካብቲ መሬት ኩደፈላሲ በቲ ፈረሱ እናኸደ መቒሉ መቒሉ ነቲ መሬትና ከማን ፍርቁ ነቶም ከባቢና ዘለዉ ክትኣሽሙ ገይርዎም፣ ዓዲልዎም ማለት እዩ። ድሕሪኡ፣ ድሕሪ ኣገልድም ወልደ ስላሴ እንታይ መጺኡ? ብ1813 ኣገልድም ብሕማም ዓሪፉ ማለት እዩ። ብድሕሪኡ ኣይጸንሐን መን መጺኡ? እዚ ናይ ትግራይ ህዝባጋድስ ወልዱ ሹም ዓጋመ ከኣ መጺኡ ከኣ ንሰሜን ስጋዕ በዓል ከረን ገዚኡ። ህዝባጋድስ ወልዱ ሹም ናይ ዓጋመ 20 ዓመት ምስ መርሐ ከኣ መን መጺኡ ድሕሪኡ? ውበ መጺኡ። ውበ ከኣ ከምኡ 10 ዓመት ድዩ ገለ መሪሑ። ድሕሪኡ ከኣ ሃጼ ዮሃንስ መጺኡ። ሃጼ ዮሃንስ ከኣኒ ተዋጊኡ ከኣ ጥልያን ከኣ ቀንዲ ኣውጺኦሞ፣ ድሕሪ ጥልያን ተገዚእና። ስለዚ ድሕሪ እቲ ናይ ሰራየ ባሕሪ ነጋሲ ኣብ መሬት መረብ ምላሽ ካልእ ዝነገሰ ሰብ የለን። ንግስነት ኣብ ድባርዋ ጀሚራ፣ ኣብዚ ከባቢ ሰራየን ኣከለጉዛይን ጀሚራ፣ ሰብ ሕጊ ሰብ ስርዓት ስለ ዝኾንና ኣባና ከኣ እያ ተወዲኣ። ድሕሪኡ እቲ መግዛእታት መጺኡ ማለት እዩ። ድሕሪኡ ጥልያን መጺኡ። ጥልያን ምስ ከደ ከኣ ንህለዉ ከኣ እዚኦም ከኣ ሸፊቶም ካብ ቀደም ኣትሒዞም እዚኦም ሓማሴን ንሕና ኣይንግዛእ ኢና ክብሉ ሒዞም ገዚኦም ከኣ ጽቡቕ ኣየመሓድሩን እዮም። ጽቡቕ ዘመሓድሩ ተትኾኑ ጸገም ኣይነበሮን። ጽቡቕ ስለ ዘየመሓድሩ ከኣ ከይጸንሐት ከኣ እታ ንግስነት እንታይ ትኸውን? ትምንጠል። ምኽንያቱ እቲ ምምሕዳር ኣይክእልዎን እዮም በሃላይ እየን። ስለዚ ካብ ገለ ፍሉይ ኣከባቢኦም ንዓይ ዝቃወሙኒ ካብ በለ ኢሳያስ፣ ጸገም የብሉን። እንተ ኣከለጉዛይ ኮይኑ፣ ኣከለጉዛይ ዓዲ ሕጊ፣ ዓዲ ስርዓት እዩ፣ ክቃወሙ ግቡኦም እዮም። ምኽንያት መቃወሚኦም ግን ምንባር ስለ ተኸልኡ እዮም። ቆሓይን ድሕር ኮይኑ ሓሳቡ፣ ቆሓይን ከኣ ምንባር ስለ ተኸልኡ እዮም ዝቃወሙ። ንሕና ተኸላ ሰራየ ብሓፈሻዊ እዮም ንዓይ እንድሕር ኮይኑ ሓሳቡ፣ ንሕና እውን ሰብ ሕጊ ሰብ ስርዓት ስለ ዝኾንና ኢና ንቃወሞ እምበር ካልእ ኣይኮነን። ስርዓት ይገበር፣ ሕጊ ይገበር፣ ብስርዓት ንንበር ካብ ዝብል እዩ እምበር ብፍሉይ ጽልኢ እውን ኣይኮነን። ስለዚ ከምዚ ኢልና ንኽንነብር ኢና እቲ ንደልዮ ማለት እዩ። ብዝኾነ እዚ እዩ ነይሩ እቲ ሓሳብ። ንግስነት መረብ ምላሽ ድባርዋ ካብ ዘበን ዳኣማት ኣትሒዙ ልዕሊ 3000 ዓመት ታሪኽ ዘለዎ እዩ። ክንደይ ነገስታት ሓሊፎም ብስርዓትን ብሕግን ኣመሓዲሮም ከኣኒ፣ ስጋዕ መግዛእቲ ጥልያን ወይ ስጋዕ ዘበን ውበ መጽዩ። ሕጂ ጥልያን ተኣልዩ፣ ሃይለ ስላሴ ተኣልዩ፣ ኤርትራ ከኣ ኣብ ትሕቲ ኤርትራ እያ ዘላ። ግን ናብቶም ደቀባት ንኽትመጽእ ከኣ ኢና ንጽዕር ዘለና። ለንቅነ ትርእይዎ ኣለኹም፣ እዚኣ ናይ ተስፋጽዮን ምንቅስቓስ ብሽም ኣግኣዝያን ጀሚርዋ ነይሩ። እንተኾነ ግን ኮነ ኢልካ እቲ ናይ ሃብተ ስሉስ ዓባቕ፣ እቲ ናይ ንግስነት ናይ ጸዓዘጋ፣ ናይ ሓማሴን ሓሳብ ወይ ዕብለላ ንኽገብር እዩ ተጠቂምላ ማለት እዩ። ኩሎም ግን ነቒሖምሉ፣ ሎሚ ኩሎም ካብኡ ወጹ ኣለዉ ማለት እዩ። በዓል ዳንኤል ተኽሊት ወዲ ሰራየ ኣብ ኣሜሪካ ዘሎ ገዲፍዎ ማለት እዩ። እቲ ሓሳብ እኳ ደልይዎ ተኾኑ፣ እቲ ናይ ትግርኛ ዕቤት ደልይዎ እኳ ተኾኑ፣ ናይ ተስፋጽዮን ግን ወገናዊ ስለ ዝኾነ ገዲፎሞ ማለት እዩ። ኣብርሃ ገብረ እውን ከምኡ ወዲ ኣከለ እዩ። እሱ እውን ገዲፍዎ። እታ ናይ ተስፋጽዮንሲ ዳርጋ ጸርያ ጸርያሲ፣ ናይ ተከለ ዓገባ ጥራሕ ኮይና ኣላ ማለት እዩ፣ ወይ ናይ ከባቢ ሓማሴን ጥራሕ ኮይና ኣላ። ብዝኾነ ኮይኑ ግን፣ እቲ ናይ ኤርትራ ብዙሓት ሰብ ረብሓ እዮም ንዓና ዝጥምቱና። ካብቲ ዓቢ ከኣ እዚ ናይ ወያነ ዘሎ ስርዓት፣ ንሕና ንህዝቢ ትግራይ ኣይንጸልኦን ኢና፣ ህዝቢ እዩ። ከም ስርዓት ወያነ ግን ኣስፋሕፋሒ፣ ክገዝእ ዝደሊ፣ እቲ ኣብ ኢትዮጵያ ዝኸሰሮ ግዝኣት ንሰሜን ናብ ኤርትራ ከኣ ክገዝእ ከኣ ብዙሕ ይጽዕር ኣሎ ማለት እዩ። ስለዚ፣ ህወሓት ከኣ ነቲ ህዝቢ ኤርትራ ንምድኻም ወይ ኣብኡ ንምስላል ወይ ግዝኣቱ ንምዕባይ ካብቶም ዝጥቀመሎም ሓደ ውድባት ውድብ ብሩህ መጻኢ ማለት እዩ። መሪሕነት ብሩህ መጻኢ ሕጂ ኣብ መቐለ እያ ደላ ማለት እዩ። በዓል ወዲ ጀነራል ኣፈወርቂ፣ በዓል እዚ መዳ ኣፈወርቂ፣ በዓል እዚ መን እዩ ዝበሃል እቲ መራሒኦም ወዲ ዓንሰባ እየ ዝበሃል እምበር፣ ካብዞም እንዳ ሃጼ ዮሃንስ ወይ እቶም ትግራይ ዝገደፍዎም ወለዶ እውን ክኸውን ይኽእል እዩ። ናይ ብሩህ መጻኢ መራሒ ዘለኩም እዚኦም ኩሎም እንታይ እዮም? ብሩህ መጻኢ እንታይ እያ? ኣብ ብሩህ መጻኢ ንሕና ከም ሓሳብ እቲ ህዝባዊ ግንባር ሽፍታ ዝበሃል እዚ ናይ ሓሳብ ናይ ደቂ ሰራየ እዩ። ሓቂ እዩ ኸኣ ህዝባዊ ግንባር ሽፍታ እዩ። ምኽንያት ነይርዎ እዩ ንኽቃለስ። ሰውራ ክጅመር ኣብ ኤርትራ ምኽንያት ነይርዎ። ካብ ጀብሃ እውን ዓማጺት ስለ ዝነበረት፣ ዓማ እውን ክርስትያን ትሓርድ ስለ ዝነበረት፣ ክፍለዩ እውን ወይ ምዕራይ ክገብሩ እውን ቅቡል እዩ። ህዝባዊ ሓይልታት ክፍለዩ ከለዉ ቅቡል እዩ። ኤኒወይ፣ ምኽኑይ እዩ። ሰውራ ኤርትራ ምኽኑይ እዩ። ክቃለሱ ግብኦም እዩ። እቲ ኣቀላልሳ ግን እንታይ ነይሩ ኢልና? እቲ ኣቀላልሳ ግን ናይ ሽፍታ ኣቀላልሳ፣ ማለት ሓደ ሰብ ዝመልኮም እዩ ነይሩ ኢና ንብል። ህዝባዊ ግንባር ሽፍታ እዩ ክንብል ከለና፣ ኢሳያስ ሽፍታ እዩ ማለትና እዩ በቃ። ኢሳያስ ይኹን ወይ እቶም ካብ ቀደም ብሽፍትነት ዝፍለጡ እዮም እዚኦም ሓማሴን ማለት እዩ። ህዝቢ ኩናማ ከመይ ኣጥፊኦሞ ኣለዉ። ሕጂ ንሶምን ዋላ ፊሊጶሶም፣ ዋላ ውጭኦም፣ ዋላ ገሊኦም ብዙሕ ሰብ ኣጥፊኦም እዮም። ኣቀላልሳ ናይ ህዝባዊ ግንባርሲ ፍትሓዊ ኣይነበረን፣ ሽፍትነት እዩ ነይሩ ኢና ንብል ንሕና። እዚ ማለት ግን፣ ምስ ትግራይ፣ ናይ ትግራይ፣ ናይ ህወሓት እውን ከምኡ ሽፍትነት እዩ። ህዝባዊ ግንባር ሽፍታ እዩ ተልና፣ ህወሓት እውን ከምኡ ሽፍታ እዩ። ህወሓት እውን መሰል ናይ ሓደ ከባቢ እዩ ትግራይ ማለት እዩ። ናይ ዓድዋ ወይ ድማ ናይ ሓንቲ ስድራ ቤት እዩ። ብዙሓት ካብኦም እኳ ካብ ሰራየና ውለዱ ተኾይኖም፣ ናይ ዓድዋ እውን ናይ ኣቦይ ስብሓት ውድብ እዩ፣ ናይ ማለሊት። ማለሊት እውን ጸጋማዊ፣ ሕሉፍ ጸጋማዊ ውድብ እዩ። ማለሊት ንህዝቢ እንደርታ ይንዕቆ እዩ። ኣብ እንደርታሲ፣ ዓቢ ሕምባሻ እምበር ዓቢ ሰብ የለን ኢሉ እዩ ዝዛረብ በዓል ኣቦይ ስብሓት። ንሕና ግን እንደርታ ግን ዓዲ ነገስታት ምዃኑ ኢና ንፈልጦ፣ ዓዲ ዓበይቲ ምዃኑ ኢና ንፈልጦ። እቶም ደቂ እንደርታ እውን ኤንወይ ተላዒሎም ኣለዉ። ኣብቲ ውሽጢ ትግራይ ማዕርነት ንኽህሉ፣ ብሓንቲ ስድራ ቤት ንኸይምርሑ፣ ሞር ዲሞክራሲ ንኽህሉ እውን እቶም ህዝቢ እንደርታ፣ ህዝቢ ተንቤን እውን ተላዒሎም ኣለዉ። ሞር ዲሞክራቲክ፣ እቲ ፌደራላዊ ስርዓት ኣብ ኢትዮጵያ ዝተገበረ ኣብ ውሽጢ እውን፣ ኣብ ውሽጢ ትግራይ እውን እውነተኛ ናይ ብሓቂ ዝኾነ ፌደራሊዝም ይምጻእ ዝብል ንህወሓት ዝቃወሙ መጹ ኣለዉ። ስለዚ ንሕና ህወሓት ኣሽምካይ ኤርትራ ክትመጽእ ንዓና ንሰራየን ነከለጉዛይን ተጠቂማ ወይ ንብሩህ መጻኢ ተጠቂማ ኤርትራ ክትመጽእ ኣይኮነን። ህወሓት ኣብ ትግራይ እውን ክትመርሕ ንሕና ኣይንደልያን ኢና። ኣብ ትግራይ እውን፣ ካብ ትግራይ እውን ክትወድቕ ኢና ንደሊ። እዛ ናይ ሓንቲ ስድራ ቤት ውድብ እዚኣ መለስ ስጋዕ ሞት፣ መለስ እውን እኮ ከም ኢሳያስ እዩ። ስጋዕ ዝመውት እዩ መሪሑ። ካብ ስልጣን ምርጫ ኣይነበረን። ስጋዕ ዝመውት እዩ መሪሑ። ሕጂ እውን ንህለኩም ከኣ እዚ ከኣኒ፣ እዚ ዘሎ ከኣ እዚ ዕዉር ከኣኒ ዶክተር ገብረ ሚካኤል ከኣኒ እዚ ኸዓ ስጋዕ ዝመውት እዩ ክመርሕ ማለት እዩ። ባይቶ ብስነ ስርዓት ኣፎም መሊኦም ኣይዛረቡን እዮም ተጋሩ። ህወሓት ባዕሉ እዩ ሜድያ ዝቆፃፀሮ ኣብ ትግራይ። እታ ባንዴርኡ እታ ናይ ማለሊት እዩ ምፅኡ ናብ ትግራይ ሰቒልዋ ዘሎ። ስለዚ ህወሓት እውን ንህዝቢ ትግራይ ዘንፀባርቕ ኣይኮነን። እቲ ዝዓበየ ውድብ እዩ ትግራይ። ንኣሽቱ ኣወንታዊ ነገራት ኣለዎ። ኢን ጀነራል ግን ህወሓት ከም ውድብ ግን ንህዝቢ ትግራይ ዝውክል ኣይኮነን። ኣብ ትግራይ ክነብር እውን ኣይንደልን ኢና። ኣሽምካይዶ ንብሩህ መጻኢ ተጠቂሙ ናባና ናብ ኤርትራ ክመጽእ፣ ናብ ኤርትራ ክገዝእ፣ ብኢደ ዙር ውድባት ንዑ ዝብላ ውድባት ተጠቂሙ፣ እቶም ዶብ ዘለኹም ኣሕዋትና ኢኹም። እዎ ኣሕዋት ኢና፣ ዶብ ክንክፈት ንደሊ ኢና። ንሕና ሰራየ ምስ ዓድዋ ዘፍሊ የብልናን፣ ግን ዓዓድና ኢና እንታሽሙ ንገብር ማለት እዩ። ስለዚ ንሕና ኣካል ናይታ ፌደራላዊት ኤርትራ፣ ንሕና ኤርትራውያን ኢና። ኤርትራውነት እውን ክቕጽል ክዕንብብ ኢና ንደሊ፣ ግን ኤርትራውነት ዲሞክራሲ ዘለዎ፣ ፌደራል ዝኾነ፣ ፌደራል ምሕደራ ማለት እዩ። ትሽዓተ ኣውራጃታት ፌደራል ምሕደራ ማለት እዩ። ወዲ ዓፋር ኣብ ዓፋር፣ ወዲ ትግረ ኸዓ ኣብ ሳሕል፣ ወዲ ኩናማ ኸዓ ኣብ ባርካ፣ ኣብቲ ዘለዎ ጋሽ ሰቲት ከመሓድር፣ ኩሉ ኤርትራዊ ዝኸብረሉ ኢና ንብል። ንሕና ኣውራጃ ክንብል ከለና ናይ ምፍላይ ኣይኮነን። እቲ ምፍላይ እውን እንድሕር እቲ ህዝቢ ደልይዎ እውን መሰሉ እዩ። ጸገም የብሉን። እንድሕር እዛ ሓንቲ ኤርትራ ጥምርቲ ፌደራላዊት ንቃለሰላ ዘለና ኤርትራ እንድሕር ምጥዓም ኣብያትና እንድሕር ዘይትኾነና ኮይና፣ እቲ ምፍላይ እውን መሰል ናይ ኣውራጃ መሰል ምውሳን፣ ሴልፍ ዲተርሚኔሽን ስጋዕ ምግንጻል ማለት እዩ። ዋላ ስጋዕ ከምኡ ኢና ንኸይድ ማለት እዩ ከም ምኻድ። እዚ ማለት ግን እንድሕር ተኸባቢርና ግን ኤርትራ ዘይትቕጸለሉ ምኽንያት የለን። እንድሕር ተኸባቢርና፣ እንድሕር ጽቡቕ ዲሞክራሲ ሃልዩ፣ ከካብ ከባቢኡ ተመሪጾም ምሁራት ወይ ድማ ለባማት፣ ግድን ምሁራት ኣይኮነን፣ ለባማት። ኦኬ፣ ለባማት ተመሪጾም፣ ምኽንያቱ ትምህርቲ መወዳእታ የብሉን። ኤኒወይ፣ ምሁራትን ለባማትን፣ ለባማት ተመሪጾም ከካብ ዓዱ ካብ ሙሉእ ወኪሎም ባይቶ ገይሮም ዘይመርሕዋ ተደኣ ኮይኖም ኤርትራ ፋሕ ተበለት እንታይ ኣይግድሸናን እዩ። ንሕና ከም ደቂ ሰራየ፣ ሰራየ ባዕልና ክነመሓድራ ኢና ንደሊ ማለት እዩ። እዚ እቲ ስነ ሓሳብ። ስለዚ ሕፅር ሕፅር ኣቢለ እየ ገሊፀልኩም። ርእይቶ ዘለዎ ከዓኒ ቁሩብ ግዜ ስለ ዘለኒ ርእይቶኹም ክሰምዓኩም እኽእል እየ። የቐንየለይ። እዚአን እየን ነይረን እተን ሓሳብ ሕፅር ሕፅር ዝበላ። ተበዚሑ ዘረባ ከዓ ፅቡቕ ኣይኮነን። ስለዚ ቁሩብ ግዜ ስለ ዘለና ከዓ ክንሰምዓኩም ኢና። መን እዩ ቪድዮ ክኸውን ደልዩ ዘሎ? ዶክተር ይብራህ ከለኻ ዶ? ዶክተር ይብራህ ተሊኻ እስከ። ይብራህ ወዲ ቋሓይን ኣለኻ ዶ? ዓስከ ቁሩብ ሓሳብ ሃብ። ካብዘን ክንዛረበን ጸናሕና። ንሕና ህዝቢ ቋሓይን ብዙሕ ክታሽሙ ኣለዎ፣ ሽግራት ኣለዎ። ዋላ ቤት ምኽሪ ሰራየ ናትና ሽግራት ኣለና። ወይ ኣብዚ ናይ ዓፋር ርእይቶ ተልዩኩም፣ ወይ ኣብ ኩሉ ማለት ሓሳብኩም ክትቡና። ኣሮን ማን፣ ኣሮን ማን ኣለኻ ዲኻ? ኣሮን ማን፣ ካብዚ ክልፍልፎ ዝጸናሕኩ ገለ ርእይቶ ተልዩካ? ስለዚ ናይ ተስፋጽዮን ሓሳብ እንታይ ኮይኑ እዩ ማለት እዩ? ናይ ተስፋጽዮን ብሽም ትግርኛ ንሙሉእ ትግርኛ ኣለውሃ ምላሽ እየ ዘኽብር ወይ ድቃለስ እናበለ እንታይ ገይርዋ ጸኒሑ? እታ ምስጢራዊት ሰልፊ ናይ ተከለ ዓገባ፣ ናይ ጸዓዘጋን ከባቢኣን ኮይኑ ተሪፉ ማለት እዩ። ስለዚ እቲያ ናይ ተስፋጽዮን ሳላ ዝተወጋእናያ፣ ሳላ ዝተቓለስናያ፣ እታ ናይ ተስፋጽዮን ጉዕዞ እንታይ ኮይና ኣላ? ፈሺላ ኣላ ማለት እዩ። ካልእ ምንቅስቃሳት ትመጽእ ተሊኻ። መርሓባ ኣሮን። ሄሎ። ሰላም፣ ሰላም። ሄሎ፣ ስማዕ ኣሎ ዶ? ሄሎ፣ ኣሮን። መርሓባ ዶክተር ይብራህ ታረቄ፣ ሰሚዕካኒ እንተ ደኣ ኾንካ ባሕሪ ነጋሲ መዘናይ። ኣሮን የለኻን። ኣብዚ ክብሎ ዝጸናሕኩ ርእይቶ ተልዩኩም ዶክተር ይብራህ። ሓፍዝ ኢብራሂም፣ ሓፍዝ ኢብራሂም። ሰላም፣ ሰላም። መርሓብ፣ መርሓብ፣ መርሓብ። ባሕሪ ነጋሲ ከመይ ውዒሎም? መርሓብ ጥዕና በልና፣ ባሕሪ ነገስታት። ዘሰራይ። ጥዕና በልና። ንበሩ ክበሩ። ሰላም ዲኹም? ኣቱም ከመይ ኣለኹም? ብጣዕሚ ጽቡቕ፣ ብጣዕሚ ጽቡቕ። ሳላኹም ዝጎደለ የለን። እዋ፣ ይበል ድምፂ ሳት እዩ፣ ይበል መግለፂ እዩ። Thank you, thank you። ናይ ብሓቂ ማለት ህዝቢ እኮ ሓሙም እንድዩ፣ ዋላ ሓደ ኣይሰምዕን እዩ፣ ጥራይ ጸርፊ ይጻረፍ የብሉን። ናይ ብሓቂ። ሓበሻዊ ከነላምዶ ኢና። ማለት፣ እወ፣ እወ፣ ለሚና ኢና ወርቅ። ሓበሻዊ እቲ መግለጺ ጽቡቅ እዩ፣ ንዝርድኦ ብፍላይ ኣዝዩ በቃ ደስ ዝብል እዩ። መርሓባ፣ ጽቡቅ እዩ። መርሓባ። እወ፣ ታሪኽ ማለት ካብ ዝፈልጥ፣ ካብቲ ዘይፈልጥ እንዳኣከብካ ታሪኽ ምፍላጥ ጽቡቅ እዩ። ሓፈሻዊ ካብታ ድሕሪት እያ ኣርኪበላ ነይረ፣ ካብታ ናይ በዓል ባሕሪ ነገስታት ናይ ኩደ ፈላሲ፣ በዓል ኣበይ ኣገልድም። ኣገልድም፣ እዋ። እወ፣ ካብኡ እኳ ኣይነበርኩን። ሓፈሻዊ ግን ከም ብዛዕባ እንታይ እያ ሕጽር ኣቢልካ ንእሽተይ ሓሳብ ይክብ። ካብኡ ሕቶ ኣላትና ሓተኩም። ዶክተር ይብራህ፣ ኣነ ናይ ብሓቂ ከምዚ ኩሉ ሻዕ ትብሉ እንዲኹም ንስኹም እውን፣ እዚ በዓል ኣድያቦስ ዓድና እዩ፣ ሰብና እዮም፣ ተጋሩ ኣሕዋትና እዮም። ንግዲ ምስኦም ክኽፈት ኣለዎ እውን ትብሉ እንዲኹም፣ ወይ ትብል እንዲኻ ደሓን መዘናይ። እዋ። ሕጂ ትግራይ ከም ሃገር ኮይና ዋላ ከም ክልል ኮይና ኣብ ኢትዮጵያ ጸኒሓ፣ ንሕና ከዓኒ እቲኣ ቋሓይን እውን ዋላ ከም ሃገር ትኹን ወይ ነብሳ ዝኸኣለት ምምሕዳር ኮይና ምስኦም ክትነግድ እዩ ጽቡቕ እምበር፣ ሓደ ክትከውን ወይ ብሓደ ክትምራሕ ግን፣ ኣነ ንኣብነት ሕጂ ሰራየ ብሓደ ምስ ትግራይ ክትምራሕ ኣይደልን እየ። ጥራሕ ንግዲ ክህልወና፣ ሰራየ ብሰረወታይ ክትምራሕ፣ ንግዲ ግን ክህልወና እየ ዝደሊ። ብዙሕ ግን ኣብዚ ውሽጢ ምንቅስቃሳት ኣሎ። ሓደ ናይ ተጋሩ ሃገር ንምግባር ዝግበር ምንቅስቃሳት ኣሎ። ኣነ ብነብሰይ ኣይቅበሎን እየ። እስኹም ከ ከመይ ትርእይዋ? ወይ እስኻ ከመይ ትርእያ? ያ፣ እወ፣ ጎይታ ክብረት ሃበልና። ሓፈሻዊ ኣነ እኳ ክገልጾ ከለኹ፣ ሕጂ እንታይ ድያ ነጸሎ፣ ነቲ ሓደ እቲ ኤርትራውነት መንነት ዝበሃል ኣነ ኣይፈልጦን እየ። ምኽንያቱ ኣብ 1890 ስለ ዝመጸ ኣነ ይኣምነሉን እየ። ቅድሚኡ መንነት ነይሩ እዩ፣ ቅድሚኡ ታሪኽ ነይሩ ኣብዚ ማለት እዩ። ስለምንታይ ግን ክኸውን የብሉን ክብል እውን ኣይክእልን እየ። ምናልባት ከም ልእላውነት ሃገር ተፈሊጣ እያ። ኣብቲ ልእላውነት ግን እቲ ናይ ሓሶት ድዩ ናይ ብሓቂ ብዘይገድስ ልእላውነት ኮይኑ ኣሎ። እዋ። ሕጂ ኣነ ከም ውልቂ ሰብ ማለት እዩ፣ ብፍላይ ማለት ከም ውልቂ ሰብ ሓደ እቲ ናተይ ራእይ፣ ህዝቢ ቋሓይን ማለት እዩ፣ ከም ዝበልካዮ ማለት እዩ፣ ምስቲ ህዝቢ ኤርትራ ኢድን ጓንትን ክኾን ኣሎ። ቀጻሊ ከምኡ እየ ዝብል ኣነ። ንምንታይ? ንዕብየት ማለት እዩ። ንምንታይ? ንሰላም ማለት እዩ። ንዕብየት በቃ። ዶብ ጌርካ ኣይገበርካን ኩሉ ሓደ እዩ። ከምዚ ኣነ እውን ይብሎ ቀጻሊ፣ ሕጊ ቋሓይን ኣሎ። ካብ ኣድከመ ምልጋ ደቂ ጋንዛይ ነማስን ቋሓይን ዝመሓደር ሕጊ ኣለዎም። ቋሓይን በዚ ሕጊ እዚ እንዳተመሓደረት ምስ ትግራይ ድያ፣ ምስ ማእከል ኣስመራ ድያ፣ ዋላ ምስ ደከል ድያ ክትከውን ኣለዋ ማለት። እቲ ብዝያዳ ግን ንሕና፣ ወይ ከዓ እቲ ኣነ ውልቀይ ዝደልዮ እውን ምስቲ ኣብ ከባቢ ወይ ከዓ ኣብቲ ቀረባ እዩ ዘሎ ማለት እዩ። ካብኡ ምስ ዓባኻኒ ናብቲ ዝገፍሐኻኒ፣ ብዘመናዊ ድዩ ዋላ ባህላዊ ጌርካ ኻኒ ትንቀሳቐስ። እንታይ እዩ እቲ ንግዲ? እቲ ቆጠባ ማለት እዩ። እወ። ሓፈሻዊ ግን እቲ ናይ ኤርትራ ዝበሃል እንታይ ድዩ ኣነ ዝብሎ እውን፣ ማለት ኤርትራ ዝብል ህዝቢ ከም ዘሎ ይሰማማዓሉ እየ። ኤርትራ ዝብል ግን ሃገር ግን ኣሎ ክብል ኣይክእልን እየ። ምኽንያቱ እንታይ እቲ ናተይ ናይ ውልቀይ ኣረኣእያ ብሚዛን ህይወታዊ ወይ ከዓ ብሚዛን ደቂ ሰብ እያ ነቲ ሃገር ከም ሃገር ኣላን የላን ክገልጻ ተዳ ኮይና ማለት እዩ። ኤርትራ ሃገር እያ ክብል ተዳ ኮይነ፣ እቲ ንኤርትራ ሃገር ዝገብራ ዘሎ ነጥብታት ወይ ከዓ እቲ ኣብ ውሽጢ ኤርትራ ዘሎ ረብሓታት እንታይ ኢለ ኣነ ከም ሰብ ይሓስብ ማለት እዩ። እንተ ደኣ ሓሲበ ግን እቲ ንኤርትራ ክገብራ ዝኽእል እቲ ኤርትራዊ እየ ኢሉ ሆ ዝብል ዘሎ ግን ኣብታ ኤርትራ ትበሃል ኣይኮነን ዘሎ። ብምሉእ ኣብ ዝተፈላለየ ዓድታት ወይ ከዓ ኣብ ዝተፈላለየ ቦታታት ይነብር ዘሎ። ስለዚ ነዚኣ ከመይ ገይራ ንሓገር ክብላ ዝኽእል? ምናልባት ብርህቲ እያ፣ እዛ ናይ ኤርትራ ትህባ ዘለኻ ተሰማሚዕና። ኣብታ ናይ ቋሓይን እያ ነይራ ቀንዲ። ቋሓይን 100 ዓዲ ድየን፣ 150 ዓዲ ድየን ተመራሪፀን ብሕጊ ጋንዛይን ደማስን በቲ ሕጊ ኣድከመ ምልጋእ ወይ ካብቶም ደቂ ጋንዛይን ደማስን ከመሓድርዋ ንምምሕዳር ከማያ ነብሳ ዝኸኣለት ምምሕዳር። ካብኡ ሓሊፉ ግን ንግዲ ይኹን ናይ ሰብ ምንቅስቃስ ግን ትብህጎን ትናፍቖን ኢኻ። ምስ ኣድያቦ ድዩ፣ ምስ ኣኽሱም ድዩ፣ ምስ ገለ ክተብል ግን ትሰርሓሉን ትናፍቖን ትብህጎን ነገር ኢኻ ማለት። ናይ ህዝቢ መውስቦ ድዩ፣ እቲ ንግዲ ድዩ፣ ኩሉ ነገራት ክቕጽል። እዚኣ እታ ያ፣ ንሳ እኳ ጎይታ፣ ሕጂ እንታይ ድዩ? ሓደ ብዛዕባ ዶብን መሬትን ኣነ ክዛረብ ኣይክን እየ ዝብል እቲ መሰረቱ ማለት እዩ። ሕጂ ዋላ ካብቲ ታሪክ ተተበጊስና ግን እቲ ህይወት ወይ ከዓ እቲ ናይ ንግዲ ይኹን ናይ ዝተፈላለየ መንስዎ ግን እቲ ህዝቢ ቆሓይን ምስ ህዝቢ ትግራይ እዩ። ትግራዋይ ማለት ኣይኮነን፣ ግን ምስ ህዝቢ ትግራይ እዩ። ምናልባት ኣብቲ ምምሕዳር ኣብቲ ሕግታት እውን ክንመፅእ ኢና። ህዝቢ ቆሓይኑ ብሕጊ ኣብ ከመ ምልጋዝ ዝምራሕ ነበረ ሕብረተሰብ እዩ። ክሳብ 91 ክንብል ንኽእል ማለት እዩ። ክሳብ እቲ ናይ ወራር ህዝባዊ ግንባር ማለት እዩ። ሕጂ ኣነ ዝብል ዘለኹ ዋላ እቲ ህዝብና ዝብል ዘሎ እውን ንሕና ብሕጊ ኣርከመ ምልጋ ደቂ ጋንዛይ ነማስን ኢና ክንመሓደር። ብኡ ተመሓድና ከዓኒ ምደት ዝበለና። ተድልና ምስ ሱዳን ዝምድና ንግበር፣ ተድልና ምስ ትግራይ ዝምድና ንባል፣ ሕጊ ኣለና፣ በቲ ሕግና ንሕና ተቐይድና ክንከይድ እቲ ናሃትና ኣራእያ። ምኽንያቱ እዚ ናይ ኤርትራ ዝብል ስነ ሓሳብን ናይ ኤርትራ ዝብል ሳውራ ኹን ቃልሲ ግን ምሳና ክሰማማዕ መሰረቱ ኣይከኒ። ምኽንያቱ ኣንጻር ባህሊ፣ ኣንጻር መንነት፣ ኣንጻር ኩሉ ማለት ኣንጻር ሰብ፣ ኣንጻር ምንቅስቃስ ዝኾነ እዩ። ስለዚ ንሕና ከምዚ ኮናን ንሕና ዘይኮና ዋላ ሓፈሻዊን ብዕብጦ ወይ ከዓኒ ብጉብታ ስለ ዝተጋሰ ደኣ እምበር እቲ ህዝቢ ያው ዘሎ ከምኡ ይኮነን ነይሩ። ብሕጊ ብስርዓት ነናቱ ስርዓታት ዘለዎ ተቐይዱ ዝነበረ እዩ። መፂዎ ግን ሃንደበት መፂዎ ሕጉ ይኹኑ ሕብረተሰቡ ይኹን ፋሕ ፋሕ ከም ዝብል ገይርዎ ማለት እዩ። ስለዚ ኣነ ዝገርመኒ ሕጂ ብዙሕ እንታይ ኣሎ ጎይታ ኣውራጃ ብሉ ሞኒ ህዝባዊ ግንባር ካብሉ ህዝባዊ ግንባር ይኩን ኣብ 96 መፂኡ ናይ ዝተፈላለዩ ዓድታት ሕጊ ወይ ከዓ ኣቃውማ ፈልዩ ብናሃቱ ካይዳ ዝኸይድ ዘሎ። ሕጂ ብጣዕሚ ዝገርም ናይቲ ህዝቢ ብጣዕሚ እዩ ተሓሲብካዮ ማለት ከም ሰብ ኣነ ክሓስቦ ከሎ መዓስ እዩ መወዳእቱ ወይ ከዓ መዓስ እዩ ንፁር መልእኽቲ ሒዙ ሓደ ንፁር ዝኾነ ዕላማ ክሃርም እዩ ማለት። ዝያዳ ጎይታ ኣነ እንታይ እየ ዝብል እቲ ናይ መወዳእታ ማለት እዩ ቆሓይን ይኹን ዋላ ትኡ ዘሎ ህዝቢ ኣብ ከበሳ ወይ ከዓ ትኡ ዘሎ ኣብቲ ኤርትራ ንበሎ ካብቲ ኤርትራ ተናፂሉ ክነብር ማለት ኣይኮነን። ነንባዕሉ ዘፋቕር ግን ሕግን ስርዓትን ስለ ዘለዎ ብኡ ተቐይዱ ይኸይድ፣ ብኡ ተቐይዱ ከዓ ይንበር ማለት እዩ። እዚ ሰዳ ኮይኑ መርሓባ ክንነብርና ማለት እዩ። እዚ ከዘይኮይኑ ግን ክሳይ ዘዋፃና ክንገብር እውን ንቡር እዩ ማለት እዩ። ንሕና እዚ ናይ ኤርትራ ዘይተሰርሐ እቲ ዝነበረ ሕግታት ኣሳት 1000 ዓመት ዝገብር ዕድመታት ዘለዎ ሕግታት ቅድሚ ዘን ምዕቡላት ሃገር ዝነበሩ ህዝቢ እዩ። ነዚ ደምሲስካ ዘይትፈልጦ ዘይትቆ ሕግታት ዘይኮነስ ዓመፃዊ ወይ ከዓ ሽፍትነታዊ ኣካይዳን ኣምፂኻ ህዝቢ ምጥፋእ፣ ህዝቢ ምእሳር፣ ህዝቢ ምቕታል እንተ ደኣ ኮይኑ ንሕና ነዚ ደው ክንብሎ ኢና። ደው ኢልና ከዓ ክንቃለሶ ኢና። ክሳብ መዓስ? ክሳብ እታ ሕጊ ኣርከመ ምልጋ ደቂ ጋንዛይ ነማስን ኣብ ቆሓይን ትመፅእ። ብፍላይ ውልቀይ ማለት እዩ። የስ። ማንም ንሰማማዕ ኢና። ሕብረተሰብ ይኹን ምስ ዝኾነ ይኹን ኣፈላላይ ይኹን ዝኾነ ነገራት የለን ማለት እዩ። ክህሉ እውን ኣይክእልን እዩ፣ ኣይነበረን። ኣፈላላይ ክገብር ዝኸኣለ መን ዳ ተልካዮ እዚ 91 ዝመፀ ስርዓት፣ ስርዓት ህዝባዊ ግንባር እዩ ኣብቲ ውሽጢ ሕብረተሰብ ማለት እዩ። ምናልባት ቅድሚኡ ዝነበረ ናይ ዝተፈላለየ ባሕርታት ይኹኑ ነግስታት ይኹኑ ኣብቲ ውሽጢ ህዝብታት ክነብር ወይ ከዓ ነይሩ ክኸውን ይኽእል እዩ። እሱ ግን ደቂሱ ክኸውን ይኽእል እዩ፣ ዘይደቀሰ ክኸውን ይኽእል እዩ። እቲ ዝኸፍአ ግን ናይዚ ሕጂ መፂና ዘሎ ኣብዚ 91 ንዓይ እኳ መዘና እዩ። ንሱ እዩ እቲ ንዓና ከፊእና ዘሎ። መሰረቱ ስርዓት ህዝባዊ ግንባር ዝበሃል ካብታ ምድሪ ኤርትራ ትብልዋ ንስኹም ክጠፍእ ኣለዎ። እንታ ደኣ ጠፊኡ ኻኒ እቲ ህዝቢ ሰላም ገብር እዩ። ሕጊ ኣለዎ። በቲ ሕጉ ኻኒ ተቐይዱ ከይድ ዝኽእል ናተይ ኣራእያ። እቲ ናይ ትግራይ ካኒ ከምዚ ዝብሎ ማለት እዩ። ህዝቢ ንኣብነት ሕጂ እንታይ ኣነ ክሪኦ ዝኽእል፣ ኣነ ከም ኣማኻሪ ምዃነይ ህዝቢ ኣድያቦን ህዝቢ ዓዲ ዃላን ሓደ እዩ ንዓይ ማለት እዩ። እዋ። ሓደ እዩ፣ ዝፈልዮ የብለይን። ዋላ ኣብ ዝኾነ ኣብቲ ናይ ቆጠባ ይኹን ኣብ ዝኾነ ይኹን ማለት እዩ። እዋ። ምስ ህዝቢ ትግራይ ክነግድ እየ፣ ምስ ህዝቢ ትግራይ ክዋሰብ እየ፣ ምስ ዓዲ ዃላ ኻን ከምኡ ማለት እዩ። ምስ ዓረዛ ከምኡ፣ ማይ ድማ ከምኡ፣ ኩሉ ማለት እዩ። እቲ ከባቢ ናትና ብፍላይ ዘሎ ኻኒ ከምኡ ማለት። ካብኡ ኻኒ ይኸይድ ናብ ማእኸል ይኣቱ፣ ሓማሴን ይኣቱ፣ ኮሎግዜ ይኣቱ፣ ተንሒት ይኣቱ፣ ዋላ ባርካ ኣቱ ማለት እዩ። እዚ እንታይ እቲ ተሓተዋይ እንተ ደኣ ፅርየ ማለት እዩ። ከም እንተ ደኣ ኮይኑ እቲ ቃልሲ ንፁር ክኸውን እዩ። ዋላ እቲ ናተይ ቃልሲ እውን እዚ ማለት እዩ። ብዙሕ ዋላ ሕጂ ለምቅነ ከማን ኤርትራዊ ማለት ፀርፊ ኢለ። እወ ፀርፊ እዩ። ምናልባት ሕጂ ኣይርዶን እዩ። ህዝቢ ኤርትራስ ትፀርፎ ኣለኻ፣ ብየናይ ክትፀርፎ ንህዝቢ? ኤርትራዊ ዝብል ቃል እወ፣ እዛ ንሪኣ ዘለና ዓይነት ኤርትራውነት፣ እዛ ንሪኣ ዘለና ሕጊ ዘይብላ፣ ስርዓት ዘይብላ፣ ፍርዲ ዘይትፈልጥ ኤርትራውነት፣ እዚኣ ሕፍረት እያ። ኣነ እውን ኣሕፍረኒ እዩ፣ ጸርፊ እዩ። ኣነ ካብ ኤርትራዊ መሬት ምድሪ ባሕሪ፣ እቲ ሽም ጥራሕ ዘይኮነ፣ እቲ ተግባር እዩ። ሽም ኮ ዝኾነ፣ ኣነ ጽባሕ ንግሆ ካልእ ሽም እውን ክቕይር እኽእል እየ። ግብረይ ግን ድሕሪ ናይ ሽፍትነት ተደኣ ኮይኑ፣ ጸርፊ እዩ ማለት እዩ። ስለዚ እዛ ንፈልጣ ኤርትራ፣ እዛ ምሳና ምስ ሕጊ እንዳባና ዘይትሰማማዕ፣ ጥልያን ዘይደፈሮ፣ ሃይለ ስላሴ ዘይደፈሮ፣ ደርጊ ዘይደፈሮ፣ ሕግን ስርዓትን፣ ኣመሓዳድራ ከባብን፣ እዚ ብምሉኡ ሻዕብያ እዩ ደምሲስዎ ማለት እዩ። ካብኡ ሓሊፉ ለንቅነ እንታይ ይብል ነይሩ? እዛ ናይ ትማሊ ብሳዋ ዝገበራ ኢንተርቪው፣ እዛ ኣረሜን ኢሳያስ፣ እዚኦም ዝሰድዑ ሲ ካብ ፍሉያት ከባቢ እዮም። ንሶም ከዓኒ ብርቱዕ ጎስጓስ ገይሩሎም እዩ ዝብል እሞ፣ ገለ ዝጎስጎሱና ኣለውና ድዮም? እንተ ወያነ ድዮም? ናይ ሕጂ ኣነ እንተ ኣሜሪካ። ጎይታ ኣነ እዚኣ ብምንታይ ይርዳእ? ካብቲ ሕብረተሰብ ተረዲእዋ ዘሎ ናተይ ፍልጥ እያ። ምኽንያቱ ኢሳያስ ኣብ ውሽጢ ሃገር ኮይኑ ብዛዕባ እቲ ዘሎ ክዛረብ ትብዓት ዘይኮነ ክዛረብ እዩ ናይ ክልኒ ማለት እዩ። በቲ ናተይ ኣረኣእያ ማለት እዩ። ምናልባት ኣነ ግን ልክዕ ማለት ዋላ በቲ ናቱ ትንታነ ቀጻሊ ኣብቲ ንሱ ዝብሎ ኢንተርቪው ቀጻሊ ክከታተሎ ወይ ከዓ ከም ዝከታተሎ ኣብዚ እዋን እዚ ብፍላይ ከዓ ንኤርትራ ልክዕ ከም ክልል ወይ ከዓ ከም ሓንቲ ክፍለ ሃገር ገይሩ ኣብ ኢትዮጵያ ኣቐሚጥዋ ኣሎ። እዚኣ ከዓኒ ንወያነ ወይ ከዓ ንሕወሓት እየ ክብሎ ዝኽእል ኣነ። ምኽንያቱ ብትብዓት ንእከለግዛ ይኹን ንቆሓይ ይኹን ሰራየ ይኹን ሓማሴን ክብል ኣብ ማእኸል ኮይኑ ክብል ኣይክእልን እየ። ምናልባት ኣብዚ ሜዳ ናይዚ ገጻት ፌስቡክ ንሪኦ ኣለና፣ ንዓና እዩ ዝኸውን ይብሉ እከለግዛይ፣ ንሕና ቆሓይን ከዓ ንዓና እዩ ንብል። ዋ፣ ስምዓኒ፣ ፍሉያት ከባቢ ካብዛ ሃገር እኮ ኢሉ ዶክተር ይብራህ፣ ካብዛ ሃገር እኮ ኢሉ። እወ፣ ሕጂ እንታይ ኢሉ፣ ሕጂ ጎይታ ተረዲእኒ እኳ እዩ። ካብዛ ሃገር እዩ ዘብሎ። ካብዛ ሃገር ክብል ከሎ ግን እንታይ ይብላ ኣሎ? ኣነ ንኤርትራ ከም ሓንቲ ክፍለ ሃገር ገይሩ ሓሲብዋ ኣሎ። ብደረጃ ኢትዮጵያ፣ ዓባይ ኢትዮጵያ ሓሲቡ ከዓ ንህዝቢ ትግራይ ወይ ከዓ ወያነ እዩ ዝብል ዘሎ ይብል ኣነ ማለት እዩ። ኦኬ፣ ኦኬ። ወታ ሃገር ፍልልይ የብሉን፣ ሓደ ህዝቢ ክልተ ህዝቢ ይኮነን ኢሉ እንድዩ። ስለዚ እዛ ሃገርና ኢትዮጵያ ሲ፣ ኣብዛ ሃገርና ኢትዮጵያ ሓደ ከባቢኦም ዝሰድዑ እዩ ድብል ዘሎ፣ ንሱ ከዓ ወያነ እውን ክኸውን ይኽእል እዩ። እወ፣ ወይ በታ ህዝቢ ናተይ ትግራይ ማለት እዩ። እወ፣ በቲ ናተይ፣ ምኽንያቱ ዋላ እቲ ራእያ ናይ ኢሳያስ ኣብቲ ውሽጢ ኮይኑ ብትብዓት ከምዚ ክዛረብ ኣይክእልን እዩ ማለት እዩ። ተዛሪቡ ናይ ፈልጥ ከምዚታ ዘረባ ማለት እዩ። ሕጂ ካብዚ ናይዚ ናይ ኣብን ናይ ኢሳያስን ዘሎ ርክባት ግን ብዙሕ ቋንቋ ናይ ኢሳያስ ልክዕ ኣብቲ ውሽጢ ሃገር ኮይኑ ልክዕ ምስ ዓባይ ኢትዮጵያ ወኪሉ ብዙሕ ዘረባ ክዛረብ ንሰምዖ ኣለና። ሓደ ህዝቢ ኢና፣ ክልተ ሰባት ኣይኮንና ወዘተ ብዙሕታት ኣሎ ማለት እዩ። ሕጂ ምስ ከሚሳት ኣነ ሚዛን ገይረ ዋላ ምስ ሓደ ደጋፊ ኣብዚ ቁርብተ የለ ሓማን ሪኬድ ገይረ ኣለኹ። ተዳዊልና ነይረ። ኢሳያስ ዘሩ ዝበሃል ኣብ ኣሜሪካ ዘሎ ማለት እዩ። ዓብ ሰብኣይ ምስኡ ተዳዊልና ነርና ኣጋጣም። ሕጂ እንታይ ኢልኒ ኣጋጣም ዛረብ ነርና ብዛዕባ እሱራት፣ ብዛዕባ ኣቁማ፣ ብዛዕባ እቲ ሃገር ገለ መለ። መወዳእቱ እንታይ ኢሉ ደምኒ ስምዓኒ ኢልኒ፣ ቅዋም ዶ ገለ ይትበል ገለ ኢልኒ። ኣብዚ 4 ወርሕን ገለ ዝኸውን ክመጽእ እዩ ሕጊ ኣብ ኢትዮጵያ ክመጽእ እዩ። እዚኣ ሕጊ ተባሂላ ካኒ ክትወሃብ ኢኻ፣ እቲ ሕጊ ካኒ ክትቅበላ ኢኻ ኢልኒ። ካበይ ኢለ ካብ ኢትዮጵያ ክትመጽእ እያ ኢልኒ ማለት እዩ። ሕጂ ምስ ከሚሳት ካብቲ ናቱ ዝተረዳእክዎም እዛ ናይ ኢሳያስ ካልኣይ ከ እቲ ሃዋህዋ መንጎ ኢሳያስን ኣብን ዘሎ ወይ ከዓ እቲ ናይ ኤርትራን ኢትዮጵያን ዘሎ ኩነታት ከዓ ከምዚ ኩሉ ዝከታተሎ ይከታተሎ ስለ ዘለኹ ኣነ ንኢሳያስ ናብቲ ውሽጢ ሃገር ወይ ከዓ ናብቲ ውሽጢ ዘሎ ህዝቢ ከሰክሞ እዩ ዝብል የብለይን። ልክዕ ንሃገር እዛ ኤርትራ ትበሃል ሃገር ከም ክፍለ ሃገር ኣቐሚጡ እዚኣ ኸ በጀካ ወያነ፣ ህወሓት ወዘተ ዝብል ቋንቋ ወይ ከዓ ርእሲ ስለ ዘይምፅእ ሕጂ ዓቕሉ ፀይዎ ክብል ዳ እምበር እንደ ዋላ ተሓሲበ ኣነ ከምዚ ክብል ኣይክእልን እየ ይብል። ብናተይ ይርድኦ። ቴንክ ዩ ዶክተር ይብራህ፣ ፅቡቅ ርእይቶ እዩ። ነዞም ካልኦት ከዓ ቁሩብ ዕድል ክንህብ። ኦኬ፣ ክሓተኩም እየ። ድሓር ኣጋጣሚ ምስ ሓንቶ ብዛዕባ እዚ ናይ ሓማሴን ናይ በዓል ሰራየ ኮለግዛይ ገለ ከም ታሪክ ዝዛረቡ ነርኩም ዲኹም? ሕጂ ኣብዚኣ ናይ ክሳይ ኣብዚ ናይ ማርያም ኣስመራ ገለ ትፈልጥዎ ታሪክ ታሊኩምስ ገለ እታ ኣሰራርሓ ገለ ማለት እዩ። ኣነ ክፈልጣ ዘይፈልጡ ታልዮም ከዓ ክፈልጡ ማለት እዩ። ከምዚ ኣብ ገለ ዝዛረብ ሰማዕኹም ሰሚዕኒ። መን ክዛረብ፣ ኣነ ዋላ ካልኦት? ነይ ጎይታ እምበር እታ ናይ ኣስመራ እዛ እንዳ ማርያም ዘላ። እወ፣ ሕጂ እሳ ኣነ እንታይ ድፈልጣ መሲልኩም ጎይታ? እወ። ኣብ ቆሓይን ማለት እዩ እቲ ዝዓበ ደብሪ ደብረ ማርያም፣ ማርያም እንታይ ዝበሃል ሓደ ኣሎ ደብሪ። ኤኒወይ ብዙሓት እንዲዮም ኣብኡ መስሪቶም ተን ደብርታት። ናይ ኩሉ መሪሕነት ግን ኣቡነ ስታቴዎስ ዝበሃል መራሒ እዩ ነይሩ ማለት እዩ ኣቦናቶም። ሕጂ ነዛ ናይ ኣስመራ ማርያም ከዓኒ ኣብኡ መፂኦም ዝባረኽዋን ዝጀመርዋን ኣቡነ ስታቴዎስ ከም መራሕ ሃይማኖት፣ እቲኦም ነገስታት ብድሕሪኡ ግን ጋንዛይን ደማስን ግን እንታይ እቲ ናይ ገንዘብ ሓገዛት ገይሮምሎም ክኾኑ ይኽእሉ። ግን እታ ቤተክርስትያን ግን ብኣቡነ ስታቴዎስ ከም ተበለት፣ ኣቡነ ስታቴዎስ ኣብ ኣድጊ ተሰቒሉ ከም ዝኸይድ ነበረ። ኣቡነ እንድርያስ ዝበሃል ከዓ ረድኦም ከዓ ነታ ኣድጊ ከብኪብዋ ይመጽእ ከም ዝነበረ ማለት እዩ። ካብ ኳሓይን ብመንደፈራ ገይሮም ገለ ገይሮም ስጋዕ ኣስመራ ንሳ ከም ዝመስረቱ ስጋዕ እዚ ደብረ ቢዘን ማለት እዩ። ሓደ ኣብ 13 ክፍለ ዘበን ዝተመስረተ እዩ። ኣብቲ እዋን እቲ ከዓኒ ኣብ ሓማሴን ኣሽምካይ ንግስነት ዋላ እቲ ሰፈራ ናይ ህዝቢ እውን ብዙሕ ኣይነበረን። ዝባን ስለ ዝነበረ ናይ በዓል ቱርኪ ከዓኒ ብባፅዕ መፂኦም ወራራት ስለ ዝነበረ እቲ ከባቢ ጥራሕ ናይ እንታሽም ነይሩ። ከምዚ ገላዩ ካብ ኢትዮጵያ ድዮም ካብ ገለ መፂኦም ዝሽየጡ ካብ በዓል ነፋሲት ተወሪድካ ኩሉ ናይ ጊላ መሸጢ ገለ ራሻይዳ ገለ መልታት ዓረብ ኣብኡ ሰብ ጊልነት ይሸጥሉ እዮም። ስለዚ ከም ሰፈራ ኣይነበረን። ኣብ 13 ክፍለ ዘበን ከም ቤተ ክርስቲያን እውን ደሓን ዝኾነ ህንፃ ማለት እዩ። ዳሕራይ ጥልያን ከዓ ብእምኒ ገይሩ ሰሪሕዋ። እቲ ደሓን ዝኾነ ግን ካንሸሎ ከም ህድሞ ዓይነት ግን ናይ ቀደም ህንፃ ግን ኣቡነ ስታቴዎስ ከም መራሕ ሃይማኖት ከም ዝሃነፅዎ እቲ ታሪክ ካብ ዘንበብክዎ ታሪክ ማለት እዩ። ስለዚ እቶም ከባቢ ከማን ብዙሕ ናይ ኣቡነ ስታቴዎስ ይዝክሩ እዮም። ናይቲ ምስኦም ዝነበረ ከዓኒ ኣቡነ እንድርያስ ዝበሃል ማለት እዩ። እዚ ክብለካ ከለኹ ንሶም ከምዚ መራሕቲ ሃይማኖት እዮም። ከምዚ በስመራ መዓት ቤተክርስትያናት ዝሰርሐ ሲ ቀሺ ድሜጥሮስ እዩ። ወዲ ሰራየ እዩ። ኣባት ነብሶም ናይ ራእሲ ኪዳነ ማርያም ዝነበረ እዩ ማለት እዩ። ሕጂ ንሱ ክሰርሖ ከሎ ግን እቲ ባጀት ካብ መን መፂ ነይሩ? ካብቲ መንግስቲ ማለት እዩ፣ ኣብቲ ዘበን ፌደሬሽን። ሕጂ ከምኡ እዩ። እቲ ከዓኒ ኣቡነ ስታቴዎስ ሰሪሕዎ እቲ ቤተክርስትያን እንተኾነ ግን እቲ ገንዘብ ካብ መን መፂ? ካብቶም ሽዑ ነገስታት ነበሩ፣ ናይ ጋንዛይን ደማስን ደቂ ቋሓይን። ምክንያቱ ቋሓይን ሲ ሕምብርቲ ናይቲ ስልጣን እያ ነይራ። ቋሓይን፣ ድባርዋ፣ ዳኣማት ካብ ቀደም ኣትሒዙ ሲ ሕምብርቲ እዩ፣ ስጋዕ እዚ ናይ ኣከለጉዛይ ንብሎ ቦታታት። እዚ እዩ ነይሩ እቲ ስልጣነ ማለት እዩ። ካብ እዚ ጎቦ፣ ካብ ኣስመራ ክትወርድ ከለኻ እኮ ካብ ጎቦ ንታሕቲ ብዙሕ ኢኻ ትወርድ። ካብኡ ንታሕቲ እዩ እቲ ሰብ ዝሰፍር ነይሩ። ካብ ኣስመራ ንላዕሊ እቲ ዝባን ብዙሕ ሰብ ኣይሰፍሮን እዩ። ስለዚ ኣብቲ እዋን እቲ ንግስነት ኣብ ቋሓይን ሓያል ንግስነት ስለ ዝነበረ ኣካል ናይቲ ባሕሪ ነጋሲ ጠቕላሊኦም ኣብ ማእከል እዩ፣ ኣብ ድባርዋ እዩ። ናይ ባሕሪ ነገስታት በብኸባቢኦም ግን ዓቕሚ ዝነበሮም ነገስታት ነይሮም። እዚኣ ፈልጥ፣ ብዝያዳ ከዓኒ መምህር ፊደል ከዓ ዝያዳ ኣለውና ወይ ካልኦት ከዓኒ እቲ ታሽሙ ገብሮ ኢና። በቃ ጽቡቕ ጎይታ፣ ክብረት ያበላ ንኻሊእ በሉ ዕድል ሃብዎ። ክብረት ያበልና። መርሓባ፣ መርሓባ። መርሓባ፣ ብሩኽ መዓልቲ። ኣለኹም ዶ? ኣለኹም ዶ? ለምለም ፀሃየ እስከ ንዓ ሓሳብካ ሃቢ። ንሕና ንብል ዘለና ምድሪ ባሕሪ ሲ ኩሉ ንግስነቱ ኣብ ድባርዋ እዩ። ኩሎም ነገስታት ባሕሪ ነገስታት ዝበሃሉ ኣብ ኩሉ መሬት ሰራየ ኣለዉ። ኣብ ኩነ ፈላሲ እንዳ ኣገልድም ኢልና፣ ኣብ ዓዲ ባሪ ድሩይ ፍጋጋ ኢልና፣ ኣብ ደርዓንቶ ተኸይድካ ከዓኒ ራእሲ ተስፋ ሚካኤል ድዩ ነይሩ? ራእሲ ተስፋ ሚካኤል ነይሩ። እዚ ከባቢ እዚ ናይ ነገስታትን ናይ ባሕሪ ነገስታትን ቦታ። ኣብ ኣከለጉዛይ ኬድካ ከዓ እያሱ በዓል ድግሳ ነይሩ። ካልእ ከመን ነይሮም? ነይሮም ኣለዉ። በብከባቢኡስ ነይሮም እዮም። ኣብ ሓማሴን ግን ባሕሪ ነጋሲ ዝበሃል ኣይነበረን። እቲ ባሕሪ ነገስታት ስጋዕ ዝፈርስ ስጋዕ 1670 ሃብተ ስሉስ ዓባቕ ምስ ኣምሓሩ ኮይኑ ነቲ ንግስነት ምስ ኣፍረሶ ራእሲ ተባሂሎም እዮም ኣብ ጸዓዘጋ ሃዘጋ ርእስነት ወሲዶም እምበር ረጊኦም ባሕሪ ነጋሲ ዝተሰየመ ኣብ ዝባን ሓማሴን የለን። ሕጊ እንዳባ እውን ኣይነበረን። ሰብ እውን ኣይሰፍሮን እዩ ነይሩ። ስለዚ ንሕና ኢና እቶም ሰብ ታሪኽ፣ ሰብ ስርዓት። ንዓና ዝጓንዩና ወይ መንግስትነት እውን ኣባና ይኸውን ዘለዎ። ነገስታት እውን ንሕና ኢና ክንከውን ዘለና ስለ ንፈልጦ። ንኤርትራስ ንሕና ኢና ክንመርሓ ዘለና። ስለዚ ባሕሪ ነጋሲ ዘይብሉ ሕብረተሰብ፣ ስልጣነ ዘይብሉ ሕብረተሰብ ሲ ስለምንታይ እዩ ዝገዝኣና ዘሎ ክንደይ ዓመታት? ስለምንታይ? ኣብኡ እውን ካብታ ቀንዲ ሎም መዓንቲ ከዕለላ ዝደለኹ። ስለምንታይ መሬት ሓማሴንሲ ባሕሪ ነጋሲ ዘየለ? ንኽትፈልጡ ስለ ስልጣነ ስለ ዘይነበረ እዩ። እዚኣ እታ ክስታይ ማለት እዩ። ኣለኻ ዲኻ? ዕድል ክበካ። በቲ ዘሎ ርእስቲ ንዕልል። ሰላማት፣ ሰላማት፣ ኣቶ ይከኣሎ ገብረስላሴ። መርሓባ ሓወይ ናተይ፣ ክብረት ሃበለይ ከፈተ ብርሃን። ከመይ ትኸውን? ሰላም ድዩ? ሰላም እዩ፣ ብጣዕሚ ጽቡቕ፣ ኣምላኽ ይመስገን። ምናልባሽ እታ ኣርእስትኻ እዛ ሕጂ ዝበልካ ኢኻ ምስልኒ። እወ። ኣነ ድማ ተቃውሞ እዩ ዘለኒ ኣብዚ ሕራይ። ሓሳባት። ምናልባሽ ይከኣሎ ኣነ ክፈልጠካ ብዙሕ ግዜ ኣብቲ ናይ ህግደፍ ቅሉዕ ዝኾነ ደገፍ ኢኻ ተካይድ ጸኒሕካ። እወ። ብትኽክል ከዓ ብሓቂ ርኡይ ዝኾነ በደላት ትብድል ጸኒሕካ ኢኻ። ስቲል እውን እቲ በደላት ምናልባሽ ኣነ ሕጂ ኣብ ናይ ፍትሒ መንገዲ ኣለኹ ወላ እንተበልካ ክሳብ ሕጂ እቲ በደላት ደው ኣይበለን። ሕጂ ኤርትራ ብደቀባት ክትመሓደር ኣለዋ፣ ፍትሕን ስርዓተ ሕግን ክነግስ ኣለዎ ምባልካ ኦኬ፣ ጽቡቕ እዩ። ግን እቲ ኣብ መንጎ ኤርትራውያን ድማ ሕግን ስርዓትን ንክመጽእ ህዝቢ ኤርትራ ጸላእቱ ስዒሩ እቲ ዘድልዮ ንኸይትከል ድማ ትገብሮ ዘለኻ መስርሕ ብጣዕሚ ሓደገኛ እዩ። ምኽንያቱ ቴንክ ዩ። ኣብኡ ከለኻ ክስታይ ካብዞም ተኸታተልትና ኣብዚ ልማድ ኣሎ እንድዩ፣ መንነትካ ኣላልየና፣ ኣበይ ዓድኻ ኣብሉኻ ኣለዉ። ጽቡቕ ኣነ ይኸኣል እዩ። እወ፣ ጽቡቕ እዩ። ኣነ ክፈተ ብርሃን ምላሽ ይበሃል፣ ወዲ ኣኮለ ጉዛኤ። ኦኬ። ኣበይ ዓዲ? ደጊዐን ተወላዲ ናይ ዓሳውርታ ጉንዘቦ ይበሃል ዓደይ። መርሓባ፣ ጽቡቕ ሌላ። ቴንክ ዩ። ቀጽል በል። ቀጽል ኣብቲ ሓሳብ። ካብቲኦም ቀዳማይ ታሪኾም ተዘናብዖ ዝነበርካ፣ ነጻጺልካ ገለ ቁሩብ ተኣሽሙ ተብሎ ነበርካ። ኣብኡ እንከለኹ ንእግረ መንገደይ እቲ ዓሳውርታ ትብሎ ዘለኻ ኣብ ሸውዓተ ብሄራት ናይ ኤርትራ ዝርከብ፣ ኣብ መላእ ኤርትራ ከዓ ዘሎ ሕብረተሰብ ኣብ ኩሉ እምነታት፣ ዳርጋ ብሸውዓተ ቋንቋታት ዝጥቀም ህዝቢ እዩ። እቲ ዝገለጽካዮ ምስቲ ሓቂ ጠቕላላ ዘይዛመድ እዩ። ንሕና ስለ ንፈልጦ ብዙሕ ኣጸጋሚ ኣይኮነን። ግን ብጣዕሚ ገዚፍ ዝኾነ ታሪኻዊ ጌጋ ሰሪሕካ ኣለኻ ማለት እዩ። እንታይ እየ ዝብል፣ ካብቲ ብፍሉይ ዝሪኦ ንኣብነት ናብ ኣኮለጉዛይ ዘነጻጸረ፣ ኣብ ዝሓለፈ ንታሪኽ ናይ መስዋእቲ ዝሃርም፣ ከምዚ ዝሞቱ ኣኽላባት ዝብል ብቤት ምኽሪ ሰራየ እውን ብጣዕሚ ሓላፍነታዊ ዝኾነ መእረምታ ወይ መግለጺ ነይሩ፣ ብጣዕሚ ዝምስገን እዩ። ስዒቡ ኣንጻር ናይ ሓማሴን ዘነጻጽር እውን ብጣዕሚ ሓደገኛ ዝኾነ ጽልኢ ዝምህር፣ ምኽንያቱ እዚ ዝመጽእ ዘሎ ኩሉ ዓይነት ዕንወት ህዝቢ ሓማሴን ተሓታትዩ ኣይኮነን። ተሓታቲ ኣይኮነን። ህዝቢ ናይ ሓማሴን ተሓታቲ ኣይኮነን። እቲ ስርዓት ኣብ ሓደ ክበዝሕ ይኽእል እዩ፣ ኣብ ሓደ ክውሕድ ይኽእል እዩ። እዚ ስርዓት ግን ናይ ፍሉይ እምነት ወይ ከዓ ናይ ፍሉይ ብሄር ወይ ናይ ፍሉይ ዓሌት ወይ ከዓ ናይ ፍሉይ ኣውራጃ ኣይኮነን። እንተኾይኑ ኣይትፈልጦን ኢኻ። ኣነ ብኣረኣእያ ናተይ ስቲል ብስልታዊ መንገዲ ምስቲ ስርዓት ኣለኻ ኢለ እየ ዝኣምን። ሕጂ እውን ንኣብነት ኣቐድም ኣቢልካ ሕጂ ኣብ ዘይጉዳይና እንድሕር ደኣ ከም ኤርትራ ለውጢ ክመጽእ ኣለዎ ትብል ትኣምን እንድሕር ደኣ ኮይንካ፣ ንሕና እንታይ ኢና ንብል? ንኻልኦት ደቂ ሃገራት ኣብ ውሽጣዊ ፖለቲካዊ ኩነታት ናትና ኤርትራውያን ክኣትዉ የብሎምን። ንኣብነት ተጋሩ ይኹን ካልእ ዝኾነ ክኣትዉ የብሎምን ንብል። ኤርትራ ብኤርትራውያን ንብል። ንስኻ ግን ንኣብነት ኣብ ውሽጢ፣ ኣቐድም ኣቢልካ ኣብ ናይ ህወሓት ንዖም ንሓድነቶም ይኹን ንኻልእ ኣብ ዘይምልከተካ ጉዳይ እውን ኣቲኻ። ንኣብነት ኣቐድም ኣቢልካ ናይ ፍሉይ ከባቢ ህወሓት ከምዚ ከምዚ እቲ ንሕና ሓደ ይብለሉ፣ ዝተፈላለና ይበል ንዑም ዝምልከት እዩ ጉዳይ እዩ። ኣባና ክኣትዉ ይብሎምን ንሕና ከዓ ኣብ ናቶም ክንኣቱ ኣይግባእን እዩ። እቲ ምናልባሽ ሕጊ እንዳባ ከምዚ ክኸውን ኣለዎ ገለገለ ጽቡቕ፣ እሱ ወላ ሓንቲ ጸገም የብሉን። ንሕና ኣብ ዝኾነ ይኹን ዝህሉ ኣብ ዝኾነ ክፋል ኣብ ሓማሴን ይሃሉ ኣብ ሰራየ ጽቡቕ ነገር ይሃሉ ካልእ ይሃሉ ብዘየገድስ እዚ ናትና ሓበን እዩ። ኣብ ቆሓይን እምበር ገለ ናትና ሓበን እዩ። ስለዚ እቲ ዝትከል ሕግን ስርዓትን ወይ ዲሞክራሲ ወይ ልዕልና ሕጊ ድማ ነቲ ክብርታት ናይቲ ሕብረተሰብ ዘይጻረር እዩ። ህግደፍን ኣተሓሳስብኡን ድማ ካብ ገጽ መሬት ኤርትራ ክእለ ኣለዎ። እስኻ ኣንጻርና እንዳተቃለስካ እንከለኻ ንሕና ከዓ ነቲ ትድግፎ ዝነበርካ ስርዓት ደው ኢልና ብኩሉ ዓይነት ከዓ ክንቃለስ ጸኒሕና ንውሓድ ንብዛሕ ብዘየገድስ ኣነ ካብ መንጎኦም ነይረ። ስቲል ሕጂ እውን ዘለኻ እቲ ትመፆ ዘለኻ ኣነ ንክብርታት ናይ ሃገርን ህዝብን ዘይፃባእ ኣተሓሳስባ ይውንን። ምክንያቱ ብህዝቢ ዝምእዘን ስርዓት ሕጋዊ ስርዓት ክምስረት ኣለዎ። ዓብላልን ተዓብላልን ረጋፅን ተረጋፅን መላኽን ተመላኽን ዘይብሉ ኣብ ኤርትራ ክመፅእ ኣለዎ። ቀጻልነትን ህላውነትን ሃገርን ህዝብን ኤርትራ ክረጋገጽ ኣለዎ ይብል። ኤርትራ ናይ ኩሉ ኤርትራዊ እዩ። ወላ ሓደ ኤትኒካዊ ጉጅለ ትማሊ ምጻእ ብዘየገድስ ወላ ኣብኣ ይወለድ ኤርትራዊ እዩ። ዜግነት እቲ ሓደ ፈትዩ ዝህበካ ጸሊእካ ዝኸልኣካ ኣይኮነን። ዜግነት መሰረት ግቡእን መሰል እዩ። እስኻ እንታይ ትብል ኣለኻ ሕጂ? እቶም ቅድም ታሪክ ዝነበረና ሲ ንሕና ኢና ከነመሓድራ ዘለና። ፍትሒ እናደለኻስ ዓመፅ እዩ ትመፅእ። ገበነኛ ብሕጊ ጥራይ ኢኻ ትሓቶ። እስኻ እውን ገበነኛ ክትብሎ ኣነ ገበነኛ ክብል ኣይክእልን እየ። ነቲ ዓመፅ ኣብ ሕጊ ልዕልና ሕጊ ክትከል ኣለዎ እንድሕር ዳ ኢልና ንሓደ ሰብ ገበነኛ ምዃኑ ብጭብጥን ብመርትዖን ሕጋዊ መረዳእታ ናብ ፍርዲ ተቕርቦ። ተወዲኣ ሕጊ ከዓ ይቐፅዖ ማለት እዩ። ስለዚ ንስኻ እንታይ ትብል ኣለኻ? ናብ ዘመነ እኒ እኒ ዳበይ ክስቶ ዝበሃል ነርና ከምዚ ተባሂሉ እንታይ ስለ ዝድለ፣ እንታይ ስለ ዝድለ እዩ? ሕጂ መን እዩ ልዕሊ ካልእ፣ መን እዩ ትሕቲ ካልእ? ዝኾነ ኣብ ኤርትራ እቲ ሓደ ልዕሊ እቲ ሓደ ኣይኮነን፣ እቲ ሓደ ከዓ ትሕቲ እቲ ሓደ ኣይኮነን። ብሕጊ መንገዲ ግን ፅባሕ ንግሆ ሕጋዊ ስርዓት ኢና ክንምስርት ዘለና። ተወዲኣ። ስለዚ ንሕና መሰረቱ ፀገምና ናይ ዓሌት ኣይኮነ፣ ናይ ሃይማኖት ኣይኮነ፣ ናይ ኣውራጃ ኣይኮነን፣ ካልእ ኣይኮነን። እዚ ሕብረተሰብ፣ እዚ ህዝቢ እዚ ህላውነቱ፣ ሕቶ ናይ ህላውነቱ ንኽምስል፣ ንኸውሕስ ካብ መዋእል ዋጋ እናኸፈለ፣ ገዚፍ ዋጋ እናኸፈለ መፅዩ። ስለዚ ነዚ ስርዓት እዚ ንምእላይ ደይኮነን እቲ ሓደ ብድሆ ዘሎ። እቲ ሓደ ብድሆ ይከኣሎ ብትኽክል ንስኻ እንድሕር ደኣ ኣብቲ ቃንዛ፣ ኣብቲ ስቃይ፣ ኣብቲ ጥፍኣት ሕግን ስርዓትን ክመፅእ ኣለዎ ኢልካ ኣሚንካ ምስ ካልኦት ከማኻ ዝመሰሉ ኤርትራውያን ሓቢርካ ደይኮንካን ስርዓትን ሕግን ንፀላኢ ኣሊኻ መተካእታ ድማ እቲ ህዝቢ ዝደልዮ ምስ ህዝብኻ ኮይንካ ክትተኽሎ ዝግባኣካ ዶ ዋላስ ምስ ብዓብዚ እናኸላእካ ብዙሓት ሕቶታት ኣብ መንጎ ኣልዒልካለይ ኣለኻ። ነዘን ቁሩብ ክምለሳ ዝግበአን ድብለን ክምልሰልካ እሞ ሽዑ ሓሳብካ ክተብል ኢኻ። ሓደ ብዛዕባ ደጊዐን ብዛዕባ መንነትካ፣ ኣብኡ ዓድኻ ምዃኑ ካብኡ ከዓ ዓሳውርታ እየ ከዓ ኢልካኒ ማለት እዩ። ብዛዕባ እዚ ኣብ ኤርትራ ዋላ ኣብዘን ዓድታት ናይ ከበሳ ኣብዚ ትግርኛ ዝዛረብ ሰረወታይ ይኹን ኣከለጉዘታይ ዘለዋ ዓድታት እቶም ስድራ ቤታት ካብ ብዙሕ እዮም መፂኦም። ዋላ መሰረቱ ገሊኦም ሓበሻ ዝበሃሉ ዓሌት ኣለዉ፣ ገሊኦም ግእዛውያን ዝበሃሉ ዓሌት ኣለዉ፣ ገሊኦም መስፍንቶ ዝበሃሉ ዓሌት ኣለዉ፣ ገሊኦም ህዝቢ በለው ዝበሃል ኣብቲ ዓዲ ዝነበሩ ደቂ በለው ዝበሃሉ ስድራ ቤታት ኣለዉ። እዚታት ኩሉ ግን ዓዲ ምስ መስረትካ፣ እቲ ስልጣነ ናይ ትግርኛ ዓዲ ምስ መስረትካ፣ እቲ በለው በለው እየ ኣይብልኒ እዩ፣ እቲ ሓበሻ ሓበሻ እየ ኣይብልኒ እዩ፣ እቲኦም ግእዛውያን ኣግኣዝያን ኢና ኣይብሉን እዮም። ወይ ድማ እቶም መስፍንቶ ዝበሃሉ ዓሌት እውን መስፍንቶ ኢና ኣይበሃልኒ እዩ። ኣባና ባህሊ ከምኡ የለን። ትግርኛ እንድሕር ኮንካ ዓዲ ተመስሪትካ ሕጊ እንዳባ እንድሕር ጌርካ፣ እቲ ወለዶኻ ንዓኻ ደኣሉ ዝምልከት እምበር ማለት ሲ እንድሕር ተሓቲትካ ትምልስ። ስለዚ ንሕና መሰረትካ ኣመፃፅኻ ካብቶም ዓሳውርታ ዋላ እንተኾንካ ወዲ ዓዲ፣ ወዲ ትግርኛ፣ ወዲ ሕጊ እንዳባ ኮንካ ኢኻ። ዓሳውርታ ክብለኒ ሰብ ኣነ ዳርጋ ኣይቅበሎን እየ። ዓሳውርታ ደኣ እሞ ኣነ እውን ኣለኒ እኮ ናተይ ትውልዲ። መስፍንቶ ክኸውን ይኽእል፣ ካልእ ክኸውን ይኽእል፣ በለው ክኸውን ይኽእል። ብዙሕ ዓይነት ስድራ ቤታት እዮም መፂኦም። ስለዚ ንስኻ ትግርኛ ኢኻ፣ ወዲ ዓዲ ኢኻ። እቲ ዓሳውርታ ዝበሃል ከዓ ብሄር ኣይኮነን። ድሕሪ ሽዱሽተ ቋንቋ ትዛረቡ ኮንኩም፣ እቶም ኣብ ትግረ ዝኣተዉ ትግረ እዮም፣ እቶም ኣብ ብሌን ዝኣተዉ ብሌን እዮም፣ እቶም ሳሆ ዝዛረቡ፣ እቶም ዝርብሹ ዘለዉ እቶም ሳሆ ዝዛረቡ እዮም። ንሶም ከዓ ሳሆ እዮም። ስለዚ ብቋንቋ እዩ እቲ ናይ ኤርትራ ናይ ብሄራት ክስታይ ብቋንቋ እዩ። ስልጣነ ከዓ ቋንቋ እዩ እምበር እቲ ወለዶ ኣይኮነን። ስለዚ ወለዶኻ ንዓኻ ጥራሕ እዩ ዝምልከት። ኣነ ግን ኣብ ኤርትራ ዓሳውርታ ዝበሃል ብሄር ኣይፈልጥን እየ። እዚኣ ጥራሕ እየ ክብለካ ዝኽእል ማለት እዩ። ብዛዕባ እቲ ናይ ሳሕል፣ እቲ ናይ ኣኽላባት ገለ ኣይኣምነሉን እየ። ሽፍትነት እዩ ሳሕል። ኣብኡ መሪሕነት ምምራፅን ዲሞክራስን ስለ ዘይለመዱ እዮም 29 ዓመት ብዘይ ዲሞክራሲ ዘንበሩና። ንዓና ነዚ ገበል እዚ ዘምፁልና ኣብቲ ሳሕል እዩ። እዚ ዲክታተርነት ኣምባገንነት ካብ ሳሕል እዩ ጀሚርዎ። ስለዚ ሓደ መራሒኦም ክመርፁ ዘይክእሉ ሲ ኣነ ስውኣት ኢለ ኣይሓስቦም እየ። ግዳያት እዮም እዚኦም፣ ግዳያት እዮም፣ ሕሱራት እዮም። ምክንያቱ ብክብረት እውን ኣይነበሩን። እዚኣ እታ ካልኣይቲ ነጥቢ። ሳልሳይ ኣብ ኤርትራ ኩሉ ማዕረ እዩ ዝበሃል። የስ ማዕረ እዩ፣ ግን ነናቱ ኣበርክቶ ይግበር። ንሕና ሕጊ ኣለና፣ ስርዓት ኣለና። ኣብ ሰራየ ሕግና ክንምልስ ባዕልና ክንመሓደር እንደለና። ናይ ካልእ ባዕሉ ይፈልጥ። ተሰጎመ ምሳና ሰጎመ፣ ኣይሰጎመን ኣነ ኣብ ሱዳን ኣብ ከሰላ ዝሑል ማይ እናሰተኹ ክቕመጥ እየ እንድሕር ኢሎም ፍርቂ ሚልዮን ትግረ፣ ኣነ ንዖም ኣይቃለሰሎም እየ። ሕጂ ኸዓ ህዝቢ ዓፋር ከዓ ገዛ ፈሪሱና ሓግዙና ይብሉ ኣለዉ። እንድሕር ኮፍ ኢሎም ኣብ ኢትዮጵያ እንድሕር ናብርኦም ውላዶም ዝገብሩ ተደኣ ኮይኖም፣ ኣነ ኡ መሊሾም ክድቅሱ ኢለ ኣይሕግዞምን እየ። ይቃለሱ፣ ሓቢርና ዓድና ንምለስ፣ ንቃልሲ ክንሕግዞም፣ ጥይት ክንሕግዞም፣ ዓቕምና ክንሕግዞም። እዚ ኮፍ ኢልካ ጥዒምና ኢልካ ንሕና ኣይጠዓመናን እቶም ትግርኛ እምበር ንሶም እቶም ኣብ ሱዳን ዘለዉ ሱዳን ጥዒምዎም ደቂሶም ኣለዉ። እቶም ኣብ ዓፋር ዘለዉ ኣብኡ ጥዒምዎም ደቂሶም ኣለዉ። ስለዚ ኣነ ዳርጋ ነዚኦምሲ ብዙሕ ክስታይ የብለይን። ተተቓሊሶም መርሓባ፣ ተዘይኮነ ግን ንሕና ኣብ ኤርትራ ሕምብርቲ ናይ ኤርትራ ስልጣነ ናይ ኤርትራ ድባርዋ እዩ። መረብ ምላሽ ናይ ድባርዋ ሕግን ስርዓትን ዓለም ብሰላም ትነብር ነይራ። ጥልያን ምስ መፀ እዚ ኩሉ ፋሕ ኢሉ ዘሎ። ናበይ ዳ ኸድካ? ስለዚ ጥልያን ምስ መፀ እቲ ንግስነት ፈሪሱ፣ ሕነትን ሕግን ስርዓትን ግን ንዓና ይምልከተና እዩ። ንሕና ኢና ስልጣነ ናይ መረብ ምላሽ ኢና ንብል ዘለና። መረብ ምላሽ ቀደም ንሕና ክንመርሓ ከለና ሰላማዊትን ፍትሓዊትን ነይራ። ሕጂ እውን ንሕና ኣብዚ ፖለቲካ ናይ ኤርትራ ኣቲና እንድሕር መሪሕናያ ኢና። ዋላ ደቂ ከባቢኦም ዝብሉ ይበል ኢሳያስ ገለ ይበል፣ እቲ ስልጣነ ኣባና እዩ ነይሩ። በቃ ባሕሪ ነጋሲ ዝበሃል ሽም ንግስነት ኣብ ሰራየን ኣብ ኣከሎ ግዛይን እዩ ካብ ዘበን ዳኣማት ዝጀመረ። ኣብ ሓማሴን ባሕሪ ነጋሲ ዝበሃል የለን ኣብ ታሪኽ። ስለዚ ሓው ድራር ብርሃነ፣ ድራር ገብረ ጻድቕ፣ ገብረ ኪዳን ተትህሉ ከዓ ቁሩብ ምተዛረበ ነይሩ። ኣለኻ ዶ ከፈተ ብርሃን? ከፈተ ብርሃን እዚ ኣለኻ እንድሕር ኮንካ ሸተት ኢልካ እሞ፣ ይከኣሎ ከምዚ ኢኻ፣ ህግደፍ ኢኻ፣ ገለ ኢኻ፣ ግን እዚ ናትካ ርእይቶ ናይ ዝኾነ ሰብ ርእይቶ ስለ ዝኾነ ከም ድላይኩም ውሰድዎ። ሕጊ እንዳባ ዝፈልጥ ሻዕብያ እምበኣር ኣሎ እዩ። ከፈተ ብርሃን ዕድል ሂበካ ኣለኹ፣ ሓሳብካ ክትውድእ። ሳልሕ ኣንጀባ ኣቕበልኒ። ያ ሳልሕ ጅደን ኣህለ ወሳህለን። ከፈተ ብርሃን ንዓ ዕድል ሂበካ ኣለኹ። ሓዞ፣ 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 ሓዞ እስከ ክንገብራ ሓንሳእ። ኣለኻ ዶ ከፈተ ብርሃን እንደገና? No answer live guest። ሻም ወዲ ኸረን፣ ሳልሕ ኣንጀባ፣ ከፈተ ብርሃን፣ ከፈተ ብርሃን ንዓ ሓንሳእ እቲኣ ክስታይካ። ከፈተ ብርሃን ተኣብየካ። ኦኬ፣ ውዲቓትኒ ጸኒሓ፣ ካብ ምንታይ ፈለጥኩን። መርሓባ። ሕጂ፣ እንታይ ሰሚዕካኒ ዶ ክብለካ ዝጸናሕኩ? እተን ብርግጽ፣ ነጥብታት ንሰን እየን። ብዛዕባይ ዘለካ ርእይቶ ግን ርእይቶ ስለ ዝኾነ ዋላ ሓንቲ ኣነ ክብል ኣይክእልኒ። ቀጽል። እወ፣ እስኻ ንባዕልኻ ርእይቶኻ እንዲኻ ትህብ ነርካ። ኣብቲ ርእይቶኻ ኣነ እውን፣ እቲ ዝርድኣኒ ብመንጽር ኤርትራዊ ኸኣ ይዛረብ። ኣብ ገሊኡ ሸነኽ፣ ብትኽክል በቲ ኤርትራዊ ኩንነት ክሪኦ እንከለኹ፣ እዚ ዝበልኩኻ ንምንታይ እዩ? እንከላይ፣ ዘለካ ናበይ ክትምለስ ኣለካ ብትኽክል መንገዲ መወዳእታ ክብሎ እየ። ብሕጽር ዝበለ፣ ምናልባሽ ሕጂ ኣነሲ ወዲ ኮሎ ግዛ እየ፣ ካብ ኣሳውርታ እየ፣ ገለገለ ምባለይ፣ ብዛዕባ ኣብ ሓደ ጸቢብ ዓንኬል፣ ዓሌታዊ ጥራይ ዝምባለ ስለ ዘለኒ ካልእ ኣይኮነን። ዝኾነ ሰብ ግን መሪጹ ከም ዘይውለድ ካብ መን ምዃነይ ከዓ ነጊረካ ንጹር ማለት እዩ። ስለዚ ከምዚ ናተይ ዝመሰላ ወለዶ ምስ ብዙሓት ወለዶታት እኳ ዝተኣሳሰርኩ እዮም ማለት እዩ። ሕጂ እዚ ክብል እንከለኹ ኣነ ብዛዕባ ኤርትራ ዝያዳ ንክሓስብ እውን ካብቲ ዝገብረኒ ምኽንያት እዩ ማለት እዩ። ንምንታይ? ኣብ ኩሉ ኣውራጃታት፣ ኣብ ኩሉ እምነታት ስለ ዘለና ማለት እዩ። እቲ ትግረ ዘሎ ትግረ ኣሎ፣ እቲ ኣብ ሳሆ ዘሎ ሳሆ ኣሎ፣ እቲ ትግርኛ ዘሎ ትግርኛ እየ። ኣነ ንባዕለይ ትግርኛ እየ፣ ተጠቃሚ ትግርኛ። ስለዚ ኣብቲ ኣውራጃ ከዓ ከማይ ዝመሰሉ ኣቐዲሞም ዝመፁ ወይ ድሒሮም ዝመፁ ከዓ ክህልዉ ይኽእሉ እዮም። ንሱ ይኮነን ሕጂ እቲ መሰረታዊ ዘራርባ። እቲ መሰረታዊ ዘምፀ ንሱ ታሪክ ከተዘናብዕ ወይ ሓደ ነቲ ታሪክ ፈሊጥና ብትኽክል ከነቕርቦ እንከለና ጽቡቕ እዩ። እንተዘይፈሊጥና ግን ሕብረተሰብ ምንኣኣስ፣ ምውንጃል፣ ምጽላም ርእሱ ዝኸኣለ ታሪኻዊ በሰላ ኢና ንገብር ዘለና። ስለዚ እዚ ስቕ ኢልካ ኣፍካ ዝሃበካ እንዳ ከምዚ ኢኹም፣ ንስኹም እባ ከምዚ፣ ንሕና ከምዚ ኢና፣ ገለገለ ዝበሃል ዘሎ ብጣዕሚ ጌጋ እዩ። ናይ ቀደም ንኣብነት በቲ ትብሎ ዘለኻሲ ኣብዚ ምዕቡል ዘበን ኮይንካ ኣብ ምዕቡል ዓዲ ኮፍ ኢልካ እስኻ እንታይ ትብል ኣለኻ? ንግስነት ኣብ ድባርዋ ስለ ዝነበረ፣ ስለዚ ንሕናሲ ከምዚ እሞ ብከምኡ መንገዲ እንድሕር ደኣ መጺኡ፣ ንታሪኽ ንድሕሪት እንድሕር ደኣ መጺኡ፣ ነቶም ትቃወሞም ዘለኻ ኣግኣዝያን ዝብሉ በዓል ተስፋጽዮን ወይ ገለ ድሑራት ዝንባሌታት፣ እስኻ እውን ብተዘዋዋሪ መንገዲ ከም ናቶም ኢኻ ትሓስብ ዘለኻ። ብመሰረቱ ኣብነት ኣብ ስነ ፍልጠት እንድሕር ደኣ መጺናስ ወዲ ሰብስ ብኣርባዕተ መሓውር ይኸይድ ነይሩ ይብል። ዋ ደሓር ናይ ዓንዲ ሕቖን ናይ ሽክና ለውጥን ኣምጺኡ፣ ኣእዳው ናብ ስራሕ ክመጻ ክኢለን ብክልተ መሓውሩ ከኣ ክኸይድ ጀሚሩ ይብለና። እሞ ሕጂ ናብኡ ዲና ንድሕሪት ክንምለስ? ካልእ ጂኦግራፍ ዲና ክንሰርሕ? እንታይ ማለት እዩ ዝመጽእ ዘሎ? ኣሕዋትና ክህልዉ ይኽእሉ እዮም። እወ ሰባት እንዲና ኣሕዋትና ግድነት ክኾኑ፣ ጎረባብትና ወላ ሃይማኖት ይቀየር ወይ ካልእ ገለ ናይ ገለ ዘራርባ መሰረቱ ከምዚ ናይ ሃይማኖት ጂኦግራፍ ዳግማይ ኣብ ዓለም ክስራሕ ዝዓይነቱ ዝእንፍት ዘረባታት የምጽኡ እዮም። ሕጂ እውን እቲ ትብልዎ ነገራት ምስ ሰባት እንድሕር ደኣ ኮይኖምሲ፣ ሰባት እንድሕር ደኣ ኮይኖምስ ግድነት ብሱዳን ኪድ፣ ብኢትዮጵያ ኪድ፣ ብየመን ኪድ፣ ብካልኦስ ግድነት እዩ ስጋ ምትእስሳር ክህልወና። ኣብቲ ቀረባ ምሳና ዘለዉ ይኹን ካልእ ዘለዉ ይኹን ሓደ ሕብረተሰብ ወይ ብጉዳይ ናይ ቁጠባ ኩነታት ወይ ብንግዲ ወይ ብኹናት ወይ ብዝተፈላለየ መንገዲ ካብን ናብን ይጓዓዝ ዝኾነ ከምዚ ሕጂ ንሕና ገጢምናዮ ዘለና ኣብዚ ንቕጽል ካልእ። ስለዚ ኪነ ንሱ ንሕና ሃገርነት ኣላትና። ኤርትራስ ሃገርነት ኣሎ። ብሰንኪ ጽላኣት ናይ ህግደፍ ሓደ መላኺ ስለ ዘሎ፣ ሓደ ሓራድን ጎማድን ስርዓት ስለ ዘሎስ ንዑ ምእላይ ድዩ እቲ መሰረታዊ፣ ንዑን ነቲ ኣተሓሳስብኡን ክንኣሊ ድዩ ዝግብኣና? መተካእታ ንብሎ ከኣ ንሕና ንደልዮ ስርዓት ዲና ክንተክል ዘለና? ህዝቢ ኤርትራ ዝደልዮ ስርዓት ዲኻ ክትተክል ዘለካስ ወላስ ሕብረተሰብ ከተጸልምትን ክትኩንንን? ብርህቲ እያ፣ ብርህቲ እያ ሓወይ፣ ሓወይ ብርህቲ እያ። ንሳ እያ ኢልካ ኢልካ ብርህቲ እያ። ንሕና ህግደፍ ጥራሕ ኣይኮነን ጸላኢና። ንስኻ ጸላኢኻ ህግደፍ ክኸውን ይኽእል እዩ። እዚ ናትካ እዩ። ንሕና ግን እቶም ንህግደፍ ዝመስረቱ ኣካላት ኣለዉ። ንህግደፍ ዝመስረቱ ሕብረተሰባትን ስልጣኔን ኣለዉ። ንሕና ኢልና ኣለዉ። እቶም ከባቢ ኣስመራ ዋላ ህግደፍ ዋላ በዓል ተስፋጽዮን እዚኦም ከባቢ ኣስመራ፣ ኣስመራን ከባቢኣን እዚኦም እዮም። እዚኦም እዮም እቶም ቀንዲ ገበርትን ሓደግትን ኣብቲ ህግደፍ ዘለዉ። እዚኦም ኢና። እዚ ኢለ እየ ዝኣምን ኣነ። ኣብዚ ንዓ ጥራሕ ክውድኣልካ ዓንተይ እውን ተዛሪበያ ነይረ። ንግስነት ድባርዋ ፈሪሱ ምስ ኣምሓሩ ተሻሪኾም ኣብ ጸዓዘጋ ምስ ኮኑ ራእሲ ዓንዳ ሃይማኖት እዚ ከባቢ እዚ ሰላም ረኺቡ ይፈልጥኒ ወይ ንግስነቱ ናብኡ ኣይቆመትን። እንትርፎ ኩናት ንኩናት ሃዘጋን ጸዓዘጋን ኩናት መጨረሻ 16 ክፍለ ዘበን እዩ። ኣይጸንሐን ከዓ ሚካኤል ስሑል መፅዩ ኣይጸንሐን ናብ ካልእ ፋሕ ኢሉ እምበር እቲ ንግስነት ኣይቀሰነን። ቀደም ኣይቀሰነ፣ ሕጂ እውን ድሕሪ ሳሕል እውን ኣይቀሰነን። ስለዚ ንሕና ናብ በርባዕተ መሓውርና ናብ ናይ ቀደም ሰብ ንመለስ ኣይበልናን። እቲ ናይ ቀደም ሕግና ግን የናብረና ነይሩ። ሕጂ እኮ ሕጊ ኢና ስኢና፣ ስርዓት እኮ ኢና ስኢና። እቲ ስርዓት የናብረና ስለ ዝነበረ ንዕኡ ከነማዕብሎ ኣብኡ ናብቲ ሕጊ ኣድክመ ምልጋ ኣቦታትና እንታይ ኢሎም ፅሒፎም ኣለዉ? ንሕና እዚ ዓቕምና ሰሪሕና ኣለና፣ ደቅና ተማሂሮም ከዓ ነዚ ሕጊ እዚ ከማዕብልዎ ከዓ መሪቕናዮም ኣለና። ስለዚ ንሱ ውዱእን ፅፉፍን ኣይኮነን፣ ግን ክምዕብል ይኽእል እዩ። ኣብነት ከኣምፅኤልካ ኣብ ከባቢ ሓማሴን ኢለካ ሰበይቲ እንድሕር ዘምያ ፀጋመይቲ ጡባ እዮም ዝቆርፅዋ ኣብቲ ሕጊ እንዳባ ናቶም ማለት እዩ። ኣባና ግን ሰበይቲ እንድሕር ዘምያ ካብ ሰብኣያ በዓልቲ ሓዳር ማለት እዩ እንድሕር ዘምያ ሽልማታ እያ ትቕንጠጥ። ሕጂ ኣየናይ እዩ ፍትሓዊ? ፍትሓዊ ዝበሃል ሕጊ እንዳባሰ ኣየናይ እዩ ፍትሓዊ? ኣድከመ ምልጋእ ድዩ ወይስ ሕጊ ደቂ ተሽም ዋላ ገብረ ክርስቶስ? እዚታት ባዕሉ ደሓሸ ፍትሒ ዘለዎ ሕብረተሰብሲ እቲ ንግስነትሲ ቦትኡ ይኮነን። ዋላ መሪሕነት ከተማ ኣስመራ ጥልያን ደኣሉ ደኪንዋ ክትቀርበሉ ንባፅዕ እምበር ናይዚ መረብ ምላሽ መሪሕነት ድባርዋ እዩ ርእሲ ከተምኡ። እቲ ስልጣነ ኣብዚ እዩ። እቶም ነገስታት ኣብዚ እዮም ነይሮም። እዚኣ ኢና ንብል ዘለና። ስለዚ ስለዚ ናባና ክመፅእ ኣለዎ። ንሕና ክንመርሕ ክንክእል ኣለና። ኣብቲ ፖለቲካ ናይ ኤርትራ ወሰንቲ ክንከውን ክንክእል ኣለና። እዚኣ እታ ናትና ቃልሲ። ኦኬ፣ ሕራይ። ሕጂ እዚ እንታይ መሲልካ? ኣነ እታ ዝብላ ዘለኹ ኣብ ምዕቡል ዓለም ኮንካ፣ ኣብ ምዕቡል ግዜ ኮንካ ምዕቡል ዝኾነ ሓሳብ ኢኻ ክንሓስብ ዝግብኣና። ይከኣሎ። ምናልባሽ እስኻ ብሓደ ገጽ ብሓደ መኣዝን ትሪኦ ክህሉ ይኽእል። ስለምንታይ ኣብ ከምኡ ጽልኢ ተኪርካ? ህዝቢ ሓማሴን ተሓታቲ ናይዚ ጉዳይ እዚ እኳ ኢኻ ትብለኒ ዘለኻ። ናይዚ ጥፍኣት ዘሎስ ተሓታቲ ንብሎ ዘለና። ህዝቢ ክሳብ ዘይነቕሐ ነገሩ፣ ህዝቢ ክሳብ ዘይነቕሐ ኣንጻር ረብሕኡ ደው ይብል እዩ። እዚ ሓደ ስነ ፍልጠታዊ ሓቂ ኣሎ። እንተዘይነቒሑ ኣንጻር ረብሕኡ፣ ምኽንያቱ ንኣብነት ገለ ካብቲ ኣንጻር ረብሕኡ ንስኻ ሕጂ ኣነ ኣንጻር ህግደፍ እየ፣ ምስ ህግደፍ ኣይኮንኩን ትብለኒ ኣለኻ። እንድሕር ደኣ ኔርካ በቲ ናይ ትማሊ ህግደፍ ቅኑዕ ኢልካ ኢኻ ቱታ ትብል ኔርካ። ንሪኤካ ኔርና ገለ ብጣዕሚ ብምድንጋጽ ማለት እዩ፣ ምስ ኣእምሩ የለን ዝዓይነቱ ኢልና ንሪኦ ኔርና ትማሊ። ብዝኾነ ኣብዚ ሕጂ ግዜ እውን እቲ ሓሳብ ብዙሕ ተፈልዩ ኣሎ ኣነ ኢለ ኣይሪኦን እየ። ስለምንታይ? ነቲ ሕብረተሰብ ዝኸፋፍል ክሳብ ዝኾነ ነቲ ጸላኢናስ ኣየላለናዮን ኣለና እዩ። ምኽንያቱ ህዝቢ ኤርትራ ትማሊ ክሳብ ትማሊ ይረሸን፣ ስግረ ዶብ ዝኸደ ከይተረፈሲ፣ ቀሺ ሸኽ ከይተረፈሲ ይረሸን ይብል ነይሩ። ኣቕሽቲ እቶም ጳጳሳት ዝበሃሉ ከይተረፈሲ ምስቲ ሓራድን ጎማድን እውን ወጊኖም ኣለዉ። ዶክተርን ፕሮፌሰርን እውን ምስ ሓደ ሓራድን ጎማድን መላኺ ስርዓት እውን ወሲኖም ኣለዉ። ካብ መን ስለ ዝኾኑ እዮም? ብዘርኦም፣ እቲ ኣውራጃ ዘርኢ ድዩ? ማለት ወለዶ ድዩ? ሕጂ ምናልባሽ ደሓን ስልጣነ ይኹን ጂኦግራፊካዊ ስነ ኣእምራዊ ቃውማ ይኹን ካልእ ብዘይገድስ ንሱ ኣነ በቲ ዝግባእ እቲ ታሪክ ይፈልጦ እየ፣ ንምንዋሕ ግዜ ማለት እዩ። እዚ ከምዚ ዝመሰለ ህዝቢ ሲ ተሓታቲ እዩ ናይ ኩሉ እከይ ዕላማታት፣ ወጣንን ወዳብን ሃንዳስን እዩ እንድሕር ደኣ ኢልና ጠቕሊሉ ካብ ሓቂ ዝረሓቐ እዩ። ምስቲ ናይ ጥፍኣት ጸገም የለን። ደሓን ከም መርገጺ ንስኻ ትወስዶ፣ ኣነ ከዓ ወሲደዮ ኣለኹ። ተዘራሪብናላ ኢና። ዕድል ከዓ ክንቦም ከዓ ካልኦት ከዓ ሓሳብ ዘለዎም ኣብኡ ኣብታ ናይታ ነገስታት እያ። መወዳእታ 5 ደቂቕ ሓሳብካ ወድእ በቃ። ድሕሪኡ ንኻልኦት መወዳእታ ዝብለካ እንታይ እዩ? ምናልባሽ ሎሚ እንብሎ እንገብሮ ንፅባሕ ንግሆ ታሪክ እዩ። ፅቡቅ ክንሰርሕ ንኽእል፣ ፅቡቅ ክንብል ንኽእል፣ ሕማቅ ክንሰርሕ ንኽእል፣ ሕማቅ ክንብል ንኽእል። ፅባሕ ንግሆ ዋጋ ዘኽፍል እዩ። እዚ ዋጋ ዘኽፍል ታሪካዊ ጌጋታት ኣንጻር ክብርታት ናይ ሕብረተሰብን ኣንጻር ጽቡቕ ጽቡቕ ናይቲ ሃገር በታኒ ዝኾነ ጽልእን ቅርሕንትን ዘይምትእምማን ዝፈጥሩ ንረብሓ ጸላእትና ዝውዕሉ ክንውዕሎምን ክንገብሮምን የብልናን። እንድሕር ደኣ ተሰሪሕና ሰብ ዘይጋገ የለን። ተጋግዩ ግን ናይ ምእራም ከዓ ዕድል ኣለዎ። ነፍሲ ወከፍ ብኣወንታ ጀሚሩ ብኣሉታ ዝድምድም ብጣዕሚ ውዱቕ እዩ። ብኣሉታት ጀሚሩ ከዓ ብኣወንታ ዝድምድም ከዓ ብጣዕሚ ኣዝዩ ብሉፅ እዩ። ስለዚ እዚ ክልተ ገፃት ኩሉ ግዜ እናገምገምናዮ ክንከይድ እዩ ዝግባእ። ይከኣሎ ኣብ መወዳእታ ኣነ ዝብለካ ብዙሕ ጌጋታት፣ ብዙሕ ኣዝዩ ሕማቕ ዝኾነ ብጣዕሚ ብዓይኒ ቂምታ ቅርሕንቲ ዝሪኦ ምስ ናይ ለውጢ ዘይኮነ ዘብል ፅልኢ እናነዛሕካዮ ትኸይድ፣ ምትእማን ዝኸልእ ነገራት ብዝከኣለካ ፅቡቕ ሰናይ ዝኾነ ጠማሪ ሓቋፊ ኣንፃር ናይቲ ስርዓትን ሄሎ፣ ኣለኻ ዶ? ቅሬታ ኣንጻር ጸላኢ፣ ኣንጻር ናይቲ ጸላኢን ኣተሓሳስብኡን ዘቕንዐ ቀጻልነትን ህላውነትን ሃገርን ህዝብን ኤርትራ ዘውሕስ ኣብኡ ኣናጻጺርካ ክትሰርሕ ይላበወካ። እቲ ካልእ ሕማቕ ዝገበርካዮ ከዓ ብኣወንታ ክትድምድሞ ይላበወካ። ወዲየ ኣለኹ፣ የቐንየለይ። ቴንክ ዩ፣ ክብረት ሃበለይ፣ የቐንየልና፣ ኣይትጥፋኣና ኸዓ። ኣያ ድራር ኣለኻ ዶ? ኣያ ድራር፣ ድራር፣ እዛ ሓሳብ እዚኣ ድራር፣ ናይ ድራር ሓሳብ እየ ክሰምዕ ዝደሊ። ድራር ገብረ ድራር፣ እዛ ናይ ባሕሪ ነገስታት ሰሚዕካ ተኾንካ፣ ኣነ ኣንቢበ ሓደ ባሕሪ ነጋሲ ኣብ ዝባን ሓማሴን ኣብ ካርነሽም ድዩ፣ ኣብ ተከል ዓገባ ድዩ፣ ኣብ ሚናበ ዘርኣይ ድዩ፣ ኣብ ሰሓርቲ ድዩ፣ ኣብ ሸውዓተ ዓንሰባ ድዩ፣ ኣብዚ ኩሉ ከበሳታት ኣነ ሓደ ባሕሪ ነጋሲ ክስቶ ዝበሃል ኣነ ሰሚዐ ኣይፈልጥን እየ። እቲ ደረጃ ናይ ባሕሪ ነጋሲ ኣይነበሮምን። ግን ተወከልቲ ግን ራእስታት ነይሮሞም ከባቢ ዘመሓድሩ ወይ ምስሌነ ብዘመን ጎንደር ዝመፀ ምስሌነ ምሳይ ኣብ ክንዳይ ምስሌነ ከምዚ ንዓይ ድመስል ሰብ ገይረልኩም ድበሎ ድሕሪ 17 ክፍለ ዘበን እዩ ኣብኡ ስልጣነታት መፅዩ። ስለዚስ ኣይነበረን፣ ኣነ ሰሚዐ ኣይፈልጥን እየ። እቲ ብሓባር ሓቢሩ ዝሰርሕ ነበረ ካብ ዘበነ ደኣማት ኣትሒዙ ግን ናይ 3000 ዓመት ታሪክ ዘለዎ መሰረት ናይ ኣክሱም ይኹን ናይ ይሓ ይኹን ናይ ኩሉ እቲ ስልጣነ ዝነበረ ግን ድባርዋ፣ ቆሓይን፣ ብምሉኡ ኣከሎ ግዛይ ድዩ፣ እዚ ኩሉ ናይ ኣከሎ ግዛይ ከባቢታት ነይሩ ማለት እዩ። በብከባቢኡ ከዓ ባሕሪ ነገስታት ተባሂሎም ከዓ ጽውዑን ይሽየሙን ነይሮም እዮም። እዚ ክልተ ሕብረተሰብ ሓንሳእ ኣብ 18 ክፍለ ዘመን ሓንሳእ ብዘይከውን ብከንቲባ ገብረ ኣምላኽ ተባኢሱ። ተባኢሱ ተዋጊኡ፣ ሕጂ ነዚ ስልጡን ሕብረተሰብ እናዋግኡ ካልኦት እንታይ ይኾኑ ኣለዉ? ካልኦት ይነግሱ ኣለዉ። እምበር ኲናት ኣብ መንጎ ሰራየን ሓማሴንን ዝነበረ መወዳእታ ደይብሉ እዩ። እዚ ኲናት ኣብ ሕምብርቲ ኣገልድም ወልደስላሰ ናይ መጨረሻ ባሕሪ ነጋሲ ናይ ኩደ ፈላሲ ኣብ 1805 ምስ ሓደ ናይ ሓማሴን ከንቲባ ኣይግዛእን እየ ምስ በሎ ኣብ ሕምብርቲ ተዋጊኡ ልዕሊ 10,000 ሰራዊት ኣጥፊኡሉ እዩ። ነቲ ንጉስ እውን ቀቲልዎ። ፋሕፋሕ ኢሎም ትግብር እንተ ኾንካ ናባይ ደይ ትግብር ኢሉ ስዒርዎ እዩ። ስለዚ ኲናት ነይሩ እዩ። እዚ ነገር እዚ ግን ኣየልዕልዎን እዮም። ኲናት ኣብ መንጎ ሰራየን ሓማሴንን ነይሩ ኢሎም ኣየልዕልዎን እዮም፣ ይሓብእዎ። ኣብ መንጎ ኣከለጉዛይን ሓማሴንን ነይሩ እዩ። ወኪል ናይ ኣከለጉዛይ እንድዩ ንጉሰ ወዲ እልፉ እኮ ወኪል ናይ ራእሲ ወልደንኪኤል እዩ። ወኪል ናይ ራእሲ ወልደንኪኤል ህዝቢ ኣከለጉዛይ ኣይመረጽናካን፣ ተወኪልካ ኣይትመጸናን ኢኻ፣ ንሕና ባዕልና ዘይመረጽናዮ ኣይትነግስን ኢኻ ኢሎም ቀቲሎሞ ማለት እዩ። እዚ ባዕሉ ምቕታል ናይ ሓማሴን ድሸሞ ክትቀትል ከለኻ ክለዓል እዩ ዝግብኦ። ከምኡ እውን ነይሩ እዩ። ግን እንታይ እዮም ዝጥቀሙላ? ኣብዚ ታሪኽ ናይ ኤርትራ እታ ባእሲ መንጎ ሰራየን ናይ ማይ ጠላሚት ዝተባህለትላ፣ ናይ ማይ ጠላሚት ዝተባህለትላ ታሪኽ እናልዓሉ ንዓና እናፈላለዩ እንታይ ይገብሩ? እቲ ስልጣን በይኖም ይሕዝዎ። ንሕና ነንሕድና ንጻላእ፣ ንሶም ሽዑ እንታይ ይኾኑ? እዚኣ እታ ጉርሒ። እዚ መዓት ምኽርን ታሪኽ ዝፈልጡን ዘጽንዕዎ እዩ ማለት እዩ። ኣጽኒዖም ዝሃብዎም ነዚ እዮም ዝጥቀሙ። ስለዚ ንሕና ክንልብም ኣለና። ኣበይ ኢኻ ዓድኻ? ጸገም የብልካን። ስመጃና ዲኻ? ስመጃናኻ ተመሓድር። መረታ ሰበነ ዲኻ? መረታ ሰበነ ተመሓድር። መረታ ቀይሕ ዲኻ? መረታ ቀይሕ ተመሓድር። ቋሓይን ዲኻ? ቋሓይን ተመሓድር። ተኸላ ዲኻ? ተኸላ ተመሓድር። እዚ ማለት ግን ክንጻላእ ግን የብልናን። ሓቢርና ንሕና እንድሕር ሓይልና ንኤርትራ ኣይኮነን ብዙሕ ክንቅይር ንኽእል ኢና። ሓያል ሕብረተሰብ እዩ፣ ክዋጋእ ዝኽእል፣ ከመሓድር ዝኽእል ሕብረተሰብ እዩ እዚ። ኮል ድራር፣ I want ኮል ድራር፣ ግን ድራር ተሊ እዩ። ኣብዚኣ ተትረግጸለይ የለና እንዲና ኮይና ፍሬንድስ። ኣለኻ ዶ ኣያ ድራር? ኣብዚ ተትሪኦ ኸዓ እንተ ትቕልቀል ኣለኹ ኢሉ ነይሩ። እዚ እስከ ኣብዚኣ እዛ ናይ ኣለኹ እስከ ብሪንግ ድራር ኦን ካም። ኣያና ድራር ባዕሉ ተጋዳላይ ህዝባዊ ግንባር ነይሩ። ኣብትነት ግን ወፂኡ። ሰላም ሰላም ኣያ ድራር፣ ከመይ ውዒልካ? ሰላም ዶ? ብጣዕሚ ጽቡቕ፣ ደሓይና መስገኖ። ድምፂ ቁሩብ ትሒታ ኣላ። እዚኣ እናሃለ ትርእይዎ እንተለኹም፣ እዚ ሓደ ወዲ ባሕሪ ነጋሲ ናይ ድባሩባ ኣብቲ ከባቢ ጽልማ ዝነበረ ወዲ ኣብርሃ እዩ። እዚ እቲ ኣባሓጎ እዩ። እዚ እቲ ሕጂ ሓወልቲ ተሰሪሕሉ ዘሎ በስመራ ማለት እዩ። እዚ መን ይበሃል ይመስለኩም? ኣብርሃ ኣባሓጎኡ ንኣለስካንድር ብሽኩን ዝበሃል ማለት እዩ። ሃኒባል፣ ኣብርሃም ሃኒባል ዝበሃል ነይሩ። እዚ ሓደ ካብቶም ባሕሪ ነጋሲ ነይሩ። ወዱ ተሰሪቑ እዩ ተሸይጡ ማለት እዩ። እቶም ቱርካውያን ሰሪቖም ካብቲ መታሕት ንኸበሳ እናኣተዉ፣ ብፍላይ ከዓ ነዚ በዓል ሓማስየን ንሰራየ የመሓድርዎ ነይሮም እዮም። ቀጻሊ ግን ይዋግእዎም ነይሮም። ደሓር ግን ኣብ ጉራዕ ተሳዒሮም ጠቕሊሎም ንመታሕቶም ወሪዶም ማለት እዩ። ሕጂ እታ መርሕነት ትብልዋ ዘለኹም ይከኣሎ፣ ምናልባት ህዝብና ዝርዳእ እንተ ደኣ ኣልዩ ኮይኑ፣ እቲ ስልጣንሲ ናይ ኩልና እዩ። ኣብ ኤርትራ ዘሎ ስልጣንስ ናይ ኩልና ክኸውን ኣለዎ። ኣብ ዘዘይ ቦታና ኢና ተቐሚጥና ዘለና እዩ ዝብል ዘሎ ይከኣሎ ተዘይተጋግየ። እቲ ሕብረተሰብሲ፣ እቲ ህዝባዊ ግንባር ንባዕሉ ወይ እቲ ታሪክ ህዝባዊ ግንባር ነቲ ሕብረተሰብ ኣብ ዘዘይናቱ እዩ ኣቐሚጥዎ። ሕጂ ኣብ ዘዘይናቱ እዩ ኣቐሚጥዎ። ታሪክ ከዓ፣ እቲ ሰብ ከዓ ልክዕ ኣብ ዝኾነት ሃገር ሂስትሪ ዝበሃል ኣሎ። ኣብ ዝኾነት ሃገር ሂስትሪ ዝበሃል ኣሎ። ኣብ ኤርትራ ግን ሂስትሪ ዝበሃል ንኤርትራ ዝገልጽ ታሪክ የለን። ስለ ዘየለ ኣይኮነን፣ ኮነ ኢልካ ኣይተደልየን ማለት እዩ። ንኣይ ኣብዚ ለንቅነ ሓደ ሓወይ እንታይ ይብለኒ፣ ብዛዕባ ታሪክ ነዕልልስ ብዛዕባ ታሪክ ትገልጽ ገለ ኢሉ እዩ። 90ን ገለንሲ ኣብ ኤርትራስ በቃ ታሪክ ዝገልፅ ተሳኢኑስ ሓደ ፃዕዳ ምፅኦም ታሪክ ኤርትራ ክገልፀልና ፃዕዳ ይምህርና ነይሩ እዩ። ገርም እዩ። ብለካ ኣለኹ ፃዕዳ ኣምፂኦም ፃዕዳ ይምህረና ነይሩ። እንታይ እዩ ዝብል ንሱ? ክፀሓፍ ዝግብኦ ታሪክ እንተልዩ ሲ ኩልኩም ተሓባቢርኩም ሲ ገለ ዘይትገብሩ ንምባል እያ እታ ርእይቶ መፂኣ። ሕጂ እዛ ባሕሪ ነጋሲ ትብል ኣነ ከም ዝሪኣ ኣብ መብዛሕትኡ ማለት እዩ ሓደ እታ ባሕሪ ነጋሲ እታ መበቆላ ኣብ ሩባ እያ ማለት እዩ። እታ ኣነ ወዲ ኣከለጉዛይ ስለ ዝኾንኩ ሕጂ ወይ ወዲ ካልእ ኣውራጃ ስለ ዝኾንኩ ታሪክ እዩ። እዋ። ታሪክ እዩ። ፅባሕ ንግሆ ናይ ግድን ሰራየ ከመሓድሩ ወይ ከዓ ሓማሴን ከመሓድሩ ወይ ከዓ ኣከለጉዛይ ከመሓድሩ ማለት ኣይኮነን። ፅባሕ ንግሆ ህዝቢ ዝመረፆ እዩ ዘመሓድር ማለት እዩ። ዘይኮነ ትማሊ ዱባሩባ ስለ ዝነበረ እቲ ሽመት ወይ ትማሊ ድግሳ ስለ ዝነበረ ፀዓዘጋ ስለ ዝነበረ ናብኡ ኣይኮነን ክምለስ ማለት እዩ። እንታይ ደኣ ኣሎ ሕብረተሰብ ኤርትራ ምዚ ዘሎ ግዜ መን እዩ መራሒኡ ክኸውን ዝግብኦ ተዘራሪቡ ተዛትዩ ቅዋም ኣቂሙ ሕገ መንግስቲ ኣቂሙ እዩ ዝመራረፅ። ወዲ ሰራየ እንተኮይኑ ሓላል፣ ወዲ ኣከለጉዛይ እንተኮይኑ ሓላል፣ ወዲ ሓማሴን እንተኮይኑ ሓላል፣ ወዲ መታሕት እንተኮይኑ ሓላል ማለት እዩ። ግን ንምንታይ ከ እቲ ታሪክ ይቕበር እዩ ትሕቶ ሕጂ ናይ ይከኣለ ይመስለኒ። ንምንታይ እቲ ሓቀኛ ታሪክ ዘይንገር? ሰብሲ ስለምንታይ ውዕለቱ ዘይንገረሉ? ብደረጃ ኣውራጃ ይኹን ብደረጃ ሃይማኖት ይኹን ብደረጃ ብሄር ይኹን ብደረጃ ውልቀ ሰብ ይኹን ሲ ስለምንታይ እቲ ታሪክ ኣብቲ ግቡእ ዘይቕመጥ? ስለዚ ኣብዚ መጀመርያ እቲ ባሕሪ ነጋሲ ዝብሎ ዘሎ ባሕሪ ነጋሲ ድሩይ ፍካክ እዩ ዝበሃል ማለት እዩ። እዚ ባሕሪ ነጋሲ ድሩይ ፍካክ ማለት እዋ ሰማዓካ ኣለኹ ድራር። ኣቐሚጥዎ ኣሎ። እዚ ባሕሪ ነጋሲ ድሩይ ፍካክ ነዛ ከባብ እምኒ ኣብ መንጎ ማይ ፃዕዳን ኣብ መንጎ መራጉዝን ኣብ መንጎ ተኸላን ተተኺላ ዘላ ንሰለስቲአን ወረዳታት ተራኽበ ከባብ እምኒ ጎበዝ ዝፈልያ ንሱ የምፅእዋ። ካበይ የምፅእዋ? ካብ ተከዘ የምፅእዋ። ከመይ ገይረ የምፅእዋ? ፈረስ ፅዒኑ የምፅእዋ። እዚኣ ሓሰትን ትብሉ እንተ ደኣ ኹን ምፁ ማለት እዩ። ካብዚ ዝጀመረ እቲ ባሕሪ ነጋሲ ኣብ ዱባሩባ ብዙሓት ባሕሪ ነገስታት ኣለዉ። እቲ ዝገርመኩም 52 እዮም። እቶም 52 ባሕሪ ነገስታት ግን እቶም ዝበዝሑ ናይ ዱባሩባ እዮም። ገለ ኸ ኣለዉ ናይ ተጋሩ መሳፍንቲ ከዓ ኣብኡ ከይዶም ነቲ ህዝቢ ከመሓድሩ ከለዉ ከዓነ ኣብቲ ዱባሩባ እዮም ነይሮም። ንሶም እውን ኣይቕይሩን ነይሮም። ንኣብነት እዚ ላምዛ ሳሕርቲ ሸውዓተ ውቅርቲ ዝበሃል ዘሎ መን ይበሃል ንሱ? ነዞም ላምዛ ሳሕርቲ ኣቦኦም እዚ ደግያት ኣንበር ይበሃል። እዚ ከዓ ደግያት ኣንበር ከዓ ካብ ሓንቲ ጓል ከበሳ ጭራ ከብቲ እናህደአት ከላ ላም እናህደአት ወሊድላ ኣብ ዱባሩባ እናህደአት ማለት እዩ። ካብቲ በዓል ከባቢ ሽከት እናኸደት ኣጋጣም ተወሊዱ። መን ተወሊዱ? እዚ ላምዛ ዝበሃል ተወሊዱ ማለት እዩ። ላምዛ ስለ ዝተወለደ እሞ ደግያት ኣንበር ኣበይ ዓዱ እንድሕር ኢልና እንደርታ ገርዓልታ እዩ ዓዱ ማለት እዩ። ድሓር ኣሕዋቱ እውን ስዒቦሞ ነይሮም። መብዛሕትኦም ኣብዛ ሕጂ ከበሳ ጭዋ ማለት እዩ። ምስ ለጎ ጭዋ ከዓ በዲኦም ኣሕዋት እዮም ማለት እዩ። ምስ ለጎ ጭዋ በዲኦም ኣሕዋት እዮም። በቦኦም ግን ገርዓልታ እንደርታ እዮም ማለት እዩ። እዚ እውን ኣብቲ ዱባሩባ ኮይኑ እዩ ዘመሓድር ነይሩ። ከተማ ኣይቀየረን ማለት እዩ። እቶም ደቂ ባሕሪ ነጋሲ መብዛሕትኦም ግን ደቂ ኣድከመ ምልጋእ እዮም። ገሊኦም ደቂ ብለን ሰገድ ኣለዉ ማለት እዩ። ብለን ሰገድ ሕጂ ካብቲ ኣድከመ ምልጋእ ንታሕቲ ዝወርድ ወለዶ እዩ ማለት እዩ። መብዛሕትኦም ካብኦም እዮም ነይሮም። ሕጂ ኣብ ሓማሴን ኣብ ኣከለጉዛይ ከዓ ኣነ ንኣብነት ሓሙሽተ ባሕሪ ነጋሲ ኢሉ ዝፅውዖም ሓሙሽተ ኣለዉ። ሓደ ባሕሪ ነጋሲ እያሱ በዓል ድግሳ ኣሎ። ባሕሪ ነጋሲ ቱርኳ ይለጎ ኣሎ። ባሕሪ ነጋሲ ዘርሰና ይለጎ ኣሎ። ባሕሪ ነጋሲ ኣመና ይለጎ ኣሎ። ባሕሪ ነጋሲ ስብሓት ዓዲ ሓርገፅ ኣሎ። እዚኦም ካብ ዝዝክሮም ማለት እዩ። ኣነ ካልኦት ከ ኣለዉ ማለት እዩ። ኣብ ሓማሴን ሓለፍቲ ኣይነበሩን፣ ሽመኛታት ኣይነበሩን፣ ኣየመሓደሩን ኣይኮኑን። ናቶም ግን እታ መዓርግ ተቐሚጣ ዘላ መብዛሕትኣ እንታይ እያ ትብል? ራእሲ እያ ትብል፣ ኣዝማች እዩ ዝብል፣ ምስለነ እዩ ከዓ ዝብል። ሕጂ እቲ መዓርግ ኣብኡ ተገሊፁ ዘሎ ራእሲ እዩ ዝብል። ንኣብነት እንድሕር መፂና ራእሲ ወልደሚካኤል፣ ራእሲ ወልደሚካኤል ኣሎ። ደግያት ሃይሉ፣ ደግያት ሃይሉ ኣሎ። ራእሲ ዓምደ ሃይማኖት፣ ራእሲ ዓምደ ሃይማኖት ኣሎ። ኩሉ እቲ መዓርግ ከምኡ እዩ ዝብል ማለት እዩ። ኣብ ጥልያን ምስ መፀ ከዓ ቶታሊ ተቐይሩ ማለት እዩ። ጥልያን እዚ ደግያት ገለ ዝብሉ ኮኒ ምስለኔ ደግያት ምስ ናይ ጎንደር እቲ ናይ ድባርዋ ምስ ፈረሰ እዩ ናብኡታት እቲ ኣስማት እውን መፅዩ። ኣብኡ ክመፀካ ኣብኡ መዓስ እዩ ፈሪሱ? ሃፀይ ፋሲል ኣብ 15 ከባቢ፣ ኣብ 16 ገለን ከባቢ ፋሲል ምስ ነገሰ፣ ፋሲል ዝነገሰላ ዮሃንስ ሃካይ ነይሩ፣ በዓል ድባሩባ፣ መበቆል ዓዱ ዓዲ መንጎዲ፣ እንተዘይተጋግየ እዞም በዓል ቢተወደድ ገለ ናታ ዓለት እዮም፣ እንተዘይተጋግየ ማለት እዩ። እዚ ባሕሪ ነጋሲ ሰላማዊ ባሕሪ ነጋሲ ከም ዝነበረ ዘይገበረ፣ ወዲ ባሕሪ ነጋሲ ንጎንደር ዘይገበረ ኢሎም ባዕሎም እቶም ጸዓዱ ኣቐሚጦም ኣለዉ። ከም ዘይገበረ ክሳብ ሰዋኪን ከዓ ይመርሕ ከም ዝነበረ ተጻሒፉ ኣሎ ማለት እዩ። ሕጂ እዚ ባሕሪ ነጋሲ እዚ ተወሳኺ እንታይ ነይርዎ? ፈታዊ ቤተክርስትያን ከም ዝነበረ፣ ፈታዊ ቤተክርስትያን ከም ዝነበረን ፈታዊ እንስሳ ከዓ ከም ዝነበረ፣ ብዙሓት ከፍቲ ነይረንኦ። ሓንቲ ሓምራ ትበሃል ላም ትልሕሶ ከም ዝነበረት፣ ኩሉ ግዜ ክመፅእ ከሎ ትልሕሶ ከም ዝነበረት፣ ላም ትልሕሶ ከዓ ብሩክ ከም ዝበሃል እዩ በቲ ኣምላኽ ማለት እዩ። እዚ ነይሩ ማለት እዩ። ሕጂ ፋሲል ንመረብ ምላሽ ዝያዳ ብመውስቦ እንተኣሲርናዮም ኢና ክንቋፃፀሮም ንኽእል ዝብል ኣጀንዳ ስለ ዘውፀአ፣ ጓሉ ንፀዓዘጋ ናብ ሃብስሉስ ኣመርዒዋ ማለት እዩ። ሽዑ ሃብስሉስን ፋሲልን ኮይኖም ከዓ ንባሕሪ ነጋሲ ዮሃንስ ኣልዮሞ ማለት እዩ። ምስ ኣለይዎ ንመጀመርያ ግዜ እታ ዱባሩባ ዝነበረት እታ ስልጣን ፀዓዘጋ ኮይና፣ እቲ ዝነበረ መዓርግ ከዓነ ካብ ባሕሪ ነጋሲ ከዓ ምስለነ ትብል፣ ንመጀመርያ ግዜ ምስለነ ትብል ቋንቋ ኣብ ፀዓዘጋ ኣትያ ማለት እዩ። ምስለነ ማለት ከዓ ወኪል ናተይ ማለት እዩ፣ ምስሊ ናተይ ማለት እዩ። ስለዚ ናይ መጀመርያ ምስለነ ሃብስሉስ ዓባቕ እዩ ማለት እዩ። ናይ መጀመርያ ምስለነ እቲ ዓባቕ ኣይፈልጥን እየ፣ ኣብቲ መፅሓፍቲ ዓባቕ ኢሉ እዩ ዘሰንዩ፣ ሳጓ እዩ ማለት እዩ። ዝተፈላለየ መንገዲ ወፂእዎ ክኸውን ይኽእል፣ እሱ ፀገም የብሉን፣ ሳጓ ሳጓ እዩ። ሕጂ ብድሕሪኡ ግን ፋሲል እንታይ ገይሩ? ተራየ እውን ክለዓሉ ስለ ዝኽእሉ፣ ንባሕሪ ነጋሲ ተንበሳ ድዩ ንመን እዩ? ባሕሪ ነጋሲ ገለ ዝበሃል ንሱ ከዓ ንኡ ከዓነ ሂቡ እታ ናይ ሰራየ ሽመት፣ እታ ናይ ሰራየ ሽመት ንኡ ስለ ዝሃብዎ፣ ነቲ ሰራየ ቁሩብ ኣረጋጊኦ እሞ፣ ብላዕሊ ሃብስሉስ ኮይኑ የመሓድር፣ ምስለነ ሃብስሉስ ማለት እዩ። ነታ ሰራየ ከዓ እዚ ባሕሪ ነጋሲ ተንበሳ። ሕጂ እታ ባሕሪ ነጋስስ ኣየቋረፀትን ኣብታ ዱባሩባ ዝነበረት፣ እታ ስልጣን ግን ናብ ፀዓዘጋ ከይዳ። እቲ ምስለነ ዝብል ከዓ ሎሚ ከም ትሰምዕዎ ኣብ ኤርትራ ብዙሕ ኣሎ። ምስለነ እዮም ዝበሃሉ ብምልኦም እዞም መሳፍንቲ እንተሪኢኹሞም፣ ምስለነ ኣብ ዓድና ሕጂ ምስለነ ግራይ ማስተገድ፣ ምስለነ ሚንኪኤል፣ ምስለነ ደግያት ዘውደ፣ ምስለ ኣያ ድራር፣ ስምዓኒ ድራር፣ ኣብዚኣ እንታይ ኣላ መሲልካ? ምስሌነ ማለት ናተይ ወኪል ማለት እንድዩ። ንሃብተ ስሉስ ዓባቕ ኣብ ፀዓዘጋ ምስሌነ ናቱ ወኪል ገይርዎ። ኣብ ሰራየ ከዓ ካልእ ወኪል ገይሩ ነይሩ። እቶም ኣስማቶም ዳረሲዐ እምበር ወኪል ገይሩ። ስለዚ ክልቲኦም ወከልቲ ኣብ ትሕቲ ጎንደር እመሓደሩ እምበር እቲ ንግስነት እውን ናብ ሓማሴን ከይዱ እውን ክበሃል ኣይከኣልኒ። ምክንያቱ ወከልቲ ገይሩ ነይሩ። ኣብ ናይ ሓማሴን ሓደ ወኪል ገይሩ፣ ኣብ ሰራየ ሓደ ወኪል ገይሩ። ኣይቀሰኑን ከዓ ኩናትን ገለን ገለን እናኾነሲ፣ ፋሕፋሕ ኢሉ እዩ ስጋዕ እዚ መጨረሻ በዓል ሚካኤል ስሑል ምስ መፁ ድሕሪ እዞም ስጋዕ ጥልያን ዝመፅእ ኣይቀሰናን በቃ። ስለዚ እቲ ንግስነት ከይዱ ናብ ፀዓዘጋ ዝብል ኣነ ዘይቅበላ። ምክንያቱ በቃ ናብ ጎንደር እዩ ከይዱ። ጎንደር እዮም ዝበርሑና ነይሮም። ናቱ ወከልቲ ከዓኒ ኣብ ሓማሴን ነይሮሞ፣ ኣብ ሰራየ ነይሮሞ፣ ኣብ ኣከሎ ግዛይ እውን ነብርዎ ኮኑ እዮም። እቲ ሓደ ምስ ኣበይ ኣይዋጋእን እየ ዝበለ ነይሩ ሓደ ዳሕራይ ንዑ ቀቲሎሞ፣ ካልእ ከዓ ሸይሞም እዮም ማለት እዩ። ስለዚ ናብ ጎንደር ኣቲና ድሕሪ ድባርዋስ ናብ ጎንደር ግዝኣት ጎንደር ኮይና ደኣ እምበር ናብ ሓማሴን ዝኸደ ንግስነት የለን። እወ፣ ሕጂ እኮ ድሕሪ እዚ ሲ ቅሳነት ሲ ኣይነበረን። ንኣብነት ኣብቲ ወላ እቶም ደቂ ሓማሴን ከመሓድሩ ከለዉ እቲ ሰላም ግን ኣይነበረን። ልዕሊ ዝኾነ ይኹን ሰላም ዘይነበረ ኣብ ውሽጢ እቲ ሓማሴን እዩ። ልዕሊ ዝኾነ ይኹን እዚ ሕጂ ንሕና ሕጂ ንደቂ ሓማሴን ምፍልላይ፣ ንደቂ ኣከለጉዛይ ምፍልላይ፣ ኣውራጃ ምስ ኣውራጃ ንምብኣስ ኣይኮነን። ግን እዚ ከይገለጽካ ከም ስርዓት እዚ ታሪኽና ስለ ዝኾነ ኣሉትኡን ኣውንትኡን ትገልጾ። ድሕሪኡ እቲ ኣሉትኡ ትጉሕፎ፣ እቲ ኣውንታ እንተልይዎ ከዓ ትዕቅቦ። ሕጂ ኣብዚ ሓማስየን መስፍን ብመስፍን ማእለያ ዘይብሉ ኩናት ነይሩ ማለት እዩ። ማእለያ ዘይብሉ ኩናት እዩ ነይሩ። ሕጂ ኣብቲ ከባቢ ዘሎ ሕብረተሰብ ባዕሉ ንባዕሉ ዘይተረጋግአ ከዓ ንካሊእ ከረጋግእ ኣይክእልን እዩ። ባዕሉ ንባዕሉ ዘይተረጋግአ። ሕጂ ሕሰቦ፣ ወይዘሮ ኢለና ኣንፃር ደንቤዛን ዝነበረ ኣዲኡ ንራእሲ ወልደ ሚካኤል ትገብሮ መስዋእቲ፣ እቲ ትገብሮ ዝነበረት ኩናት ኣብ ውሽጢ ሓማስየን እምበር ካብ ሓማስየን ወፂኣ ኣይተዋግአትን ማለት እዩ። ራእሲ ወልደ ሚካኤል እውን እቲ ዝዓበየ ኩናት ኣብ ውሽጢ ሓማስየን እዩ ኣካይድዎ ማለት እዩ። ምስ ፀዓዘጋ እዩ ነይሩ እቲ ኩናት ማለት እዩ። ሕጂ ንሱ ዝፈጠሮ ከዓ፣ ንሱ ዝፈጠሮ እዩ ከዓ ወይ ክሳብ እዛ ኢሳያስ ንሕጊ እንዳባ ዘፍረሶ ብዙሕ ይመፀኒ ኣሎ። ክሳብ ኢሳያስ ዘውራጃን ሕጊ እንዳባን ዘፍረሶ ኣብ ሰራየ ኣብ ሓማስየን ስለምንታይ ሸውዓተ ሕጊ እንዳባ ነይሩ? ሸውዓተ ሕጊ እንዳባ ክሳብ መወዳእታ እዩ ነይሩ። በቃ ብሓደ ሕጊ ከይተመርሑ ማለት እዩ። ስለምንታይ? ምርድዳእ ኣይነበረን። ምርድዳእ ኣይነበረን። ኣብ ሰራየ ግን ብመጠኑ ሰላማዊ ምርድዳእ ነይሩ። ኣብ ኣከለ ጉዛይ እውን ብመጠኑ ሰላማዊ ምርድዳእ ነይሩ። ንኣሽቱ ግጭታት ኣይነበረን ኣይኮን። ሕጂ ወላ ኣብ ሰራየ እንድሕር መፂና እቶም ቀንዲ ታእሽሙ ዝገብሩ ዝነበሩ ዓረዛ እዮም። ዓረዛ ከዓ ደድሕሪ ሃብስሉስ ሃፀይ ፋሲል ሓንቲ መውስቦ ኣብ ዓረዛ እቲ እዩ። ምስ ናይ መን ምትእስሳር ዘለዋ? ምስ ናይ ፀዓዘጋ ናይ ሃብስሉስ፣ ድሕሪ ሃብስሉስስ ንዘመድ ሃብስሉስ ከዓ ናብ ዓረዛ ሓንቲ መውስቦ ገይራ እያ። ሕጂ ኩሉ ግዜ እቶም ምዕራብ ዓረዛ፣ ምዕራብ ሰራየ እንድሕር ርኢኻዮም ወላ ምስ ናይ ኣንድነት መወገኒኦምን ገለን በቲ ወለዶ ዝተኣሳሰረ በዚኣ ገይሩ ፋሲል ንኩሎም ንክልቲኦም ኣሲርዎም። ኣብ ዘበነ ሃፀይ ፋሲል እውን ኣባና እውን ኣይ ቲንክ ግዜ ተዘይተጋግየ ኣብ ሳሆ እውን ኣለዉ እዮም። ኣብ ሳሆ እውን ሓደ ናይ ሃፀይ ፋሲል ወለዶ ዘለዎም እንዳ እውን ኣለዉ እዮም። ኣብ ኣከለ ጉዛይ ግን ብዙሕ ፅልዋ ኣይነበሮን እዩ ፋሲል፣ ብዙሕ ፅልዋ ኣይነበሮን። ኣብቲ ምግባር ነይሩ እዩ። ግን እቲ ዝያዳ እቲ ናቱ ብመውስቦ ዝኣሰሮ ህዝቢ ግን ኣብቲ ምዕራብ ሰራየን ሓማስየን እዩ ነይሩ። ኣብዚኣ ከይረሳዕኽዋ ክሓልፍ ዘይደሊ ኣብታ መፅሓፍ እንታይ እያ ትብል? ሃብስሉሲ ንሰበይቱ ከምቲ ዘሎ ንቡር ማለት ፆታዊ ርክብ ክፍፅም ኣይደነው እንታይ እያ ኮይና ከምዚ ናይ ንዕቐት ኣርእያ፣ ናይ ንዕቐት ስለ ዘርአየት ግብ ምስ ኣበላ መይታ ማለት እዩ። ምስ መተት ሃፀይ ፋሲል ሒነ ክፈዲ ዝግብኦ ኣይፈደየን። ምክንያቱ ሃፀይ ፋሲል ማለት ኣዝዩ ጎራሕ ማለት እዩ። ኣዝዩ ንስልጣኑ ጎራሕ ረቂቕ ስለ ዝነበረ ነታ ሒነ ክፈዲ ኣይደለየን። ብኣንፃሩ ካልኣይ መውስቦ ብድሕሪያ እዩ ናብ ዓረዛ ዝወሰኸ ማለት እዩ። ምክንያቱ እታ ስልጣን ብኸመይ ትዕቀብ ይሪኣ ነይሩ ማለት እዩ። ንሃብስሉስ ተደኣ ቀቲሉ ከመይ ከም ትኸውን ስለ ዝተረድአቶ ነዛ ሞት ጓሉ ከየልዐለ ወዲእዋ ማለት እዩ። ሕጂ ኣብ ሓማስየን እምበኣር እንታይ ኢና ንብል ዘለና? ሓደ እቲ መዓርግ ናይ ሓማስየን ኣስማቱ ካሊእ ምዃኑ፣ ምስለነ ራእሲ ካሊእ ምዃኑ፣ እቲ ኣብ ሰራየ ዝነበረ ሽመት ከዓ ባሕሪ ነጋሲ ምንባሩ፣ ኣብ ኣከለ ጉዛይ እውን ዝተወሰነ ግዜ ዝተወሰኑ መራሕቲ ብባሕሪ ነጋሲ ዝፅውዑ ከም ዘለዉ ኢና ንገልፅ ዘለና እምበር ነቲ ሰብ ኣብ ተታሪኹ ነቐምጦ ኢና ንብል ዘለና። እወ እዚ ታሪክ እዚ ሕጂ እንታይ የድልየና ዝብሉ ሰባት ይህሉ። የድልየና እምበር እንታይ ድና ኣብዚ ዓዲ ንምሃር? ክሪስቶፈር ኮሎምበስ ሲ ቅድሚ 500 ዓመት እኮ እዩ ተቐሚጡ ዘሎ ኣብ ኣሜሪካ። ንሱ እንዲ ሕቶ ዝመፀካ። ስለዚ ታሪክና ኣሳሰር እምበር ኣለዎ። ታሪክና እንድሕር ኤርትራውያን ምውርራስ ክንብል ከለና ካላሽን ምፍታሕን ምኽፋትን ክንወራረስ ዳ ካላሽን ምፍታሕን ምኽፋትን ጥራይ ኢና ካብ ወለዶ ናብ ወለዶ ከነወራርሶ። ወተሃደራዊ ታዕሊም ጥራይ ድና ከነወራርሶ። ወለዶ ከነውርሶ ክወርስ ኣለዎ። ታሪክ ክወርስ ኣለዎ። መን እዮም ቁኑዓት መራሕቱ? መን እዮም ጎባጣት መራሕቱ ነይሮም? መን እዩ ሓደ ጥርኑፍ ሕብረተሰብ ነይሩ? መን እዩ ኸ ዘይጥርኑፍ ሕብረተሰብ ነይሩ? እዚ ኩሉ እቲ ሕብረተሰብ ኣቃውማ ብሄር ከመይ ነይሩ? ኣቃውማ ዓለት ከመይ ነይሩ? ሕጂ እዚ ክቡር ሓወይ ኣነ ዓሳብርታ ይብለካ ነይሩ። እወ ኣነ እውን እኮ ሓዘ እየ። ኣነ እውን እኮ ሓዘ ይውለድ እየ። እኮ ይውለድ እየ። ግን ኣነ ትግርኛ እየ። ትግርኛ እየ። ናይ ትግርኛ ክብርታት እየ ዝውንን። ኣባሓጎታተይ ሲ ክንደይ እሞ ክብለካ እየ፣ ቅድሚ 15 ትውልዲ ድዩ ቅድሚ ሸሞንተ ትውልዲ ድዩ ታብርታ ክኸውን ይኽእል እየ ይብል እየ እውን ኩሉ ግዜ። ኣብ ሓፂና ሲ ዓሳውርቲ ኣለዉ። ኣብታ ሓፂና ብፍላይ ኣብ ዱባሩባ ገዛ ሰንዓፈ ዝበሃሉ እንዳ ኣለዉ። እዞም ገዛ ሰንዓፈ ዝበሃሉ እዚኦም ሳሆ እዮም። ግን ሳሆ ድዮም ሕጂ ንሶም? ኣይኮኑን። ወለዶኦም ግን ካብተን ናይ ሳሆ ዘለዋ እወ፣ ካብተን ናይ ሳሆ ዘለዋ እንዳታት ዝመፁ እዮም። ደብር ሜላ ኹን ገለ ኹን ካብአን ዝመፁ እዮም። ግን ሓንሳእ ትግርኛ ምስ ኮንካ፣ ዓዲ ምስ ገበርካ፣ ብዓድኻ ትምካሕ፣ ብቋንቋኻ ትምካሕ ማለት እዩ። በቃ ንሱ ኢና ንብል ዘለና እምበር፣ ፅቡቕ እዩ። ግን በቲ ሓደ ይከኣሎ፣ ከሰተ ብርሃን እንታይ እዩ ዝብል ዘሎ? በቲ ሓደ እቲ ሓድነትና ማለት ብወለዶሲ ኣሕዋት ኢና፣ ብስጋ ኣሕዋት ኢና፣ ብሃገር ከ ኣሕዋት ስለ ዝኾንናስ፣ እዚ እውን ነቲ ናብ ግጭት ንኸይንኸይድ፣ ናብ ዘይተደልየ ንኸይንኸይድ ሲ ስጋና እውን ይኣስረና እዩ ንምባሉ ፅቡቕ እዩ። እቲ ክብርታት ናይቲ ትግርኛ ከኣነ ክብርታት ምዃኑ ግን ክእመነሉ ክኽእል ኣለዎ። ስለዚ እቲ ዓሳውርታ፣ ዓሳውርታ ድዩ ምስ ሳሆ እንታይ ይርክቡ ይከኣሎ፣ ንሱ እውን እንተዘይተንከፍካዮ ይሓይሽ። ምኽንያቱ እዚ ናይ ሕብረተሰብ ኤርትራ ተተንካፊ ስለ ዝኾነ፣ ኣብ መንጎ ሳሆን ዓሳውርታን ፍልልይ እንተ ደኣ ኣልዩ ኮይኑ ባዕሎም እዮም ዝምልስዎ። ፍቕሪ እንተልዩ ባዕሎም፣ ፍቕሪ እንተዘየልዩ ባዕሉ ዝኾነ ኣብተን እተን ቀቢላታት ንሕና ክንትንክፈን የብልናን። ባዕለን ይመልስኦ ጉዳየን፣ ባዕለን ይዛረባሉ። ንሕና ነቲ ትግርኛ ዘነኣእስ ሕብረተሰብ እንተመፂኡ ኢና ክንምልስ ዘለና። ነቲ ትግርኛ ዝትንክፍ ክስታይ እንዲሞ ኮይኑ፣ ኣንሕና ኣብዚኣ ክምልኣልካ ድራር ሓወይ፣ ንሕና ከምዚ ኢና ኢሎም ብብሄራዊ ቃልሲ ክገብሩ ፀገም የብሉን። ኤርትራውያን ኮይኖም ግን ነዘን ደንበ ተቃውሞ ዝመርሕወንን ኣብኣ ዝሳተፉ ዘለውን ሓደ ዓሌት እዮም። እዚኦም ኣብ ሽወደን ዝተመረፁ ሃገራዊ ባይቶ ካብቶም ሸውዓተስ ኣርባዕተ ዝኾኑ ካብዞም ዓሳውርታ እዮም። ካብቲ ትግርኛ ዝኣተወ ዓሳውርታን ካብቶም ኣስላምን። ካብቶም ካልኦት ሰለስተ ከዓ ጀበርቲ። ኣብ ብዙሕ ፖለቲካ ናይ ኤርትራ ብኤርትራውነት እናበሉ ነቲ ክስታያት ከዓ ይሕዝዎ። ሕጂ ስለምንታይ እዩ እቲ ናቶም ጥርናፈ ኣብ ከምዚ ዓይነት ፖለቲካ ዘሳትፎም ዘሎ? ሕጂ ኣብቲ ፖለቲካ ስለ ዝኣትዉና ዘለዉ ኢና ንሕና ከዓ እንትንክፎም ዘለና ማለት እዩ እምበር እቲ ከምኡ ኖ፣ ኖ፣ ኣብዚኣ እተፈልየ ሓሳብ ኣለኒ ከኣለ ሓወይ። ኣነሲ ካብ ሽመልባሲ ኣርባዕተ ሰብ ካብቲ ርፊጅ ተወኪልና ዋዕላ ነይሩ ናይ ውድባት ኣብ ኣዲስ ኣበባ ክንሳተፍ ከድና። ኣነ ሓደ ካብቶም ኣርባዕተ ነይረ ማለት እዩ። ሕጂ ዋዕላ ወርክሾፕ እዩ ነይሩ። በዓል ሖሪተላ ዘለዎ፣ እቶም ዓበይቲ ናይ ጀብሃ ዘለዎ፣ በዓል ኣድሓኖም ገረማርያም ዝነበርዎ እዩ ነይሩ። ኣይገርመካን? ካብ ሱዳን እቶም ምስሊም ስፍስፍ ኢሎም መፂኦም። ብምሉኡ መጠምጠምያ ዝገበረ እዩ ነይሩ። እቲ ሆቴል፣ ሆቴል ኢትዮጵያ ዝበሃል እዩ ኣብ ኣዲስ ኣበባ። ዋ፣ ሕጂ ሓደ ነይሩ ወዲ እንዳ ገርግሽ በዚ ጥቓይ፣ ዋ፣ ድራር ይብለኒ። ኣብ ካርቱም ድና ዘለና ኣብ ኣዲስ ኣበባ ይብለኒ። ዋ፣ ኣብ ኣዲስ ኣበባ እባ። ዋ፣ እንታይ ደኣ እዞም ኩሎም ደኣ ይብለኒ። ዋ፣ ንሶም እዮም ዝቃወሙ ዘለዉ። ይቃወሙ ስለ ዝነበሩ፣ ተረዲእካ፣ እቲ ትግርኛ ኣብቲ ሽዑ እዋን ኣብቲ ምቅዋም ውሑድ እዩ ነይሩ። ሓቂ ንምዝራብ ይብለካ ኣለኹ፣ ውሑድ እዩ ነይሩ ሽዑ። እንተስ ነቲ ስርዓት ህግደፍ ከም ናተይ ኢሉ ወሲድዎ፣ እንተስ ብኻሊእ ድኽመታቱ ሕሰቦ። ንሶም ካብ ካርቱም እዮም መፂኦም። ኣብ ኣዲስ ኣበባ ግን ክንደይ ትግርኛ ነይሩ። ካብቲ መዓስከር እውን ኣርባዕተ ሰብ ኣይኮናን ክንከይድ ዝግበአና፣ ብዙሓትና ክንከይድ ዝግበአና። ሕጂ ንሶም ግን ኣብቲ ንኢሳያስ ንምእላይ ዝገብርዎ ዝነበሩ፣ ብፍላይ ሽዑ እቶም ጀብሃ መብዛሕቶም ንሶም ስለ ዝኾኑ መፂኦም። ሽዑ ንሶም ብብዝሒ እንተ ደኣ መፂኦም ሲ ክርስትያን ዘይተመረፀ ትብል ዲኻ ይከኣሉ። ስለዚ እዛ ናይ ስዊድን፣ ኣብ ስዊድን ዝነበረት እውን ተሳታፍነት ናይቲ ትግርኛ እንተ ደኣ ነይሩ ኮይኑ፣ እቶም ትግርኛ እውን ኣብኡ ነይሮም እንድዮም። እንታይ ኮይኖም ነቲ ናይ ሓደ ሃይማኖት ኢኹም ትምረፁ ዘለኹም ኣይበሎምን፣ ኢዶም ዊጥ ኣቢሎም እኮ እዮም መሪፆሞም ንብል ዘለና። ንሕና ከኣነ ኢድካ ዊጥ እንተ ደኣ ኣቢልካ፣ ኣቢልካ ኢኻ በቃ። እንተ ደኣ መሪፅካስ መሪፅካ ኢኻ። ኖ፣ ኖ፣ እቲ ምርጫ ደኣ እሞ ዲሞክራሲያዊ ነይሩ ኩሉ ነገር። ኩሉ ትግርኛ፣ እዛ ኣውራጃ ምስ ተላዓለት ኩሉ ናብዛ ኣውራጃ እዩ ከይዱ። ኣብዘን ውድባት እኮ ዝተረፈ ሰብ የለን። ዳርጋ ዝተረፈ ፍጹም ረብሓ ዝነበሮ ሓደ ክልተ ተዘይኮይኑ ዝተረፈ የለን። ንሶም ግን ኣብአን ኣለዉ። ኣነ ከዓ እሶም ከማና ክስዕቡና ኣብቲ ጥርናፈ ናይ ዋላ ኣብቲ ሲቪክ ናይ ኣውራጃ ንክምለሱን ኣባላት ክኾኑን ንክሐይልዎን። ኣውራጃ ማለት እኮ ምፍላይ ማለት ኣይኮነን፣ ኤርትራ እዩ። ስለዚ እቲ ናይ ትግርኛ ገዲፍዎም እኳ እንተወፀ ንሶም ከዓ ደይሰዓቡና። እዚኣ እያ ተቃልሰና፣ ሃገራዊ ባይቶ እዩ ደቃልሰና። 18 ውድባት ኣለዋና ዝብሉ ዘለዉ፣ እተን 18 ውድብ በይኖም እዮም ሒዞመን ዘለዉ፣ በይኖም እዮም ተሪፎም ዘለዉ። እምበር እቲ ከበሳሲ ዳርጋ ናብዛ ኣውራጃ ዝኸይድ ኣውራጃ፣ ኣግኣዝያን ዝኸይድ ኣግኣዝያን፣ ብሩህ መጻኢ ዝኸይድ ብሩህ መጻኢ ኣብዚአን እዩ ዘሎ። ስለዚ እሱ እዩ ዝኸውን ጠንቂ። ብዝኾነ እታ ናይ ባሕሪ ነገስታት እያ ነይራ። ጽቡቕ መሊስካልና ኢኻ ድራር፣ መምህር ድራር። ዝኾነ ሓሳብ ተሊካ ከዓ ወድእ። ሕጂ እንታይ መወዳእታ ክብል ዝደሊ፣ ንሕና እታ ክደግማ ማለት እዩ፣ ሕብረተሰብ ኤርትራ ህዝባዊ ግንባር ብግቡእ ታሪኹ ኣይመሃሮን እዩ። እተን ዘዋግኣ ነገራት እዩ ምሂሩ። ንሓደ ሕብረተሰብ ኣትሒትካ ንሓደ ሕብረተሰብ ናይ ምልዓል ዝዓይነቱ ታሪኽ እዩ ክምህር ጸኒሑ እምበር፣ እቲ ታሪኽና በቲ ልክዕ ኣይኮነን ከቕርቦ ጸኒሑ። ስለዚ እቲ መንእሰይ ባዕሉ እቲ ታሪኽ ኣባሓጎታቱ እንታይ ይመስል ክፍትሽ ኣለዎ። እቲ ሓቂ ሓቂ ንበሎ፣ እቲ ሓሶት ሓሶትና ክንብሎ ዘለና ማለት እዩ። ሕጂ ንሕና ኣብ ሓማሴን ዝተፈጸመ ታሪኽና ንገልጽ ዘለና እምበር፣ ሓማሴን ኣብ ትሕተና ክምርሑ ኣለዎም፣ ሓማሴን ኣብ ትሕተና ክግዝኡ ኣለዎም ዝብል ወዲ ሰራየ የለን። ከምኡ ዝብል እንድሕር ኣልዩ ከዓ ይከኣሎ ትብል እንተ ደኣ ኮንካ ከዓ ጌጋ እዩ ማለት እዩ። ሕጂ እቲ ታሪኽ ሓሊፉ እዩ፣ እቲ ዝሓለፈ ታሪኽ ሕሉፍ ኮይኑ ግን ምስዚ ሕጂ ንገብሮ ታሪኽ ከዓ ተኣሳሲሩ ስለ ዝኸይድ ታሪኽና ስለ ዝኾነ፣ ጽባሕ ንግሆ ህዝቢ ኤርትራ ርእሲ ከተማ ክመርጽ እዩ። እንታይ ማለት እየ? ናይ ምሕደራና ርእሲ ከተማ ክመርጽ እዩ ህዝቢ ኤርትራ። ናይ ኢንዱስትሪ ከተማ ክመርጽ እዩ። ናይ ሕርሻ ከተማ ክመርጽ እዩ። ናይ ቱሪዝም ከተማ ክመርጽ እዩ ማለት እዩ። ስለዚ ኣስመራ እውን ርእሲ ከተማ ኮይና ክትቅጽል እንተ ደኣ ኮይና ንሓደ ደረጃ እተመሓድረሉ እያ ክትከውን። ልክዕ ከምዚ ኣነ ኣብዚ ኣሜሪካ ኣለኹ፣ ዋሽንግተን ዲሲ እያ እታ ርእሲ ከተማ። 10 ዝኾና ከተማታት ኣለዋ ልዕሊኣ ማለት እዩ። ብኢኮኖሚ ይኹን ብዝተፈላለየ መንገዲ ልዕሊኣ ማለት እዩ። ብዕብየተን ይኹን ብጽባቐአን ይኹን ኣለዋ ማለት እዩ። ሕጂ ኩሉ ንህዝቢ ኤርትራ ዝምልከት እዩ እቲ ጉዳይ። ጽባሕ ንግሆ ርእሲ ከተማ ይኹን ንኻልእ ይኹን ጽባሕ ንግሆ ንህዝቢ ኤርትራ ምርጫ ዝምልከት እዩ። እቲ ምርጫ ከካይዶ እንተኾይኑ ህዝቢ ኤርትራ ግን ታሪኹ እዩ ክፈልጥ ዘለዎ ማለት እዩ። ስለዚ ታሪኹ እዩ ክፈልጥ ዘለዎ። እቲ ኣብ ዓዲ ዝጸንሐ ህዝቢ ኤርትራ እውን 91 ብጀካ ተጋደልቲ ደቅና መጺኦም ኢልካ ምጥቃዕ፣ ከም ጣቆት እናምለኸ እዩ ተቐቢልና እምበር፣ ብልክዕ ኣይኮነን ተቐቢልና። ኣብቲ ኣቀባብላ ብታሕጓስ ነቲ ጸላኢኡ ስለ ዝሰዓርናሉ፣ ነቲ ጸላኢና ስዒርልና ኣሎ ኢሉ ብኣኣ ጥራይ እዩ ተቐቢልና። እንታይ ታሪኽ ሒዝና መጺእና እንድሕር ኢልካኒ ግን ካላሽን ሒዝና ኢና መጺእና። በቃ ካላሽንን ኢሳያስ መራሕን ጌርና ኢና መጺእና ናብቲ ዓዲ እምበር ዝሓዝናዮ ታሪኽ ወላ ሓደ የለን። ስለዚ ማዕሮ ወለዶ ከይንበብ ተኸልኪሉ ነይሩ እዩ። መን እዩ ጸሓፈሉ? ሓደ ዓብዪ ጸሓፊ ወዲ ኣከለጉዛይ ዝጸሓፋ መጽሓፍ ክልክልቲ ነይራ ማለት እዩ። መጽሓፍ ወለዶስ ከልኪሎማ፣ መጽሓፍ ወለዶስ እንታይ ኣለዋ? ተኸልኪላ ነይራ፣ ሕጂ ግን ተፈቒዱላ ሰሚዐ ኣለኹ ማለት እዩ። ስለዚ እቲ ታሪኽናሲ ብግቡእ ነንብቦ ኢና ንብል ዘለና። ስለዚ እቲ ኣብ ሓማሴን ዘሎ ነንብቦ። ስለምንታይ እዩ ኣብኡ ሸውዓተ ሕጊ እንዳባ? ስለምንታይ ኣብ ሰራየ ሓደ ሕጊ እንዳባ? ስለምንታይ ኣብ ኣከለጉዛይ ሕጊ እንዳባ? የስ ቀደም፣ ብፍላይ ኣብ ሰራየ ተዘይተጋግየ እታ ሕጊ እንዳባ ነዊሕ ገይራ እያ ንሰራየ ካብ ትጥርንፎም ማለት እዩ። ኣብ ኣከለጉዛይ ግን ምስ ግዜ እዩ ኣብ ሓደ መፂኡ እምበር ናይ ወረዳ ሕግታት እዩ ነይርና። ንሕና እውን ናይ ወረዳ ሕግታት እዩ ነይሩ። ናይ ሰራየ ግን ነዊሕ ገይራ እያ ብሓደ ካብ ዝጥርነፉላ እታ፣ ምክንያቱ ኣብ ሰራየ ንባዕለን እውን እቲ ዝያዳ ኣብቲ ምርጫ ዝሳተፋ ነበራ ሸሞንተ ሕጊ እንዳባ ዝበሃላ፣ ሸሞንተ ሕጊ እንዳባ ዝበሃላ ሸሞንተ ደቀባት ዓዲ ዝበሃላ ኣለዋ። ሓንቲ ኩደፈላሰላ፣ ዓዲ መንጎደላ፣ ሸውዓተ ዓዲ ሕጊ፣ ሸውዓተ ዓዲ ሕጊ። እዋ። ሸውዓተ ዓዲ ሕጊ፣ እወ፣ ሸውዓተ ዓዲ ሕጊ ዝብላ እየን። ሕጂ እንታይ ማለት እዩ? ዝያዳ እቶም ተወከልቲ ካብአን እዮም ነይሮም። ነቶም ካልኦት ከዓ ይጉዕፅፅዎም ማለት ኣይነበሩን። መሰሎም ሕልው እዩ ነይሩ። ኣብቲ መራሕቲ ንምምራፅ ግን ካብዚኦም ይውከሉ ነይሮም መጀመርያ። ደሓር ግን ካብ ኩሉ ከም ዝውከሉ ገይሮሞ። እታ ሕጊ ግን ነዊሕ ገይራ እያ ግን እቲ ሰራየ ብሓደ ካብ ትጥርንፎ እታ ሕጊ ማለት እዩ። ናትና ከዓ ምስ ግዜ ሕጊ ኣድግና ተገለባ ኢልና ካብ ጫፍ ናብ ጫፍ ከዓነ ሓደ ሕጊ እንዳባ ነይሩና። እዚ ሓደ ምስክር እንታይ ማለት እዩ? ምርድዳእ ማለት እዩ። ምርድዳእ ኣብ ባይቶ ተኣኪቡ ክንድዚ ዝኣክል ወረዳታት፣ ክንድዚ ዝኣክል ሕብረተሰባት ቅድሚ ኣማኢት ዓመታት ብሓደ ሕጊ እንዳባ ምንብባር ማለት ስልጡን ሕብረተሰብ፣ ሰላማዊ ሕብረተሰብ ነይሩ ማለት እዩ። ኣብ ሓማሴን ግን ክሳብ መወዳእታ ብሓደ ሕጊ ኣይተጠርነፉን። ስለምንታይ ብሓደ ሕጊ ዘይተጠርነፉ እንተ ደኣ ኢልና፣ እቲ ዝነበረ ናይ መሳፍንቲ ኲናት፣ እቲ ዝነበረ ናይ መሳፍንቲ ምትህልላኽ ከሕልፎም ስለ ዘይከኣለ እምበር፣ ብስጋ ኣሕዋትና እዮም። ንሰራየ ኣብቲ ሎጎ ኣለዉ፣ ኣብቲ ሎጎ ኣለዉ፣ ኣብቲ ፋሉቆ ኣለዉ፣ ማሉቆ ኣለዉ፣ ጫሉቆ ኣለዉ፣ ኣብቲ ዳሽም ኣለዉ፣ ኣብቲ ዳሽም እዮም ዘለዉ፣ ኣብቲ ዘርእሰናይ፣ ኣብቲ ዘርእሰናይ ኣለዉ። ግን እቲ ናይ መሳፍንቲ ብሽመት እዩ ኸዓ። ብሰንኪ እቲ ሽመት ግን ኣብ ሓማሴን ዘይተደልየ ነገር ተፈጺሙ ኢና ንብል ዘለና። ዘይተደልየ ምክእኣል፣ ብርህቲ እያ፣ ምክብባር ብርህቲ እያ። ድራር፣ ከይረሳዕክዋ፣ ብርህቲ እያ። እቲ ሕጊ እንዳባ ዘይምጥርናፉ፣ እቲ ዘይምስምማዕ እውን ብዙሕ ብዙሕ እዩ ነይሩ። ንሱ እውን ሓደ ምልክት እዩ። እቲ ዝተጠርነፈ ሕብረተሰብ ግን ዝያዳ ናይ ኢሂን ምሂን ምባልን ናብ ሓደ ናይ ምምፃእን ባህሊ ኣማዕቢሉ ስለ ዝነበረ፣ ስለዚ ናይ ወለዶ ኣይኮነን፣ ወለዶ ኩሉ ተዋሊዱ እዩ። ግን እቲ ስልጣነ ግን ካብ ከባቢ ናብ ከባቢ ዝሓሸ ወይ ዝማዕበለ ኣሎ እዩ። ኣነ ግን ኣብዚ ናይ ታሪክ ኣይዝረብን እዩ። ኤርትራ እንትርፎ ናይ ሳሕል ለይትን መዓልትን ጀልሃንቲ ከምዚ ጌርና፣ ከምዚ ጌርና፣ በዚ ተዋጊእናየን ጥራሕ እዮም ዝብሉና። ሳሕል ጥራሕ እዮም ምሂሮምና ዝሓለፈ ዓመታት። እዚ ኩሉ መንእሰይ ትዛረቦ ናይ ህዝባዊ ግንባር ታሪክ ጥራሕ እዩ ዘንብብ። ሕጂ በዲሎምና ካብቲ ናይ ቀደም ታሪክና። ስለዚ ክንዛረበሉ ኣለና። ታሪክ ምምሃር ማለት ንመጻኢሲ ባዕሉ መንገዲ ብርሃን እዩ። መንነትካ ትፈልጥ፣ እንታይነትካ ትፈልጥ፣ ኣቦታትካ እንታይ ይገብሩ ክእሉ ከም ምንባሮም ትፈልጥ ኢኻ። ሓንቲ ግን ኣብ ሻዕብያ ዝዛረቡላ፣ ዋላ ኣብ ኤርትራ ብዙሕ ዝዝረበላ፣ እዛ ኣብ መንጎ ኮሎግዛይን ሰራየን ዝነበረት እዛ ናይ ማይ ጠላሚት ትበሃል ኲናት፣ ነዚኣ ኩሉ ሻዕ የልዕልዋ። ኣነ ዝፈልጥ ግን ኣብ መንጎ ኣባና ኩዶ ፈላሲ ኣገልድም ከሎ ባሕሪ ነጋሲሲ ምስ ሓማሴን ተዋጊኡ ብሕምብርቲ ስዒርዎም መጺኡ። ኲናት ነይሩ እዩ ኣብ መንጎ ሰራየን ሓማሴንን። ኣብ ኣኮሎግዛይ ከዓ ህሉ ኸውን እዩ። ወኪል እዩ ነይሩ፣ በዓል እዚ ዝቐተልዎ ንጉሰ ማለት እዩ። ወኪል ናይ ራእሲ ወልደንኪኤል ነይሩ። እስከ እዚ ናትና ናይ ሰራየን ናይ ሓማሴንን ኲናት ከ ስለምንታይ ዶ ይዛረቡሉ? ንምንታይ እዮም ነታ ናይ ማይ ጠላሚት ጥራሕ እናገበሩ ነዚ ናትና መንእሰይ? ኣነ እዚ ቀደምሲ ብጣዕሚ ዋላ ኤልሳ ጭሩም ሓደ እዋን ነዚ መሲናስ ጽሒፋትሉ። መንእሰያት ብዙሓት ይበኣሱ ነይሮም። እቲኦም ማይ ጠላሚት ይብልዎም፣ እቲኦም ገለ ብልዎም። ሕጂ ብርቱዕ ኣብ መንጎ ኮሎግዛይን ሰራየን ዘሎ መንእሰያት ምፍሕፋሕ ብዙሕ የጋጥም ነይሩ። ስለዚ ስለምንታይ እዚኣ ጥራሕ ክዝረበላ ተደልዩ? ኣብ ካልእ ከ ኲናት ኣይነበረን ድዩ? እዚኣ እስከ ቁሩብ ተተብርሃልና። እወ፣ ሕጂ ኣነ እንታይ እየ ዝብል፣ ኣነ ባዕለይ ዝምህዞ ታሪክ የለን እንድዩ፣ ካብ ዘንብቦ እንድዩ፣ ውሑድ ኢኻ ትገልጽ ዘለኻ። ንኣብነት ጸዓዘጋ፣ ንኣብነት ሃዘጋ ንዓዲ ኳላ ከገብርዎም ደልዮም ብርቱዕ ኲናት ኣካይዶም ይብለካ። ኣብ ዓረዛ ከምዚ ገበሩ፣ ኣብ ጽልማ ከምዚ ገበሩ ዝብል ኣብኡ ሲ ይረአ እሞ፣ ኣብዚኣ እነህለትካ መጽሓፍ ሲ እዛ ዘርኣብሩኽ መንገሻ ወዲ ሰራየ ዝጸሓፋ እያ። እንታይ እያ ትብል? ካብ ኤርትራ ክሳብ ኢትዮጵያ ዛንታ ወለዶ ትብል። ረእያ፣ ሓወልቲ መጠራ ኣሰኒላ ኣሎ። ሓወልቲ መጠራ ኣላ ኣብዚ፣ ኣዶሊስ ኣላ ኣብዚ፣ ከስከሰ ኣላ ኣብዚ። እስኪ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ኣብዚ እንታይ ገይርላ ኣሎ ይመስለካ ስእሊ? ኣብዚ እነህለትካ፣ ኣብዚ እነህለትካ እዚኣ ርእያ፣ እዚኣ ከልቢ እያ፣ እዚኣ ከዓ እዛ ዋልያ ዝብልወን እየን። ሕጂ ይፃወታ ድየን ዘለዋ ወላስ ብበረኻ መፂኣ ተሃድና ድያ ዘላ እታ ከልቢ? ከምኡ እዚኣ ሕጂ ብ1963 ኣብ መጠራ ተፋሒራ ጀርመናውያን ዝረኸብዋ እያ። ብናይ ሃይለ ስላሴ ፍቓድ መፂኦም ማለት እዩ። ሕጂ ኣብዚ እንታይ እዩ ዝብለካ? መብዛሕትኡ ኣብዚ እዛ መፅሓፍ መሳፍንቲ ሓማሴን ኣብ ውሽጦምን ምስ ኣብ ሰራየ ዝነበሩ መሳፍንትን ማእለያ ዘይብሉ ኲናት እዩ ዘሎ። ኣብዚ ሲ ሓንቲ ሰበይቲ ኣላ፣ እንታይ ኣላ እዛ ሰበይቲ እዚኣ ይመስለካ? ባሕሮ እያ ትበሃል። ባሕሮ ሲ ሓዋን ሰብኣያን ኲናት ገጢሞም። ኣብዮም ኣብቲ ከባቢ ሓማሴንን ከባቢ ጽልማን እዮም። ሕጂ ኣጋጣም ሓዋ ስዒሩ ማለት እዩ። ሓዋ ስለ ዝሰዓረ ዓይኑ ኣንቂርዎ ነቲ ሓደ ማለት እዩ። ሕጂ ሓዋ ስለ ዝሰዓረ ኣብቲ ኣይደነ ክሪኣ እየ እምበር መይቱ ድዩ እውን ገለ እዩ። ኣብቲ መልቀስ እንታይ ኢላ? ወይለየ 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 ክንዲ ሰብኣየየ፣ ዕልልየ ዕልልየ ክንዲ ሓወየ ኢላ በለት ባሕሮ ትብል ኣብዚ የላ ማለት እዩ። ተረዲእካ? ሓዋ ብምስዓሩ ኩሉ ግዜ ጓል ኣንስተይቲ ኣብ ሓዋ እያ ትዝንብል። ተረዲእካ? ሓዋ ብምስዓሩ ተሓጒሳ እልል ኢላ፣ ሰብኣያ ብሙማቱ ከዓ ሓዚና ከምዚ በለት ባሕሮ ዝብል ኣብዚ መፅሓፍ እዚ ኣሎ ማለት እዩ። ሕጂ እዞም ተባኢሶም ዘለዉ እዚኦም ኣብቲ ከባቢ ጽልማ እዮም፣ ኣብቲ ከባቢ ሓማሴን እዮም ማለት እዩ። ሕጂ እቲ ዝበዝሐ ምስ መሳፍንቲ ሰራየ ነይሩ እቲ ኲናት። ስለምንታይ እንድሕር ኢልካኒ፣ እቲ ስልጣን ናይ ዱባሩባ ናብ ጸዓዘጋ ምኻዱ ደስ ኣይበሎምን። ኩሉ ግዜ እቲኦም ከዓ ከገብሩ ብዙሕ ነይሩ ማለት እዩ። ሕጂ እዚ እናኾነ ከሎ፣ እዛ ናይ ሰራየን ኣከለጉዛይን ግን ተጋኒና እያ ትቐርብ። በዓል ኢሳያስ ሰሪሖምላ እዮም ብታሕቲ ታሕቲ። ወላ እቲ ርእሲ ከተማ መንደፈራ ንምግባር በዚኣ ይጉስጉሱ ስለ ዝጸንሑ፣ እቶም ኣከለጉዛይ ነዚኣ ኣይቕበልዋን እዮም። ኲናት ክኸፍቱ እዮም። እቲኦም ከዓ እንታይ ዲኹም ኮይንኩም ኣብዚ ኮይንኩም ዘይትመሓደሩ ክብሉ እዮም ተባሂሉ ኲናት ክኽፈት ተሓሲቡ ነይሩ። ወላ ኣቦይ ሀብተማርያም እዞም በዓል ሊባን ሓበላ ከባቢ እውን ገሊጾማ ነይሮም እዮም፣ ንሶም እውን ማለት እዩ። ተሓሲቡ ነይሩ እዩ ማለት እዩ። ሕጂ እቲ ህዝቢ ኣከለጉዛይ ግን ተቃውሞ ገይሩ እዩ፣ ኣውራጃና ኣይፈርሰናን ኢሉ እዩ። ግን ኢሳያስ ስለ ዝገበሮን ደቂ ኣከለጉዛይ ከዓ ዓበይቲ መራሕቲ እውን ስለ ዝነበሩን ኣብ ደቂ ሰራየ ተጻብኦ ክገብር ኣይደለየን ማለት እዩ። ምክንያቱ ማእለያ ዘይብሎም መራሕቲ ደቂ ኣከለጉዛይ ኣብኡ እናሃለዉ ከለዉ፣ ኢሳያስ ከዓ ብዓብዩ እናሃለወ ከሎ ንደቂ ሰራየ ንጸልአሉ ደቂ ኣከለጉዛይ የብልና ነብዛ ምፍራስ ኣውራጃ እዚኣ ማለት እዩ። ወላ ደቂ ሰራየ ደስ ኢልዎም ክኸውን ይኽእል፣ ተሓጒሶም ክኾኑ ይኽእሉ እዮም። ርእሲ ከተማ ኣባና ኮይኑና ክብሉ ይኽእሉ እዮም። ግን ማእለያ ዘይብሎም መራሕቲ ህዝባዊ ግንባር ኣብኡ ደቂ ኣከለጉዛይ ክሳብ ዝነበሩ ንደቂ ሰራየ ኣብ ጽልኢ ነእትወሉ መንገዲ የብልናን ንሕና ማለት እዩ። ግን ብታሕቲ ታሕቲ ተጋኒና ነዚኣ ከም ስርዓት ሰሪሖምላ እዮም ብታሕቲ ታሕቲ። እዞም ሰራየን ኣከለጉዛይንሲ እንታይ እያ ባእስኹም? ባእሲ እኮ ኣላህኩም ይብሉኻ በላ። ናይ ምንታይ ባእሲ ኣለና? እናተባህለ ተሰሪሕሉ እዩ ማለት እዩ። እዚኣ ከዓ ሓንቲ ዘጋጠመት ምስታ ናይ ደግያት ውበ ዘጋጠመት ኩነታት እያ። መልእኽቲ ናብ ሰራየ ከይዱ፣ እቲ መልእኽቲ ተቐቢሎሞ ሕራይ ኢሎም፣ ኣብቲ ኲናት ግን ኣይተሳተፉን። ኣብቲ ኲናት ስለ ዘይተሳተፉ ደቂ ኣከለጉዛይ ከዓ በይኖም ኣንጻር ደግያት ውበ ማለት እዩ ኣብ ሩባ በለሳ ማእለያ ዘይብሉ ጎበዝ ጠፊኡ ማለት እዩ። ወላ ጅግንነት እንተትረፉ፣ ደግያት ውበ ግን ካብ ሙሉእ ሰለስተ ክፍለ ሃገር ዝኸተተ ናይ ኣምሓራ ሰራዊት ስለ ዝነበረ ኣይከኣልዎን። ኦኬይ፣ እቲ ሰራየ ተሳቲፎም እንተዝኾኑ፣ ሓማሴን ተሳቲፎም እንተዝኾኑ፣ ብዓወት እውን ምወፃእና ነይርና። ኤርትራውያን ዝሰርሕዎ ታሪክ ተባሂሉ ከዓ ምተመዝገበልና ነይሩ። ብድሕሪኡ እውን ብዙሕ ካብ ኣምሓራ መግዛእቲ እውን ኣይምመፀን ነይሩ። እቲ ደሓር ሰራየን ሓማሴንን ኩሉ መታሕት ኣብ ልዕሊ ደግያት ውበ ዝገበረ እውን ኣይምገበረን ነይሩ። እዚ ኩሉ ሰብ እውን ቆልዓ ዓተር እናቀለወ ውበ ዝፈፀሞ ግፍዒ እውን ኣይምተፈፀመን ነይሩ። ግን ኣይኮነን። ኦኬይ፣ ስለዚ ሰራየ ኣብዚ እዋን እዚ ኣብዚ ኲናት እዚ ስለ ዘይተሳተፉ፣ ልዕሊ እቲ ኣብ መንጎ ሓማሴንን ኣብ መንጎ ሰራየን ዝነበሩ መሳፍንቲ ዝነበረ ኲናት ልዕሊኡ ዝረአ ግን ኣይኮነን። እዚ ሓደ ንእሽተይ ኣያ ድራር፣ ኣብኣ ከለኹ ክምልኣልካ። ኣያ ድራር፣ ኣብኡ ከለኹ ክምልኣልካ። ንኣብነት ብብዙሕ እያ ትግለጽ እታ ባእሲ፣ ብብዙሕ እንድያ ትግለጽ። ግን በቲ ኮይኑ በቲ ኮይኑ ግን ዕርቂ ተገይሩ፣ ከብቲ ተሓሪደን፣ ሰብ እውን ተዋሲቡሉ፣ መውስቦ እውን ተዋሂቡ ተዓሪቑ እንድዩ። ሕጂ ልክዕ ከምኡ ከዓኒ ኣብ ብዙሕ ቦታታት ኲናት ደኣ እሞ መወዳእታ ዘይብሉ ኲናት ነይሩ። ዋላ ምስ ትግራይ ዝነበረ ከማን እኮ ጽባሕ ንግሆ ተዓሪቕና እኮ ብሓንሳእ ክንበልዕ ክንሰቲ ክንዋሰብ ኢና። ኣነ ዝብል ዘለኹ ንምንታይ እያ ነዚኣ ጥራሕ ትትንከፍ? እዚኣ ባእሲ ነይራትኩም ጥራሕ ትትንከፍ? ኣይነበረን ድዩ ኣብ መንጎ ሰራየን ሓማሴንን? ኣይነበረን ድዩ ኣብ መንጎ ኣከለጉዛይን ሓማሴንን? መሊኡ እንድዩ ዘሎ ኲናታት። እዚኣ ግን ፖለቲካ ተሰሪሕላ። ሕጂ ሲ እታ ተንኮላ ኣይነወይ ገሊጽካ ኢኻ፣ ክሰርሑላ ስለ ዝደለዩ። ንሕና ብዙሓት እውን ስለ ዝኾንና፣ ክልተ ስለ ዝኾንና፣ ንክልቴና ኣጠማሚቶም፣ ከምታ ዝገበርዋ ከዓ ቦታ ሒዞም። ስለዚ ኲናታት ጽቡቕ ኣለኻ። እታ መውስቦ ከማን መጀመርያ ካብ ዓዲ ዓንደል፣ ዓጣፋ ንፋስ ድያ ዓዲ ዓንደል እያ እታ መውስቦ እታ ጓል፣ ናብ ኣከለጉዛይ ከዓ ናብ ድግሳ እያ ኣትያ ማለት እዩ። ምክንያቱ ድግሳ ሽዑ ከም በዓል ባሕሪ ነጋሲ እያሱ መዓት ሽመኛታት ነይሮም እዮም ኣብ ድግሳ። ናብኡ እያ እታ መውስቦ ተኻይዳ ማለት እዩ። ብድሕሪኡ እውን ዝቐጸለ መውስቦታት ነይሩ። ስለዚ ኣነ ኩሉ ግዜ እታ ትብላ ዘለኻ እየ ዝኣምነላ። መዕፀዊ እንድሕር ተኣ ተገይሩሉ፣ መዕፀዊ ዝተገብረሉ ክለዓል የብሉን ኢና ንብል ዘለና። ሕጂ እውን ናይ ጀብሃን ሻዕብያን እኮ መዕፀዊ ስለ ዘይተገብረሉ እኮ ኢና ክሳብ ሕጂ ነልዕሎን። እቲ ቀንዲ ንዘን ውድባት ፋሕ ብትን ዘብለለን ዘሎ እኮ እቲ ቀንዲ እዚ ናይ ጀብሃን ናይ ሻዕብያን እዩ። ምክንያቱ እቲ መንእሰይ ከዓ ናብ ኣቦታቱ ይፅጋዕ ማለት እዩ። እቲ ወዲ ጀብሃ እንተኮይኑ ናብ ጀብሃ ይፅጋዕ፣ ወዲ ሻዕብያ እንተኮይኑ ናብ ወዲ ሻዕብያ ይፅጋዕ። ሕጂ መዕለቢ ኣይተገበረሉን ናይ ጀብሃን ሻዕብያን። እቲ ናይ በዓል ምንካዕ መዕለቢ ኣይተገበረሉን። ሕጂ ኩለንተን ግርጭታት ዝነበራ መዕለቢ ስለ ዘይተገበረለን እዩ ሰብ ዘልዕለን ዘሎ። መዕለቢ ዝተገብረሉ ምልዓል ግን ንሓደ ፖለቲካዊ ረብሓ ይድለ ስለ ዘሎ ብታሕቲ ታሕቲ ኣጋኒኖም ነዚ ከቕርብዎ ጸኒሖም እዮም። ነቲ ናቶም ሽግር ሸፊኖም ነቲ ናይ ካሊእ ሽግር ግን ክስርሐሉ ጸኒሑ። ኢሳያስ እውን ናይ ብሓቂ ናብ በዓል ከርነሽም ክጽጋዕ ከሎ፣ ናብ ደቂ ሓማሴን ክጽጋዕ ከሎሲ፣ እቲ ሲቪክ ዝኾነ ምሕደራ፣ ምክእኣል ናይ ምሕደራ ኣብ ሰራየ ከም ዘሎ፣ ኣብ ኣኮለጉዛይ ከም ዘሎ ይፈልጥ እኮ እዩ። ግን ኣየዋፅኦን እዩ ንኡ። ንኢሳያስ ኣየዋፅኦን እዩ። እዚ ስርዓትን ስነ ስርዓትን ዝፈልጥ ሕብረተሰብ፣ ብቐሊል ክእከብ ዝኽእል ባይቶ ዘለዎ ሕብረተሰብ። ደሓር ሓማሴን እንታይ እናኾነ ከይዱ እዩ ደሓር ይመስለካ? እቲ ከተማ እናጸለዎ ከይዱ እዩ። ሕጂ ከተማ እናጸለወካ እንድሕር ደኣ ከይድካ ከዓ፣ ከኣለ ሓወይ፣ ብቐሊል ክትእከብ ኣይትኽእልን ኢኻ። ምኽንያቱ ባይቶ እናፈረሰ እዩ ዝኸይድ። እቲ ባህላዊ ባይቶኻ እናፈረሰ ይኸይድ። ደሓር ናብ ከተማ ጥራይ ትጽጋዕ እንተ ደኣ ኮንካ ከዓ፣ እቲ እንታይ ይወርሰካ ይመስለካ? ስስዐ፣ እዚ ግላውነት። ሰልፊሽ፣ ሰልፊሽ ዝኾነ ኣተሓሳስባ፣ ነብሰ ፍትወት ይመጸካ ማለት እዩ። ሕጂ ነዚ ኣዴኻ ከምዚ ትሸይጥ፣ ዝመሰለ ኣዴኻ ትሸይጥ። ሕብረተሰብ ወዲ ከተማ ተኾንካ ኣዴኻ ትሸይጥ። ከምዞም ኣዝማሪኖ ዝገብሩ። ስለዚ እቲ ኣኮለጉዛይን እቲ ሰራየን ግን መብዛሕትኡ እቲ ሃገረሰብ ስለ ዝኾነ ኣብ ባይቶ ተኣኪብካ ንጽቡቕ ጽቡቕ ምባል፣ ንሕማቕ ከዓ ሕማቕ ናይ ምባል፣ ናይ ምጽዳቕ፣ ልክዕ ከምዚ ናይ በዓል ንጉሰ፣ ዋ፣ ንስኻ ፍትሒ ትደፍን ኣለኻ፣ ንስኻ ፍትሒ ተጉድል ኣለኻ ናይ ምባል ምዝራብ ኣለዎ ማለት እዩ። እቲ ኣየጥፍእን ጸኒሑ ማለት እዩ። እዋ። ስለዚ እቲ ፍልልይና እዚ ኢና እሞ፣ እዚ ኣጽቢብና ከመይ ጌርና ብሓደ ንኸይድ? ኣብዚ እውን ይጽሕፉ ኣለዉ ገለ። ድላይኩም ክትጽሕፉ ትኽእሉ ኢኹም። እዋ። ኣነ ዝብለኩም ዘለኹ ነዚ ክሰሱ፣ ነዚ መጽሓፍ እዚ ኢለኩም ኣለኹ፣ ነዚ መጽሓፍ እዚ ካሊእ ከኣ ኣሎ ኣብዚ መጽሓፍቲ፣ ንኡ ክሰስዎም፣ ነቶም መጽሓፍቲ ጸሓፍቲ እምበር ኣነን ይከኣሎን ንደግምና ዘለና። ንደግም ወይ ከዓ ንገልጽና ዘለና እምበር ባዕልና ዝመሃዝናዮ ኣይኮነን። ተታሪኽና ንፍለጥና ንብል ዘለና። ወውዕለትና ንፍለጥ፣ ታሪክ ከዓ ከከም ፍጻሜኡ። ስለዚ ነዚ ዕድል እዚ ዝሃብካኒ የቐንየለይ። ተንኪዩ፣ ብሩኽ መዓልቲ። ተንኪዩ፣ ክብረት ሃበልና ያድራር፣ የቐንየልና፣ ኣየሳእነና። ተንኪዩ። ኣለኹም ዶ? ኣለኹም ዶ? ኣለኹም ዶ? ኣለኹም ዶ? መን ኢኻ ሪጋ ሒዝካ ዘለኻ? በረኸት ዕቑባ ሚካ። በረኸት ኣለኻ? ናይ ሎማዓንቲ ርእስና ሰሚዕኩምና ተኾንኩም። በረኸት ኣለኻ? ድሕሪኡ ኸኣ መን ኣሎ? ኣለኻ ዶ በረኸት ኣልዕላ? ዑመር መሳ፣ ሰላም ማይ ብሮ። ኣታ ክንደይ ገይራ ኸ? ሎምሲ ብዙሕ ከማን ኣዕሊልና ምሳኹም። Thank you። ክከታተል ዝወዓለ፣ ሕጂ እቲ ርእሲ ደግሞነ፣ ክከታተል ዝወዓለ ርእይቶ ዘለዎ፣ ሓሳብ ዘለዎ፣ ኣብዚኣ ብቪድዮ እዩ። ኣብዚ ብቪድዮ ክኸውን ከሎ ከዓ ሽምካ፣ ዓድኻ ገሊጽካ ኢኻ ትኣቱ ማለት እዩ። መንነትካ ገሊጽካ፣ እዚ ሕብእ ሕብእ የለን። መንነትካ ገሊጽካ ኢኻ ኣብዛ ናተይ ገዛ ትኣቱ። በረኸት፣ ኣብያትካ ኣላ በረኸት ዓርከይ። በረኸት ኣብያትካ ኣላ። ታሪኽ ብጣዕሚ ኣገዳሲ እዩ። ካብ ታሪኽ ይኹሉ። መዘናግዒ እስኪ ሓንሳእ ኣነ ስማዕ። ሓዞ፣ ሓዞ፣ ሓዞ። ውሒዱ ዶ ታሪኽና ዝበረዞ? ድሕሪ ሕጂ እሞ መን ከይንእዘዞ? ኣኺላታ ዕምሩ ሓዞ በል ሓዞ፣ ጸሊም ከበናቱ ኣየናዝዞ። ሓዞ፣ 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 ሽፍታ። ኢሉ ከይሓፈረ፣ ክብረትና ብሚዛኑ እንዳሰፈረ። ንጥፍኣትና እከይ ዝዓለመ፣ እከይ ዝዓለመ። ዝዓለመ፣ ንዕርበቱ ባዕሉ ዝረዓመ። ተህዲድና ካብ ጓኖት ባዕዳውያን፣ ነዊሕ ተጸሚና ኤርትራውያን፣ ሕሉፍ ሓሊፍዎም ህግደፋውያን፣ ክዋፈዩልና ምስ ሃጸያውያን። ሓዞ ሽፍታ፣ ሽፍታ ዓዲ ሃሎ። ሓዞ። ተኣረመን ሃገራውያን ዝመልአ፣ ደጋጊሙ ዝጠላም ህዝቢ ዘንብዐ፣ ኣብ ዘይዳሱ ኣብ ልቡ ዝወቕዐ። ኣብ ኣዲስ ኣበባ። ሕጆም ደሞ ኮይንዎ ተዋስኦ ብልዐ። ሓዞ፣ ሓዞ፣ ሓዞ በቃ ይበሃል ኣሎ፣ ይበሃል ኣሎ። ህዝቢ ተንሲኡ ሓዞ። ሓርነት ኣውርዶ። መን እዩ ሸያጢ፣ መን እዩ ገዛኢ? ሓፋሽ ህዝበይ ሱቕ ኢሉ ደሪ። ሓዞ፣ ሓዞ ይበሃል ኣሎ። ክጠዓስ ጫካ፣ ጫካ ዓዲ ኣሎ። ሓዞ፣ ሓዞ። ውልቀ ሰብ ግዝያዊ ደኣ እምበር፣ ነባሪ ኣይኮነን እቲ ናይ ትንሳኤ ወንበር። ሓዞ ሓዞ ኮይኑ ተሓበረ፣ ደላይ ፍትሒ ይድብል ኣሎ እናኸለ። ሓዞ፣ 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 ሓዞ ኢሳያስ፣ ሓዞ ወዲ መዲን። ሓዞ፣ ሓዞ። ሓዞ ሽፍታ፣ ሽፍታ ጀነራል ሓማሴን። ሓዞ ፊሊጶስ። ሓፋሽ ህዝበይ ሱቕ ኢሉ ደሪ። ሓዞ፣ ሓዞ ይበሃል ኣሎ። ክጠዓስ ጫካ፣ ጫካ ዓዲ ኣሎ። ሓዞ፣ ሓዞ፣ ሓዞ። ሓዞ፣ ሓዞ። ሓዞ። Thank you, thank you ሓው ምሕረተኣብ ሚካኤል። ማማ ትሓመና ኣላ ገደፈ። ሓው ምሕረተኣብ ንፉዕ ስነ ጥበባዊ እዩ። ሓማሴናይ እዩ። ግን ደላይ ፍትሒ እዩ። ኣውራጃዊ ኣይኮነን፣ ሃገራዊ እዩ፣ ግን ደላይ ፍትሒ እዩ። እቲ ኣውራጃዊ ጥርናፈ ንጥቕሚ ኩሉ ኤርትራዊ ምዃኑ ኣይርድኦምን እዩ ሓደ ሓደ ሰባት። ግን ብዘየገድስ ድላይ ይበል ምሕረተኣብ ሚካኤል፣ ንሕና ደላይ ፍትሒ ምዃኑ፣ ኣብ ኤርትራ ለውጢ ከም ዘድሊ ድሓስብ ሰብ እዩ። በዚ ኸኣ ነኽብሮ። ልዕሊ ኩሉ ከኣኒ ስነ ጥበባዊ ስለ ዝኾነ ናቱ መዳይ ንሱ እዩ። እቲ ናቱ ፍረ ነስተማቕር። እንታይ ፖለቲካዊ መርገጺኡ ካልእ እዩ። ብኸመይ ክቃለስ ዝደሊ ካልእ እዩ። ስነ ጥበባዊ ስለ ዝኾነ ግን እታ ፕሮፌሽን ናቱ እንታይ እያ? ስነ ጥበብ። እቲ ፍርያቱ ኸኣ እንታይ እዩ? ንዓና ይጠቕመና ማለት እዩ። ስለዚ ካብቶም ኣዝየ ዘኽብሮም ሰባት እዩ ማለት እዩ። ዓዱ ብዘይገድስ ምሕረተኣብ ሚካኤል፣ ኪሮስ ኣስፍሃ፣ ልዕሊ ኩሎም ኮኾብ ከኣ ፍረ ሰላም ሙሴ። ፍረ ሰላም ሙሴ ከኣ ናምበር ዋን። ፍረ ሰላም ሙሴ ከኣ ካብቶም ኣዝየ ዘኽብሮም ማለት እዩ ብኹሉ። Thank you ኣሕዋት። ጃርገን ከረን፣ ጃርገን ከረን ኣለኻ ዲኻ? ዕድል ክንህብ ኢና ሕጂ። ጃርገን ከረን ትብል ኣለኻ፣ ዕድል ክበካ እየ። ድሕሪኡ እውን ቢንያም ናቱ፣ ድሕሪኡ እስማዒል ዑመር፣ ድሕሪኡ ቢንያም ናቱ፣ ድሕሪኡ ከኣ እስማዒል ዑመር ዕድል ክንህብ ኢና። ቢንያም ናቱ ከኣኒ ኣግኣዝያን፣ ትግራይ ትግርኚ። ጸገም የለን፣ ክንዛረብ ንኽእል ኢና፣ ምስ ኩሉ ኢና ንዛረብ። ሓሳብካ ክትህብ ትኽእል ኢኻ። ያ ወድ ከረን፣ ኣለኻ ዲኻ? ወዲ ከረን፣ ከረን ዓዲ ብሌን፣ ዓዲ ትግሬ ገለ እዩ። ኣብዚ ኸኣ ታሽሙ ኾንካ ከይትጸንሓና እስከ። ብዝኾነ ዓዲ ትግርኛ እዩ ኸኣ። ደብረ ሲና ዓዲ በዓል ተስፋ መሓሪ። ሰላም ሰላም። ኣታ ኣለኹም ዶ? ኣልዕልዋ ኣባታ። ጃንገሬን ከረን፣ እስማዒል ዑመር፣ ኤሪ ራስ፣ ጃንገሬን ከረን፣ ጃንገሬን ከረን ኣለኻ። ድሕሪኡ ኸዓ ቢንያም ናቱ ኣለኻ። ሓሳባትኩም ሰሚዕኩሞ ተኾንኩም፣ ሕጂ እቲ ርእስቲ ይደግሞን እየ። እዚ ክዛረበሉ ዝወዓልኩ ግን ሓሳብ ተሊኩም ሓሳብ ክትቡና ማለት እዩ። ቢንያም ናቱ ከለኻ ዶ? ምምላስ ኣብዩ። ቢንያም ናቱ፣ ፍቕሪ ናይ ተጋሩ ዘለካ እንታይ ሓሳብ? ሰላም ሰላም። ሰላም ሰላም ሰላም። ከመይ ከ ደሓን ዶ? ብጣዕሚ ጽቡቕ፣ ሰላም ኢና። ከመይ ቀኒኻ? እግዚኣብሔር ይመስገን ጽቡቕ እየ። ኩላትኩም ኣብዚ ገዛ ዘለኹም ከዓ ልባዊ ሰላም ሰላም ክብለኩም ይደሊ ማለት እዩ። ሕራይ፣ እንኳዕ ደሓን መጻኻ። ሓሳብካ ኣካፍል። ናጻ ገዛ ገዛኻ እዩ። ኦኬ፣ ቴንክ ዩ ነዚ ዕድል ዝሃብካኒ ንዓኻ ከመስግነካ ይደሊ ማለት እዩ። ነዚ ዕድል ዝሃብካኒ። እግረ መንገዲ ኣብዚ ክገልጸልኩም ዝደሊ፣ ኣነ ያው በታ መጀመርታ ኣጋኣዝያን ኢልካ ዝጀመርካያ ቃል ክጅምር ዝደሊ፣ ኣባል ኣጋኣዝያን ኣይነበርኩን። ግን ነቲ ስነ ሓሳብ ግን ያው ብዛዕባ ሓድነት ህዝቢ ትግርኛ ካብ ኮነ ተቐቢለዮ ማለት እዩ። ብዙሕ እስካብ ናይ ንብዓት ናይ ምውሳእ ክእለት ስለ ዘለኒ ሰሪሐሉ እየ። ናይ ገድሊ ቃልሲ ትፈልጡ ኢኹም። ዕቡድ ኮይንካ ትስልል፣ መልሓስካ እውን ትቆርጽ፣ ምስጢር ናይ ጀጋኑ ክትዕቅብ ኢልካ ማለት እዩ። ኣነ ከዓ ነቲ ስነ ሓሳብ ዝተቐበልክዎ ናይ መንብዒ ካራክተር ተጠቒመ ማለት እዩ። ምክንያቱ ኣብቲ ልብን ቀልብን ህዝቢ ኣትየ ነቲ ሓሳብ ሓድነት ናይ ህዝቢ ትግርኛ ኣገዳሲ ስለ ዝኾነ ኢለ ስለ ዝኣመንኩ ብዝከኣልን ገይረ ማለት እዩ። ሓደ ግዜ ዘይኮነስ ዋላ ካልኣይ ግዜ እውን ካሊእ ተመሳሳሊ እውን ኣብዚ ቅድሚ ክልተ ሰለስተ መዓልቲ ከምኡ ዓይነት ዋላ ተጠቒመ እንትን ገይረ ኣለኹ ማለት እዩ። እግረ መንገደይ ነዛ ሓሳብ እዚኣ ክገልጸሎም ዝደለኹ፣ ነባዒ ትግርኛ የብልናን፣ ተዋሳኣ ትግርኛ ግን ኣለና። ብፍላይ ብፍላይ ኣብ ቃልሲ ማለት እዩ። ኣብ ቃልሲ ዝነብዕ ትግርኛ ከም ዘየለ ዝኾነ ሰብ ዘይክሕዶ ሓቂ እዩ። ጽቡቕ። ኦኬ። ሓቂ። ክልተ ነገራት ኣገደስቲ ነገራት ተናጊረ፣ ኣባል ኣይነበርኩን፣ ነቲ ሓሳብ ግን ይድግፎ ነይረ። በቃ ዋላ ኣብቲ ቪድዮታት ከም ትሪእዎ ዝነበርኩም ብዛዕባ ፍቕሪ፣ ብዛዕባ ሰላም፣ ህላወ ህዝቢ ትግርኛ ንረጋግጽ ተኮይንና ኣብ ምብራቕ ኣፍሪካ ብ360 ሚልዮን ተኸቢብና ህዝቢ ትግርኛ ኣብ ክልተ ተመቒልካሲ ሓፈል ኮፈል ትበጽሕ ነገር የብልካን። ፈቲኻ ጸሊኻ ሓደ ክትኸውን ኣለካ። ብ360 ሚልዮን ተኸቢብካ ኣብ ክልቲኡ ሸነኽ ዘሎ ህዝቢ ትግርኛ ደሚርካስ 10 ሚልዮን ከማን ኣይመልአን። ግን ኣይተዓደልናን፣ ክንሰናና ኣይከኣልናን፣ ይህን ምን ክንብል ኣይከኣልናን። ጸላእቲ ብዝተኸልዎ ዕሾኽ ዳንደር ናቱ ውጽኢት ከዓ እቲ ኣብ ባይታ ዘሎ ሓቂ ማለት እዩ። ህዝቢ ትግርኛ ኣብ ከመይ ዓይነት ምዕባለ ኣሎ፣ ኣብ ከመይ ኩነታት ኣሎ፣ ዘይከሓድ ሓቂ እዩ። እዋ። እዋ፣ ማለት ከምቶም ኣብ ቀዳማይ ዓለም ህይወት ዝነብርዎ ሲ ዝነብር የለን። ኣብ ሳልሳይ ዓለም ኢና ዘለና። ግን ንታሪኽ ምልስ ኢልና ተሪእናዮ ከዓ ያው ኣውሮፓውያን ኣብ በረኻ ኣብ ገረብ እናነበሩ እናሃለዉ ኣቦታትና ናይ ባዕልቶም ፊደል ቀሪጾም፣ ናይ ባዕልቶም ዜማ ዘይሞም፣ ናይ ባዕልቶም ኣሃዝ፣ እዚ ኮታስ ኣብ ግዜ ቁሪ ዝመውቕ፣ ኣብ ግዜ ሙቐት ዘዝሕል ህድሞ ከይተረፈ ናይ ባዕልቶም ኣውሮፓውያን ኣብ ገረብ ክነብሩ ከለዉ ማለት እዩ። ኤኒወይ፣ እንታይ ኣለካ ትሓቶ ነገር? ቢንያም፣ ጽቡቕ እዩ። እንታይ መሲልካ፣ እቲ ሓድነት ናይ ትግርኛ ወይ ምስቲ ዘለና ሓደጋ ናይ ምህላውን ዘይምህላውን ጽቡቕ እዩ። ሓድነት ግን ግድነት ፖለቲካዊ ክኸውን ኣለዎ ኣይብልኒ ኣነ። ብንግዲ እውን፣ ብቁጠባ እውን፣ ብንግዲ ሓድነት፣ ከም ጎረቤት ኮንካ እውን እንድሕር ሰላም ኣብ መንጎኻ ኣሎ ኮይኑ፣ ንግዲ ምምልላስ ኣሎ ኮይኑ፣ እሱ እውን ባዕሉ ዕቤት የምጽእ እዩ። ኤውሮጳ ብምሉአን ዩሮፕያን ዩኒየን ከይገበራ ከለዋ ብናይ ከሰል ንግዲ እየን ጀሚረንኦ፣ ብናይ ነፃ ቦርደር ጀሚረንኦ። ስጋዕ ሕጂ እውን ፖለቲካዊ ሓድነት የብለንን፣ ነናተን መንግስታት እዩ ዘለወን። ናይ ቁጠባ ግን ነፃ ናይ ዕዳጋ ካብ ጫፍ ናብ ጫፍ እዚ ሓድነት ኤውሮጳ ኣለወን። እቲ ናይ ቁጠባ ሓድነትን ምውህሃድን ግን እንታይ ገይርወን ማለት እዩ? ኣዕቢወን። ስለዚ ሓድነት ትግርኛ ክብል ከለኹ ኣነ እቲ ብ ኤርትራ ዘሎ ትግርኛ ምስቲ ብ ትግራይ ዘሎ ትግርኛ ክነግድ፣ ክዛመድ፣ ክመራዖ ይቕበሎ እየ። ሃገር ግን ኤርትራ ሃገር እያ፣ ትግራይ ሃገር እያ ወይ ድማ ክልል እያ። እንታይ ትኹን ፅባሕ ንጎ ንህዝቢ ትግራይ ይምልከት። ስለዚ ሓድነት ናይ ልቢ፣ ሓድነት ናይ ፍቕሪ፣ ናይ መንነት ምፍቃር፣ ኣብ ኤርትራ ዘለዉ ገለ ናይ ፊደላት ነገር ተማዕቢሎም፣ ኣብ ትግራይ ዘለዉ ናብቲ ትግርኛ ገለ ቃላት ተወሲኾም እቲ ዕብየት ክመፅእ ይኽእል እዩ። እዚ ክብል ከለኹ ግን እቲ ናይ ኤርትራ ዓፋር እውን ምስ ናይ ኢትዮጵያ ዓፋር ከምኡ ዓይነት ዝምድና ናይ ጉርብትና ክህልዎ እንድሕር ሃልዩ ይዓቢ። እቲ ትግረ እውን እንድሕር ክኢሉ እንተገይሩ ይገብሩ እዮም እኳ። ንሕና ኢና ቀንዲ ተፈላሊና ዘለና እኳ እቲ ሓቂ። ሕጂ ከምኡ ተገበረስ ንኩሉስ ፅቡቕ እዩ። ስለዚ ሓድነት ናይ ልብን ፍቕርን እንተሃለወ ነቲ ካልእ ከዓ ቀስ ኢልካ ዝረአ እዩ። ኣፍሪቃ እኮ ሎሚ 54 ሃገራት ናይ ንግዲ ተሰማሚዐን ኣለዋ፣ ኤርትራ ዘይብሉ። ፅባሕ ንጎ ምስ ዘበናት ምስ ማዕበሉ ከዓኒ ናብ ሓደ ዝመፅሉ እውን ክመፅእ ይኽእል እዩ ዝብል ርእይቶ እዩ ዘለኒ። ኣብዚ ሎሚ ክደምሰኽዎ ግን ኣይሰማዕካን። ኣብዚ ናይ ሎሚ ከዓኒ እንድሕር ሰሚዕካ ኮንካ ርእይቶ ሃብ፣ ተዘይኮነ ፀገም የለን። ኦኬ፣ ሓንሳብ ኣብኡ ዘለኻ ማለት እዩ። ኣብዚ ብዛዕባ እቲ ዝዓበየ ሓድነት ኣብ ልብኻ ኣይተረዲኻኒ። እዚ ዘሎ ህዝቢ ትግርኛ እንታይ ዓይነት ኣነባብራ ይነብር ኣሎ? ዓሳ ከመይ ይነብሩ? በዓልቶም ንባዕልቶም እዮም ዝባልዑ። Just like the same እቲ ትግርኛ ከዓ ከምኡ እዩ ዘሎ ሕጂ። ተረዲኻኒ? ብፍላይ ብናይ ሓሶት ፕሮፓጋንዳ ማይንድ ብሬን ዎሽ ኮይኑ፣ ተረዲኻኒ? ሓቂ። ተኸባቢርካ ልዕሊ ሃገር እዩ ንሱ። እዋ። ኣነ ብፍላይ ንተቓለስቲ ደለይቲ ፍትሒ ዶ ዋላ ስምረት ዶ ዋላ ገለገለ ዝብሎ ማለት እዩ። ኣብዚ ሓንቲ ርእይቶ ድምፂ ግን ኣብል፣ ድምፂ ይቆራረፅ ኣሎ። ሕማቕ ኣሎ ድምፂ። እንታይ ደኣ ኮይኑ? ዓንተይ ፅቡቕ ነይሩ። ኣይትሰምዐንን ፀኒሕካ? ሕጂ ፅቡቕ ኣሎ። ቆራረፅ ፀኒሑ፣ ሕጂ ደሓን ኣሎ። እወ፣ ቅርብ ኢልካ እቲ ዝተዛረብክዎ ክደግሞ ዋላ ከመይ? ድገሞ ሕራይ። ይቆራረፅ ተፀኒሐ ድገመ። ኣነ ዝብል ዘለኹ ክቡራት ኣሕዋት፣ እዚ ናይ ህዝቢ ትግርኛ ዘሎ ላይፍ ልክዕ ከምዚ ናይ ዓሳ ላይፍ እዩ ዘሎ። ዓሳ ክነብሩ ከለዉ ባዕሎም ንባዕሎም እዮም ዝባልዑ ዘለዉ። ዓሳ you know፣ ወይ ከዓ ከም ድሙ ነንጭዋን። እዚ ነገር ዝክእል እቲ ሓድነት ማለት፣ እቲ ሰላም ማለት፣ እቲ ሃገር ማለት ልዕሊ ማንም እዚ እዩ። ተረዲኻኒ? ተዘይኮነ መስሐቂ ደቂ ሓወቦ፣ ንእሽተን ኣብዚ ዘለኹም ኣእምሮኹም ክተስርሕዎ ኣለኩም። ህዝቢ ይፀንት ኣሎ፣ ህዝቢ ይስደድ ኣሎ፣ ኣብቲ ዓዲ ክነግድ ኣይክእል፣ ዩኒቨርሲቲ ክመሃር ኣይክእል፣ ቅዋም የለ፣ ፓርቲታት የለ። ሓደ ሓደ ሰባት ህወሓትን ህግደፍን፣ ህግደፍ ከም ዊነር፣ ኖ፣ ኣብ ትግራይ ተወሓደ ትግራይ ሓሙሽተ ፕሬዚደንት ቀይራ ኣላ ትግራይ። ዘይፈልጥ ሰብ ተልዩ ይፍለጥ። ሓሙሽተ፣ ዶክተር ደብረፅዮን፣ ኣባይ ወልዱ፣ ኣባይ ፀሃየ፣ ሓሙሽተ ፕሬዚደንት። እንተወሓደ ሕማቕ ይፀበቕ ኣብ ትግራይ ፖለቲካታት ኣለዋ። ዓረና ዝበሃል ኣለዋ፣ ሳልሳይ ወያነ ዝበሃል ኣሎ፣ ባይቶና ዝበሃል ኣሎ፣ ባዕሉ ካቲ ህወሓት ኣሎ። ሶ እንተወሓደ ኣብ ትግራይ ዩኒቨርሲቲ ኣሎ። ካብ ጎረቤትኩም ቁሩብቶም ክትመሃሩ ኣለኩም። ካልእ ክብል እኮ እዩ። ኣርባዕተ ሓሙሽተ፣ ኢሳያስ ኣንደር ኤጅ እኮ ትሕቲ ዕድመ ቆልዑት እዮም ዘጋድል ዘሎ። ንምንታይ ዩኒቨርሲቲ ዓፅይዎ? እስኪ ቁሩብ ቅዱስ ቅንእ ዝበሃል እኮ ኣሎ። ኣብ መቐለ ልዕሊ 200 300 ሽሕ መንእሰይ ሆ ክብል ተሎ፣ ኩዕሾ ክርኢ ተሎ፣ ኣብቲ ሓፈል ኮፈል እናበለ ህዝቢ ከሳቐ ተሎ፣ ካብዚ ክትመሃሩ ኣይትኽእሉን? ምንም ፀገም እኮ የለን። ግን ኣነ ብፍላይ እግረ መንገዲ ማለት እዩ፣ እዚ ህወሓት ክጠፍእ ኣለዋ፣ ህወሓት ካብ ኣዲስ ኣበባ ሃዲማ መፅያ፣ ነቨር። ኢሳያስ ዓዲ ሃሎ ምስ ህዝባዊ ይጓየ ኣሎ። ወያነ ብልዕሊ 5 ሚልዮን፣ ልዕሊ 6 ሚልዮን ዝገብረላ ቀልቢ ኣብ ከተማ መቐለ ይነብር ኣሎ። ኣፈላላይ ተረድእዎ። እቲ ሓቂ ቁኑዕ ቁኑዕ ከማን ልዕሊ ዝኾነ እዋን ኣብዚ ኸዚ ሰዓት እዚ ማለት እዩ ናይ ህዝቢ ድጋፍ ዘለዎ ኢሳያስ ኣይኮነን፣ ጅቡቲ ኣይኮነትን፣ ሶማልያ ኣይኮነትን፣ ሱዳን ኣይኮነትን፣ ህወሓት እዩ። ጽቡቕ ኣብነታት ቢኒ፣ ጽቡቕ ኣብነታት ሂብካና ኢኻ። እኹል እዩ። ካብቲ ናይ ትምህርቲ ዋላ እቲ ስታድየም ናይ መቐለ፣ ስታድየም ናይ መቐለ ናይ በዓል ብፍላይ 70 እንደርታ ክፃወታ ከለዋ ሲ ንሪኦ ኢና። እቲ ዘሎ ብመጠኑ ይሓይሽ። ግን ኣብዛ ናይ ሎማዓንቲ ርእስቲ ተኣሽሙ ግበር። ምክንያቱ ንፈልጦ ኢና እቲ ፍልልይ እንተዘይዓዊሮም። ክንፀር ኣለዎ። ንምንታይ? ኖ፣ ኖ፣ ክነግረካ፣ ንምንታይ ክነግረካ መሲልካ? ብፍላይ እዚ ዝዛረበ ዘሎ ኣብዛ ርእስቲ ዝፅበዩ ሰባት ኣለዉ ቢንያም። ኣብዛ ሎሚ ክዛረበላ ዝወዓልኩ ርእስቲ ክዛረቡ ዝፅበዩ ኣርባዕተ ኣለዉ። እዛ ናይ ሎሚ ርእስቲ ዘይሰማዕካያ እንድሕር ኮንካ፣ እቲ ብመጠኑ እቲ ትበና ካባኻ ሰሚዕና ኢና። ኦኬ፣ ሓንቲ ትጠቅም መልእኽቲ ኣላትኒ። እዋ። ነቲ ቃልሲ ናትኩም ክትዕወቱ ተኾይንኩም ቀንዲ ጸላኢኹም ክነግረኩም። ኦኬ። ቀንዲ ጸላኢኹም ኣብ መንጎ ህዝቢ ትግራይ ጽልኢ ዝተክል ቀንዲ ጸላኢኹም ምዃኑ ክትፈልጡ ኣለኩም። ደርጊ እውን ዝተደምሰሰ ህዝቢ ትግራይ ኣብ ጎኒ ህዝቢ ኤርትራ ስለ ዝነበረ ካሊእ ምስጢር የብሉን። ከዚ ከዓ ንትደልይዎ ዓወት ክትዕወቱ ተኾይንኩም ቀንዲ ጸላኢኹም ዋላ ኣብቲ ናትኩም ማኒፌስቶ ድዩ ግዛዕ ምዛዕ ትጽሕፍዎ ቀንዲ ጸላኢኹም ኣብ ህዝቢ ትግራይ ጽልኢ ዘቀናብር እዚ ኣንደኛ ህዝቢ ትግራይ ከይሓዝካ ሓፎል ኮፎል ዝዕወት ሰብ ከም ዘየለ እዚ ክፈልጥ ኣለዎ። ሓቂ እዚ። Thank you። ህዝቢ ትግራይ ከዓ ንረብሑ ክብል ንስኻትኩም ከዓ ንረብሖም ክትብል ክትከባበሩ ጥራይ ዘለኩም። እንተዘይኮነ ኢሳያስ ከዓ ኣብ ዓለም ልዕሊ ህዝቢ ትግራይ ልዕሊ ወያነ ዝፈርሖ የብሉን ኣብ ዓለም። That's why እዩ ኣብ መንጎ ህዝቢ ትግራይ ኣብ መንጎ ዋላ ኣብቲ መሪሕነት ዘሎ ህዝቢ ትግራይ ክፈላልየኩም ብዝተፈላለየ ዓይነት መንገዲ ኣብ ማእኸልኩም እናኣተዩ፣ እዚኦም ዶ እዚኦም ዶ እዚኦም ዶ እናበሉ እንድሕር ንስኻ እቶም ቀንዲ ማለት እዩ ሱር ንህዝቢ ትግራይ ንህዝቢ ዓፋር፣ ኣብ ትግራይ ከዓ ኢሮፕ ኣለዉ፣ ኩናማ ኣለዉ። ንዚኦም ተሒዝካ ተዓዊትካ ኣለኻ ማለት እዩ። ሶ ደላይ ፍትሒ መሲሎም ፅልኢ ዝተኽሉ ኣለዉ፣ ካልኦት መሲሎም ፅልኢ ዝተኽሉ ኣለዉ። ንዓኹም መሲሎም ግን ህግደፋውያን እዮም እንድሕር ደኣ መርሚርካዮም። ዋላ ሓደ ክልተ እውን ካብቶም ናትኩም ኣብዚኣ እግረ መንገደይ ክለዋወኩም እየ ዝደሊ። ዝሃብካኒ ዕድል ካብ ልቢ የመስግን። Thank you ቢኒ፣ የቐንየልና፣ ክብረት ሃበልና። ኣይንሰኣን፣ እዚኣ ጽብቕቲ እያ። ንእሽተይ ተማሂርና ኢና ካባኻ። Thank you። ጽቡቕ ሓውና ቢንያም ናቱ፣ ታሽሚ እዩ፣ ትግራዋይ እዩ። ሊፉ ነቶም ኣብ ኤርትራ ዘለና ህዝቢ ትግርኛ እውን ከቢርና ንኽንነብር ብመንነትና ክንሓስብ እውን ብዙሕ ዘተባብዕ መንእሰይ እዩ። ኣብቲ ፖለቲካዊ ርእይቶ ወላ ሓንቲ ሓቁ እዩ። ኣነ ንህዝቢ ትግራይ ንህዝቢ ዝፀርፍ ኣይደልን እየ። ምስ ህዝቢ ትግራይ ከኣ በዮም ንራኸብ። ህወሓት ግን ክፈትዎ ይኽእል፣ ክጸልኦ ይኽእል። ንህወሓት ምድጋፍን ምቅዋምን፣ ንሻዕብያ ምድጋፍን ምቅዋምን፣ ታሽሙ እዩ፣ በይኑ እዩ። ህዝቢ ግን ኣይተብልን ኢኻ። ኣብ ታሪኽ ተመጺኻ ግን ስልጣነ ግን ኣነ ነገስታት ነይሮምኒ፣ ስጋዕ ለዋሃ ምላሽ ንመርሕ ነበርና፣ ድባርዋ ስልጡን እዩ ክብል ግን እኽእል እየ ማለት እዩ። እዚ ስልጣነ ኣለኒ፣ እዚኦም ከዓ ስልጣነ የብሎምን፣ እዚ ሃብቲ ኣለዎ፣ እዚ ከዓ ድኻ ኢልካ በቲ ዘሎ ከዓ ክትዛረበሉ ትኽእል ኢኻ ማለት እዩ። Thank you። ካልእ ዕድል መን ኣሎ? ኣብርሃም ፈዳይ። ኣብርሃም ፈዳይ ሂብና ኣለና። እቲ ርእስቲ ብዛዕባ ናይ ሕጂ እዩ። ብዛዕባ ሕጂ። ኣብርሃም ፈዳይ ኣለኻ ዶ? ሎሚ ዝተዛረብናለን ኣርእስታት ብዛዕባአን፣ ሓደ ብዛዕባ ናይ ክልል ዓፋር፣ ዓፋር ኣብ ቤት፣ ኣብ ናይ ስደተኛ ሰብ ንኽንነብር ነቲ ዝፈረሰ ገዛና ስርሑልና ኣብሉና ኣለዉ። ንሕና ከዓ ኺዱ ዓድኹም እተው፣ ገዛኹም ካብ ፈረሰ ንብሎም ኣለና። ኣብርሃም ፈዳይ፣ ኣብርሃም ፈዳይ ኣልዕላ ሂበካ ኣለኹ ዕድል። እወ፣ ትስማዕ ኣለኻ? መርሓባ። ትስማዕ ኣለኻ፣ እወ። ኣብቲ ታሪኽ ናይ ኣያና ድራር ዋላ ናይ ሰራየ ናይ ኣከለጉዛይ ዘምጽኹሞ ብጣዕሚ ዘሐጉስ፣ ከም ዓብዪ ገበን ኮይኑ ዝረአ ብታሕቲ ታሕቲ፣ ንላዕሊ ብልኽ ኣቢልኩም ኣውጺኹሞ ጽቡቕ ጌርኩም። ኣብዚኣ ግን ኣብዚ ነዚ ወዲ ክምልሰሉ ከይመለ ኣብኡ ከለኻ ተላለየና ከዓኒ መን ኢኻ፣ ኣበይ ዓድኻ፣ ኣበይ ኣውራጃኻ? ጽቡቕ፣ ካብኡ ናብቲ ርእስቲ ትኸይድ። ሰሚዕካኒ ዶ ኣለኻ ዶ? ድምፂ ኸይዱ። ኣብርሃም ፈዳይ ኣለኻ ዶ? ተመሊስካ ምጻእ ኣብርሃም ፈዳይ ተዓጽያ። ይቕሬታ ኩልኻትኩም ኣብዚ ክትዛረቡ ትደልዩ መንነትኩም ኣረድኡና። እቲ እንታይ ድዩ እንታይ ከም ትሓስብ ካበይ ከም ዝዓበኻ ካበይ ትብገስ ኣለኻ እቲ ናትካ ሓሳቡ ንዓና ይጠቕመና እዩ ማለት እዩ። መንነት ምፍላጥ ናይ ሓደ ሰብ ፍርቂ ሓሳቡ ፍርቂ ፖለቲኩ ትፈልጦ ኢኻ ከይተዛረበ። ኣበይ ዓድኻ ትብሎ ንኣብነት ሰገነይቲ እንድሕር ኮይኑ ሰገነይቲ እንድሕር ኮይኑ ካቶሊክ እንድሕር ኮይኑ ንኣብነት በቲ ሓደ ከዓ ኣከለጉዛይ እዩ። እንታይ ከም ድሓስብ ኣነ ከምዚ ዓደይ ሰገነይቲ ዓደይ ካቶሊክ እየ ኣከለጉዛይ ተይልኒ እንታይ ከም ድሓስብ ፍርቂ ፈሊጠ ኣለኹ። ሽዑ ክዛረብ ከሎ ፍርቂ ሽዑ ኣነ ይርድኣኒ ማለት እዩ። በሎ ሃዘጋዲ ገለ ድዩ ኮይኑ ንኣብነት ኣብዚ ከባቢ ሓማሴ እንድሕር ኮይኑ ከኒሻ እንድሕር ኮይኑ ዕባይ ኣስመራ ከዓ እንድሕር ኮይኑ ፍርቂ ናይቲ ሓሳቡ ኣብዚ ከይተዛረበ መንነቱ ምስ ፈለጥኩ መርገፂ ናቱ ፍርቂ በፂሐ ኣለኹ። እቲ ዝተረፈ ፍርቂ ሽዑ ባዕሉ እዩ ድምልኦ። ጀበርቲ እንድሕር ኮይኑ ኣስላማይ እንድሕር ኮይኑ ማለት እዩ። መብዛሕትኦም ሰረወታ እዮም። ሰረወታይ እንድሕር ኮይኑ መርገፂኡ ሓፈሻዊ ናይ ብዙሓት ጀበርቲ ክንሰምዕ ስለ ንውዕል ፍርቂ ሓሳቡ እንታይ ይኸውን ኣሎ? ኦረዲ ተረዲእኒ ኣሎ። እታ ፍርቂ እያ ትተርፈኒ ማለት እዩ። ወዲ መታሕት እንድሕር ኮይኑ ከዓ ከምኡ ወዲ መታሕት መናዓምራይ ተኮይኑ ናቱ ተሓሳስባ ኣለዎ ናይ መናዓምር። ሓባብ እንድሕር ኮይኑ ወዲ ሳሕል ተኮይኑ ከዓ ናቱ ተሓሳስባ ኣለዎ። ሕጂ ብዙሓት ሓባብ እንድሕር ትሰምዕ ነርካ ብዛዕባ ወዲ ሓባብ ክዛረቦ ዝኽእል እንታይ ዓይነት መርገፂ ኣለዎ፣ እንታይ ዓይነት ፖለቲካ ርእይቶ ኣለዎ ከይተዛረበ ፍርቂ ፈሊጥካዮ ኣለኻ። ድሕሪኡ ከዓ ይዛረብ ማለት እዩ። ሰረወታይ እንድሕር ኮይኑ ከምኡ ሕጂ ሲ ናይ ሓባር ናይ መንነት ኣሎ። ናይ መንነት እቶም ከባቢስ ብመንነቶም ተመስሪቶም እንታይ ይኾኑ? ሓደ መርገፂ ሕዙ። ንኣብነት ኣብ ቆሓይ እንድሕር ኬድካ ጀብሃ ሃገራዊት እያ ዝብል ሰብ ወዲ ቆሓይን የለን፣ ክሳዱ ትቆረፅ የለን። ቆሓይን ኬድካ ጀብሃ ኹን ሻዕብያ ሽፍታ እዩ ድብለካ። ስለዚ ኣነ ወዲ ቆሓይን እየ ምስ በለኒ ሓፈሻዊ ምስ መን እዛረብ ኣለኹ ይርዳእ። ስለዚ ኣብዚ ላይቭ ትዛረቡ ምሳይ እቲ ግዜ ንሕና እውን ግዜና ሰዊእና ስለ ንዛረብ ሽምኩም ዓድኹም ዋላ ኣውራጃ ተዘይኣሚንኩምሉ በቲ ዘሎ ናይ ዞባ በቲ ዘሎ ናይ ዞባ ሻዕብያ እውን ኣይፀልኣን እዩ እኮ። እታ ዓዲ እኮ ኣላ እያ፣ ዓዲ ኣላ፣ ወረዳ ኣላ፣ ከምዚ ንኡስ ዞባ ኣላ። ሽምኩም ዓድኹም ዞባኹም ወይ ድማ ሽምኩም ወረዳኹም ኣውራጃኹም ተዛሪብኩም ተዛረቡ። ንዓና ከዓ ይቐለልና ማለት እዩ። ስእልኹም ከዓ ገጽኩም ከዓ ክትረኣዩ ኣለኩም። ገጽኩም ክትረኣዩ ኣለኩም። እንተዘይኮነ ደሓን ጸገም ተሊኩም ከዓ ደሓን ገጽኩም ሸፍኑ። ጸገም የለን። እታ ዓድኹም ግን ተድልየና እያ። ስለዚ ኣብዚኣ ምትመፁ ሰባት ወይ ኣንሳሕቡ፣ ቪድዮ ይትረፍኩም። እንድሕር ቪድዮ ተብሉ ኾንኩም ግን እዚታት ክትነግሩና ኣለኩም እየ ዝብል። ጃንገረን ከረን ትብል ኣለኻ። ጃንገረን ከረን ዕድል ሂበካ ኣለኹ። ቁሩብ ግዜ ስለ ዘለኒ ብዚ ተኣሽሙ ክንገብር ኢና ማለት እዩ። እወ መርሓባ ያ ድራር። ኣብ ኤርትራ ምስሉይነት ኣዝያ ሳዕሪራ ኣላ። ስኢልካ ዘይኮነ ሰብ እዩ፣ ኩሉ ዓለም ለኸ ሓደ እዩ። ሓደ ኣይኮነን። ስልጣነ ዘለዎን ስልጣነ ዘይብሉን ሓደ ኣይኮነን። ሃፍታምን ድኻን ሓደ ኣይኮነን። ዓዲ ዘለዎን ዓዲ ዘይብሉን ሓደ ኣይኮነን። ኣቦኻ ሰሪሑ ክንደይ ርስቲ ተዋጊኦም ኣቦታትና ዘትረፉልና፣ ለይትን መዓልትን ፀይሞም ፀልዮም ዘትረፉልና ሕጊ እንዳባ ንዓና የኹርዓና እዩ። ምኽንያቱ ብፃዕሪ እዩ መፅዩ። ክንደይ ፅዒሮምሉ እዮም፣ ክንደይ ፀይሞምሉ እዮም፣ ክንደይ ተማህሊሎምሉ እዮም ነዚ ክገብሩ። ነቲ መሬትና ንዓይ ኣብ ካልእ መሬት ዝበኒ ሰብ የለን። ኩደ ፈላሲ ተኸይደ ግን መሬተይ ኣለኒ ማለት እዩ። ንዓይ ዝብፅሓኒ ኣይገዝኦ ኣየብሎ፣ ጥይሻ ኣለኒ ብሕጊ እንዳባ። ንዓይ ኣነ እንታይ ተድልየኒ? ተኻራያይ ኮይነ ዘለኹ፣ ስደተኛ ኮይነ ዘለኹ፣ ኣብ ዓደይ ኣብ ኩደ ፈላሲ ግን ናተይ መሬት ኣለኒ። ካበይ ረኺበ እዚ? ኣቦታተይ ጀጋኑ ስለ ዝነበሩ፣ ስለ ዝሓለውዎ ዓዲ ገዲፎምልና። ኣባና እዩ ሕጂ ሽግር ዘሎ። ንሕና ኢና ንጠፍእ ዘለና። ኣቦታትና መሬትን ርስትን ገዲፎምልና፣ ንሕና ከዓ ርስትና ገዲፍና ጠፊእና ዓድና ማትና ተኻሪና ንነብር ኣለና። ስለዚ ንሕና ከዓ ከምቶም ኣቦታትና ኮይንና ርስትና መሊስና ንወለዶና ከነሰጋግረሉ ክንፅዕር ኣለና። ንሱ እዩ። ኣነ ንዓደይ እየ ድቃለስ፣ ንጥሻይ፣ እቲ ሓደ ንጥሽኡ፣ እቲ ሓደ ንዓዱ፣ ሓቢርና ከዓ ንኤርትራ ንቃለስ። ንሳ እያ ዘላታ ዘረባ ማለት እዩ። ኣብርሃም ፈዳይ ኣለኻ ዶ? ካብዛ ናይ ዓዲ ዝሃደምካ ትመስል። ንዓይ ከይትበኒ እንዲኻ ዝብል ዘሎ መን እዩ? ንዓይ ከይትበኒ እንዲኻ ዳንኤል ወዲ፣ እሞ ንስኻ ዓዲ ዶ የብልካን? ተስፋ ሚካኤል ሃይለ፣ ንዓይ ዓዲ የብልካን ትብል ኮንካ ንዓይ ኢኻ ንገረኒ። ማይ ሰመሞ ካ መርሓባ። ሰላም ኣብርሃም። ተለፎን ኣውፅኣትኒ። ኦኬ፣ ኦኬ፣ መርሓባ። ዛረብ ጸኒሕካ ካሜራ ዝኸልኣኹ መሲልካ ኣይኮን። ጽቡቅ እዩ፣ ከምዚ ሓበሬታ እዩ፣ ጽቡቅ እዩ። እና እታ ታሪክ ናይ ሰራይ ናይ ኣከለጉዛይ እንታይ እያ ነይራ? እታ ዘውፀኹማ ጽቡቅቲ ኢለካ ብጣዕሚ። ኣነ ከም ካሊእ እዋ። እዋይ። ማይ ሰመሞ ማይ ጫዕዳ ከለኻ ዲኻ? ኣብያተ እያ ትመስል ዘላ ናይ ኣብርሃም። ማይ ጫዕዳ ሰመሞ እስከ ዕድል ክንበካ። ንዓይ ደውለለይ ትብል ዘለኻ። ናይ ብሓቂ ዲኻ ደሊኻ? ኣብርሃም ኣብያት ኣብርሽ። ኣብርሃም ስጋዕ ድመጽእ ተኣብየ እንድያ ዘላ። ኣታ ሰመሞ ማይ ኣለኻ ትኾንካ ክንበካ። ንስኻ እንዲኻ ካብቶም ፕሮፌሰራት ናይ ዓድና። ናይዛ ሰራይ ዓደይ ፕሮፌሰር እኮ እስኻ ኢኻ ዘለኻ። ማይ ሰመሞ ማይ ጫዕዳ። ካልእ ከመን ኣሎ? ሳልሕ ኣንጀባ ማ ግብልተን ያ ትግራዋይ። ያ ሳልሕ ተዓል ትፈضل ያ ኣኺ። ተዓል ሓሲ ከለዲና። الناس دي ما كترت ሰብ በዚሑ። ሳልሕ ኣንጀባ። ብትግርኛ ኢኻ ግን ትዛረብ። ናዚ መራናቴ፣ ሓደ ኸዓ ጀንጌ ዝብል ኣሎ። ኮልሚ ይብል ኣሎ መሓመድ ዑመር። ያ መሓመድ ዑመር ከደ ተዓል ለዲኪነ ላይፍ። ሓሳብ ተሊካ ንዕመ ብዚ። መርሓባ። ሰላማት፣ ከመይ ከ? ዓለይኩም ሰላም። ኣደሮብ። ኣቦ ስተዲ። ሰላም እዩ፣ ብጣዕሚ ጽቡቕ። ቤላ፣ ኣነ ሽመይ መሓመድ ዑመር ኣኮሎ ኮዛ እየ። ጽቡቕ ሰማዕኩም ጸኒሐ፣ ብጣዕሚ ደስ ኢሉኒ። ኣርእስትኻ ትድኒ ወላ ነትከለም ዓላ ኬፍ? ኣይሰማዕካን ዲኻ? ኣርእስቲ ብዙሕ ክንዛረብ ጸኒሕና። ያ፣ ሕጂ እንዲ እቲ ኣጋጣሚ ሕጂ ንሽተይ እያ ሰሚዐ ጸኒሐ። ኦኬ፣ ኣብቲ ታሪኽ ናይ፣ ኣብ ናይ ኤርትራ ታሪኽ ሲ ባሕሪ ነጋሲ ዝበሃል እቲ ዝዓበየ ስልጣን ዝነበረ እዩ። ባሕሪ ነጋሲ ማለት ከምዚ ንጉስ ናይ ባሕሪ ማለት እዩ። እዚ ኸዓ መሰረቱ ድባርዋ እኳ ተኾነ፣ ኣብ ድባርዋ ዝቕመጡ ነይሮም፣ በብኸባቢኡ ኸዓ ባሕሪ ነገስታት ኩሉ ኣብ መጽሓፍቲ ክትግንጽል ከለኻ ኣብ ሰራየን ኣብ ኣከለጉዛይን ኢኻ ትረኽቦም እቶም ባሕሪ ነገስታት። ኣብ ሓማሴን ግን ባሕሪ ነጋሲ ዝበሃል ኣይነበረን። ሕጂ ሲ ስለምንታይ ባሕሪ ነጋሲ ዘይነበረ? ዓዲ ስልጣነ ስለ ዘይነበረ ኢለ ኣነ ገምጊመ። እዚኣ እንታይ ኣለካ? ያ፣ ንሕጂ ብዛዕባኡ ብዙሕ ኣይኮንኩን እንደ፣ ግን ኣነ ብናተይ ማለት ብናተይ ርእይቶ ኣብዚኣ እንታይ ክብል ደልየ፣ ብዛዕባ ብፍላይ ኩሉ ግዜ ንስኻ ስለ ትዛረበሉ እየ፣ ክዛረበሉ ደልየ ማለት እዩ። እዚ ሕጂ ትግራይ ትግርኛ ማለት እዩ ኣነ ክዛረበሉ ደልየ ዘለኹ። ቀዳማይ ክንፈልጦ ዘለና ኩሉ ግዜ እቲኦም ንዓና ድገዙና ደሎ ንጥቕምና እዮም ድጸርፉ። ንሶም ንጥቕምና ይጸርፉ፣ ንሕና ከደድሕሪኦም ንጥቕምና ኢና ንጸርፎ ማለት እዩ። ስለዚ ያ፣ እዚ ሕጂ ኣብ ትግራይ፣ ኣብ ህዝቢ ትግራይን ኣብ ኤርትራ ደሎ፣ ኣብ ህዝቢ ኤርትራ ደሎ ሰላም ሲ ንኩሉና እዩ ዝምልከተና። ኣነ ሕጂ ኣከለጉዛይ ንዓይ ኣገዳሲ እዩ። ካባይ ሓሊፉ ድማ ናይ ሓማሴን ድዩ ንኻልእ ኩሉ ኣገዳሲ እዩ ንህዝቢ ኤርትራ ማለት እዩ። ስለዚ ያ፣ ስለዚ ግና እንታይ ክንፈልጦ ኣለና፣ ሻዕብያ ኩሉ ግዜ እቲ ናትና ጥቕምና እንዳጠወየ እዩ ድማ ዝነብር። ንሱ ከየኽለና ድማ ኣብዚ እንታይ እዮም ዝበሃል እዚኦም፣ ኣምፃለይ እያ ሽሞም እያ። ያ፣ ባህላዊ ኣጋዝያን ሕጂ፣ ያ፣ ብራዋ። እዚኦም ሕጂ ንጥቕሚ ትግርኛ ኣይኮነን ወይ ንክብርታት ትግርኛ ኢሎም ኣይኮነን ዝዛረቡ። ትግርኛ እዩ ድመወ ዘሎ ኣብ ባሕሪ። ግና እንታይ እዩ እታ ትመጽእ ዘላ ሰላም ንኽጠውዩ። እዚኣ እታ ቀንዲ ዕላማ። ስለዚ ንሕና ኩሉ ግዜ ሰላም የድልየና እዩ ከም ህዝቢ። ሰላም የድልየና እዩ። ብዘይ ሰላም ከ ንሕና ክንነብር ኣይንኽእልን ኢና። ስለዚ ኣብዚ ዘላም እዚ ኩላና ህዝቢ ኤርትራ ናይ ኩላና ናትና ናይ ኩላና ጥቕሚ ምዃኑ ፈሊጥና ሎሚ ንጥቕምና ጥራይ ኣብ ንጥቕምና ደው ክንብል ኣለና። ኣብ ጥቕምና ደው እንተዘይልና ሲ ፅባሕ ንጎ እውን ዋላ ሓንቲ ማለት ሲ ያ ብሮ ካብዚ ላዕሊ ሰብ ህዝቢ ኣይዋርድን እዩ። እቲ ኣብ ዓለም ዝተዋረደ ህዝቢ ኮይንና ኣለና ማለት እዩ። ኖ ኖ፣ ኣነ ይሰማማዕ እየ። ኣነ እንታይ ዝኣምን መሲልካ፣ ኣውራጃዊ ጥርናፈ ኮይኑ ኣብቲ ኣውራጃ ዘሎ ሃይማኖቱ ብዘይገድስ፣ ቋንቋኡ ብዘይገድስ፣ እታ ኣውራጃ ትጠርነፍ፣ ትሽዓተ ኣውራጃ ተጠርኒፈን ከዓ ኤርትራ ትኹን እዩ። ኣነ ካብቲ ትግርኛ ዋላ ካብቲ ክርስትያን ኣብ ኣከለ ጉዛይ ዘሎ፣ እቲ ምሳይ ኣብ ሰራየ ዘሎ ወዲ ጀበርቲ ይቐርበኒ፣ እቲ ምሳይ ዘሎ ሳሆ ይቐርበኒ። ኣነ ከምኡ እየ ዝኣምን። ግን ንሱ ከዓ ከምቲ ኣነ ዘቕርቦ ክቐርበኒ ከዓኒ ይሰርሕ ማለት እዩ። ሕጂ ንሱ ከዓ ከምዚ ናተይ እምነት ተገይሩ ጎረቤትካ እዩ ዝዓበየ። ኣነ ኣውራጃዊ ጥርናፈ ጎረቤተይ ከም ዝዓቢ ካብቲ ርሑቕ ዘሎ ሓወይ ንሳ እየ ድኣምን ማለት እዩ። ግን ንሕውነት ኢና ገለ ተበሉ ስቕ ኢልና ኢና ንሰምዖም እምበር ኣነ ቀንዲ ስግኣት እዩ። ወያነ እውን ንኤርትራ ክትገዝኣ ትደሊ ኣላ። ተጋሩ እውን ንኤርትራ ክገዝኡና ይደልዩ ኣለዉ። እዚኣ እውን ክንጥንቀቐላ ኣለና በሃላይ እየ። እያ ጽቡቅ ኣለኻ። ሕጂ እንታይ ኣብዚ ኣውራጃታት እቲ ኣውራጃ ጠቕምና ስለ ዝኾነ እዮም ቀዳማይ ኣጥፊኦሞ። ሕጂ እንታይ መሲልካ፣ ኣነ እውን ኣብዚ ኣከለ ጉዛይ ንኣውራጃና ኢና ንኣምን መብዛሕትና ማለት እዩ። እዚ እንታይ እዩ? ኩሉ ጥቕምታት ስለ ዘሎ እዩ። ንጥቕምና ኢና ደው ንብል። እንታይ ዓይነት ጥቕሚ ኣለዎ ኣብ ኣውራጃ? ጸሊም ኣሎ፣ ጻዕዳ ኣሎ፣ ቀይሕ ኣሎ፣ ሓጺር ኣሎ፣ ክርስትያን ኣሎ፣ ኣስላማይ ኣሎ። እቲ ቅርጺ ምረት ናይ ኤርትራ እዩ። ንሱ ድማ ዓብዩና። ስለዚ ያ ጽቡቅ ኣለኻ፣ ብኡ ኢና ንኣምን። ካብኡ ድማ ንጥቕምና ኩላና ኩሉ ግዜ ደው ክንብል ኣለና ድብል ሪኢቶ ኣለኒ። ቴንክ ዩ ሓቢቢ ዕድል ምሃብካኒ። ንስኻ ከ ሓይል ኣጆኻ ኩሉ ግዜ ደርእየካ። ኣንወይ ሰብ ኩሉ ግዜ ተጻረፋይ እዩ። ሰብ ኩሉ ግዜ እቲ ወፂኡ ክዛረብ ደይክእል ኩሉ ግዜ ብፅሕፈት ድዩ ብካሊእ ድዩ ኩሉ ግዜ ፀርፊ እዩ። ፀርፊ ድማ ዋላ ሓንቲ ዝኾነ ነገር ትወስኸሉ ነገር ዋላ ሓንቲ የብሉን ማለት። ስለዚ እቲ ሓሳብኩም ቀፅሉ። ኣንወይ ብዝኾነ ኮይኑ ኣጆኹም ሓይሉ ሓቢቢ። ቴንክ ዩ። ክብረት ይሃበለይ። يديك العافية bro. الله يسلمك. ከፍቲ ይከኣሎ ገጥ መፍለስ ይብለለ እዚ ኸዓ። ካልእ ከማን ኣሎ። መራናቴ ወዲ ዳብራ፣ ፋኒ ተኽለ ወዲ ዳብራ፣ ናዚ መራናቴ፣ ናዚ ዕድል ሂበክ ኣለኹ። ናዚ ዕድል ሂበክ ኣለኹ፣ ተቐበልያ። ደቂ ኣንስትዮ እኮ ኣብዚ ናይ ፖለቲካ ኤርትራ ብጣዕሚ ውሑድ እየን ዝሳተፋ። ንሕና ኸዓ መጻኢ ኤርትራ ንጓል ኣንስተይቲ ማዕረ ሰብኣይ ዝበሃል ኣይንኣምን ኢና። ምኽንያቱ ማዕሬና ኸዓ ኣቃለሳ የለዋን ማለት እዩ። ስለዚ ባይቶ ኤርትራ ደቂ ኣንስትዮ 20 ካብ ሚእቲ ኢና ነፍቅደለን ክንዲ ተሳታፍነተን። እሰን እኮ ሓላም ይሸጣ፣ ንሕና ኸዓ ኣብዚ ብጉዳይ ሃገር ድቃስ ንስእን። ኣበይ ኣለኽን? ኣበይ ኣለኽን? ሰለሙን ኤልያስ ዮሴፍ፣ ጓሓፍ ደውለለይ። ጓሓፍ እናበልካ ደኣ እናተጻረፍካ ደኣ እንታይ ኢለ ክድውለልካ? ኣለኹም ዶ? ናዚ መራናቴ፣ ፋኒ ተኽለ፣ ጃርገን፣ ወዲ ዳብራ፣ ሳላሓዲን ዑመር ቱርኪ ኣለኹም። ኣብዚኣ የዕልሉና እስከ፣ ኣለና ግዜ ቁሩብ። ክንደይ ከ ተሪፉ ኣሎ? ናዚ መለስክን? ናዚ መለስክን፣ ፋኒ ተኽለ? ፋኒ ተኽለ ከለኻ ዶ? ፋኒ ተኽለ፣ no answer. No answer from ፋኒ ተክለ። ኣለኹም ዶ? እንኳዕ ደስ በለና፣ ደስ በለኩም። እንኳዕ ደስ በለና፣ ደስ በለኩም። እንኳዕ ደስ በለና፣ ደስ በለኩም። ንጉሴ ኣባዲ፣ እዚ ኸዓ ንፉዕ ናይ ትግርኛ ክታይ። እዚ ኸዓ ንፉዕ ናይ ትግርኛ። ኣለኹም ዶ? ቴንክ ዩ፣ ቴንክ ዩ፣ ቴንክ ዩ። ሓው ንጉሰ ኣባዲ፣ እዚ ከዓኒ ንኣያና ድራር ኢና ጋቢዝናዮ። እቲ ባህሊ ተመሳሳሊ ስለ ዝኾነ፣ ጥሕሎ በልዑ፣ ብእሾኽ ወግእዎ፣ ሰብ ስገም ስለ ዝኾኑ ተመሳሳሊ ማለት እዩ። እቲ ባህልና፣ ባህሊ ትግራይ፣ ኣብ ትግራይ ብጣዕሚ ምዕብል ኣሎ ማለት እዩ እቲ ባህልና። እዚ ከዓ ደስ ዝብለና ማለት እዩ። ሓደ ህዝቢ ኢና፣ ግን ክልተ ሃገር ማለት እዩ። ክልተ ሃገር ግን ሓደ ህዝቢ፣ ሓደ ህዝቢ። ፍቕሪ ኢና እንደሊ። ጌም ኦቨር የለን። ጌም ኦቨር ኢሳያስ። ኖት ጌም ኦቨር ትግራይ። የዕብየ ሃብተጽዮን ኣለኻ ዶ? የዕብየ ዓርከይ። ሰላሓዲን ቱርካይ። ድሕሪ ሰላሓዲን ኣለኹም ዶ? ሰላሓዲን ዓርከይ ንዕስከ ሓሳብኩም እስከ ኣካፍሉና። ዋላ ኣኽለና፣ ኣኽለና። ሕጂሲ፣ ሕጂ እንዳ ዓምና ክመጽኦም፣ ሕጂስ እንዳ ዓምና ክመጽኦም፣ እንዳ ዓምና ክመጽኦም። ሕጂ እዛ ሽመትካ ክትልቀቕ ደሊኻ ኣለኻ። እንታይ ጸገም ኣሎ? ሰራየ ዋጣ ንፈቱ፣ ትግራይ ዋጣ ፈቱ። ባህልና እንዲ። ባህልና እንዲ። እዋይ፣ ኣቱም ሰልችኒ ሕጂ በሉ፣ በሉ ብሩኽ ምሸት። ኣያ ድራር ከኣ የቐንየልና። እዛ ናይ ጥሕሎ ንዓኻ እየ ጋቢዘካ። ሰላም ህዝቢ። ቴንክ ዩ።